ለመላእክቲሁ መንፈሰ ወለላዕት ለአክቦ ቅዱስ ቅዱስ እግዚአብሔር ዘረበቦ ለሰማይ ከመ አይመት ወአጽንዓ ለምድር ዲበ ማይ ቅዱስ እግዚአብሔር ተገብሮ ለአዳም በዘዚአሁ አርአያ ወአምሳለ ቅዱስ ቅዱስ እግዚአብሔር ዘምስለ ኖኅ ኪዳነ ዘአቀመ እግዚአብሔር ዘሠራ ለአብርሃም ለይስሐቅ ወአቀመ ስምዐ ለያዕቆብ ቅዱስ ቅዱስ እግዚአብሔር ዘምስለ ዮሴፍ ተሰይጠ ከመ ይስፍር ሲሳየ ቅዱስ እግዚአብሔር ዘወሃ
ነገለ ሙሴ ቅዱስ እግዚአብሔር ዘቀደሰ ክህነቶ ለአሮን ዳዊት ቅብአተ ትንቢት ወመንግሥት ቅዱስ ቅዱስ እግዚአብሔር ዘበነቢያት አስተንፈሰ ከመ ያስምዕ ቃሎ ለሕዝቡ ቅዱስ እግዚአብሔር ዘይሴብሕዎ መላእክት ወያኩትዎ ስልጣነ ግነዩ ለእግዚአብሔር በጸውዑ ስሞ ሃሌሉያ ወንግርዎሙ ለአሕዛብ ምግባሮ ግነዩ ለእግዚአብሔር እስመ ይርኅ ሃሌሉያ እስመ ለዓለም ምሕረቱ ንግሮ ቤተ እስራኤል ከመ ይርኅ ሃሌሉያ ከመ ለዓለም ምሕረቱ ቤተ አሮን ከመ ይርኅ ሃሌሉያ ከመ ለዓለም ንግሮ ልክሙ እለ ትፈርህዎ
ለእግዚአብሔር ከመ ይሬህ ሃሌሉያ ከመ ለዓለም ምሕረቱ ለመኮንነ ጽድቅ ሃሌሉያ እስመ ለዓለም ግነዩ ለእግዚአብሔር ለንጉሠ ርትዕ እስመ ለዓለም ምሕረቱ ግነዩ ለእግዚአብሔር ለዘዓለም ሃሌሉያ እስመ ለዓለም ግነዩ ለእግዚአብሔር ለብርሃነ ቅዱሳን ሃሌሉያ እስመ ለዓለም ምሕረቱ ለእግዚአብሔር ለአክሊለ ንጹሐን ሃሌሉያ እስመ ለዓለም ግነዩ ለእግዚአብሔር ለአርከ ብፁዓን ሃሌሉያ እስመ ለዓለም ምሕረቱ ግነዩ ለአምላከ አማልክት ሃሌሉያ እስመ ለዓለም ግነዩ ለእግዚአጋእዝት ሃሌሉያ እስመ ለዓለም ምሕረቱ ግነዩ ለአምላከ ሰማይ ሃሌሉያ እስመ ለዓለም ምሕረቱ ምሕረትከ እግዚኦ ለዓለም ሃሌሉያ እገኒ ለከ እግዚኦ ምሕረተ ወፍታ ለከ ሃሌሉያ እገኒ ለከ ምሕረትከ ወጽድቅከ ዘልፈ ይርከባኒ ሃሌሉያ እገኒ
ለከ እግዚኦ እስመ መሐሪ አንተ እግዚኦ ወመሰዛይል ሃሌሉያ እገኒ ለከ እግዚኦ ርሁቀ መዓት ወብዙኃ ምሕረት ወጻድቅ ሃሌሉያ እገኒ ለከ እግዚኦ ትገኒ ለከ እግዚኦ በኩሉ ልብየ ሃሌሉያ ወእነንግር ኩሎ ስብሐቲከ እገኒ ለከ እግዚኦ በኩሉ ልብየ አምላኪየ ሃሌሉያ እስመ ሰማዕከኒ ኩሎ ቃለ አፉየ እገኒ ለከ እግዚኦ እገኒ ለከ ሃሌሉያ እገኒ ለከ ወእፄው ስመከ እገኒ በአፉየ ለእግዚአብሔር ፈድፋደ ሃሌሉያ ወእሴብሖ በውስተ እዝክሙ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ በኩሉ ጊዜ ወበኩሉ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ በኩሉ አዝማን ወበኩሉ ዓመታት ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ለቅድስት ቤተ ክርስቲያን ወለዓለም ዓለም ሃሌሉያ ለትውልደ ትውልድ ሎቶ ይደሉ ሰጊድ ወድሰች ድንግል ምልዕተ ውዳሴ መጠነይ ለአቡየ አሰበት በየችማሳነ ኪሩቤል ኤልይክል አብጽሖ ውዳሴኪ ወአፈ ሱራፌል
ኢይፈጽም ነጊረ በኪ ማርያም ትትለዓሊ ወማርስተ አውግር ነዋት ናብየቲኦ ውርይት ማእከለ መለኮት ማርያም ጽበተ ከርስኪ ሰፋ እምርህበ ሰማይ ወበጸዳልቲ አብርሃ እምብርሃነ ጽአት አስከሬነ ወርቅ ጥሩይን መዝገብ ባሕርይ ቡርክት አንቲ ማርያም ውድስት አንቲ በአፈ ነቢያት ወስብእት በሐዋርያት አክሊለ በረከቱ ለያዕቆብ ወትምክሕተ ቤቱ ለእስራኤል ፈርፀ መንግሥት ዘእምስርወ እሴይ ወጽጌ ንጽሕት ዘእምጉንደ ዳዊት ወብኪት ሚያዞ ኩሎሙ ቅዱሳን ሰግድለኪ ኦ ንግሥት ወናንቀ አዱ አበወልኪ አኀዜ ዓለም ስፍዴኪ ወባርኪ ላዕሌነ ለለ አሐዱ አሐዱ ሰግድለኪ ኦ ድንግል ወናንቀ አዶ ሀበ ወልድኪ አኀዜ ዓለም ስፍሄድኪ ወባርኪ ላዕሌነ ለለ አሐዱ አሐዱ ለአግብርትኪ ንሰግድለኪ ኦ ንግሥት ወናንቀ አዱ አበወልኪ አኀዜ ዓለም ስፍዴኪ ወባርኪ ላዕሌነ ለለ አሐዱ አሐዱ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ባርከነ እግዚኦ አምላክነ ወዘኑሃ ሰማይ ተወከፍ ጸሎተነ መሐረነ እግዚኦ ወተሳሃለነ ወካዕበ ናስተበቁ ለዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ዶያነ ኀዊነ ከመ ኩሎ ደዌ ወኩሎ ሕማመ ያሴስን እምኔሆሙ መንፈሰ ደዌ ሲሮ ሕይወተ የሃቦሙ ለኩሉ ፈውስ ስልጣን ቦቱ እግዚአብሔር አምላኬነ ጸልዩ በእንተ ዶያን እግዚአብሔር ዘኩሉ ትዝን ስለገወና ሰበኳከ ለዶያነ ሕይወተ ሎሙ ሰብኡ መንፈሰ ደዌ ሰአል ኩሎ ደዌ ወኩሎ ሕማመ እምላዕሌሆሙ አእልፍ ፍጡነ ይርከበነ ሳይልከ እግዚኦ ንበል ኩልነ
ስጋ ወለለማ በመናፍስ ርኩሳን ይጼአሩ አግዕዝ ለኩላ ነፍስ ምንድት ወጥውት አብሳከ ወሀብ ዕረፍተ ወሀብ ዕረፍተ ኩሎ ደዌ ስድድ እምዝንቱ ቤት ወእምእለ ይፄውኡ ቅዱሰ ወቡሩከ ስመከ ወለእለ ውልቀ ነፍሳቲነ እንከ ደዌ ፈዊሰክ ፍጹመ መድኃኒተ ጸጉ ባህዱ ወልድከ ዘቦቱ ለከ ምስሌው ምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ወለዓለመ ዓለም ወካዕበ ናሰበኩ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለይ ነገደ ኀዊነ ወበእንተ ኢለሃለው የንገዶም መሄ በባሕር ወመሄ በአፍላግ ወመሄ በቀላያት ወመሄ በፍኖት በዘኮነ መንገደ ይገብሩ ከመ ኩሎ ያብጽሕ ውስተ መርሶ መድኅነ ዘኩሎ እግዚአብሔር አምላከነ ሃሌዮ በእንተ እለ ይነግዱ እግዚአብሔር ዘኩሎ ትእዝዝ ወናሰበኳከ ለለነገዱ አኀዊነ ወበእንተ ይልሃለው የንገዶም ለነጊዳት ህቡረ ምስሌሆሙ ከዊነ ፍቅድ ፍጡነ ይርከበነ ሳይለከ ንበል ኩልነ ዘመድህን መርሶ አፌ ለስቦሙ በፍስሓ ወበሐሴት ዘይትፈሱ ወያስተፈሶ ባዶ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝብ ይእዜኒ ወዘ
የእግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ዝናማት ከመ ዝናሞ ይፌኑ ውስተ ሀበ ይትፈቀድ መካን ዘኩሎ ይእዝ እግዚአብሔር አምላክነ ጸልዩ በእንተ ዝናማት አቡነ ዘበሰማያት እግዚአብሔር ዘኩሎ ትእዝ ንዝእለከ ወናሰበኳከ ዝናማቲከ ፈኑ ሀበ ይትፈቀድ መካነ አስተፍስሕ ገጸ ለምድር ወአርዊት ለሚሃብጽሕ ለዘርእ ወለማዕረር ዘእምኀበ ሂሩትከ ፍጡነ ይርከበነ ሳይልከ እግዚኦ ንበል ኩልነ እግዚኦ ተሳሃለነ ነዳያን ሕዝብከ ወበእንተ ኩሎሙ ለይሴፈውከ ግበር ምስሌነ በከመ ምሕረትከ ወሲየሲ ልበነ በመለኮት ትምህርት ወዘለቡ ዘእምኀቤከ በአሐዱ ወልድከ ዘቦቱ በአሐዱ ወልድከ ዘወለደከ ቅዱስ መንፈስ እግዚኦ
ኪዳነ አብርሃም ወያዕቆብ ምእመናኒከ ዘአሰፈቆሙ ተስፋ ጽድቅ ወሕይወት ወማእከሎሙ ለርስትከ ቅንዓተ ሙሴ ዘብርከ ዘተቃወሙ ለግብፅ በመንገራቲከ ወረከበ ሞገሰ በቅድመ ገጽ ወተመጠወ ሕገ እደዊከ ጽድቆ ለዳዊት ዘለሊከ ወደስኮ እንዘ ትብል ረከብክዎ ለዳዊት ወልድ ብእሴ ምእመነ ዘከመ ልብየ ቃለ ነቢያቲከ ቅዱሳን ዘአሰንፈስከ መንፈሰ ኃይልከ ውስተ አፉሆሙ ወከሩ ከመ ከርነት እንዘ ይሰብኩ ስርቀተ ዘንተ ተዘኪረከ መሃር ሕዝበከ ወባርክ ርስተከ አንስ ኃይለከ ወናአድኅነነ ስማነ አምላክነ ወመድኃኒነ አምላኮሙ ለአበዊነ ኢሰማዕነ ወኢነሪነ ነገሩነ አበዊነ
ወልድ አምላክ ዘእንበሌ ይሰግዱ ለግልፎ ወእለ ይትሜክው በአማልክቲሁ ነፍስ ነሰ ሴፈዎ ለእግዚአብሔር እስመ ረዳኢነ ወምስጋኢነ ውእቱ ለዓለም ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባርኪ ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባርኪ ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባርኪ ምስለ አዳም ወአቤል ሴት ወሄኖስ ቅዱሳን አበዊሆሙ ለቀደምት እንደ ሶሙያን ምስለ ሄኖክ ወኖህ ወሴም እለ ረከቡ ሞገሰ በቅድሜሁ ለሎሙ ምስለ አብርሃ
አሚሳቅ ወያዕቆብ አበውእቱ እለ ወለዱ ኪያኪ ትምክህተ ኩሉ ምስለ ሙሴ ወአሮን ካህናት ዘአስተማሰሉኪ በደብተራ ስም እንተ ነበረት በገዳም ኢያሱ ነቢይ ወመስፍን ዘከመ ፀሐይ በገባኦን ወከፈሎሙ ርስተ ምስለ ሳሙኤል ሳውል በደብተራ ስም ዘነሶ ለዳዊት እመሬተ አባግ ቅባ መንግሥት ዘቀቦም ቀርነቅ ምስለ ዳዊት አቡኪ መዘምር ዘሃለየኪ ዘይብል ክነፈ ርግብ በብሩር ዘብሩር ምስለ ኢሳይያስ ወኤርምያስ ሰናያነ ትንቢት ሎላነ ቃል ወሰባክያን ዘምስራይ ምስለ ኤልያስ ወኤልሳዕ ነቢያተ እስራኤል ወህምየ
ምስለ ዕዝራ ሱቱኤል ጽዋዓ ልቡና ዘአስተዮ ምስለ እስክኤል ወዳንኤል ሰናያነ ራእይ እለዜነዎ ምስጢራተ ዘሰማይ ምስላናነያ ዋዛርያ ወሚሳኤል ትእዛዘ ንጉሥ አበዩ ለአምላከ ሰማይ ዘገነዩ ማእከለ ምስለ ኩሎሙ ነቢያተ ይሁዳ ወባቢሎን በእንተ ወልድኪ እለ ከሎ ከመ ወድሰ በከመ ገብርየ መልአክ ዘእብል ቡርክት አንቲ ወቡሩክ ፍሬ ከርሥኪ ምልዕተ ጸጋ እግዚአብሔር ምስሌኪ ቡርክት አንቲ ወቡሩክ ፍሬ ከርሥኪ ተፈሥሒ ዘፍስሓ ቡርክት አንቲ ወቡሩክ ፍሬ ከርሥኪ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ባርከነ እግዚኦ አምላክነ ውስተ ንዋየ ሰማይ ተወከብ ጸሎተነ መሐረነ እግዚኦ ተሳለ ዘመን ምን ዕረፍቲ እዋን የብፅሐና እግዚአብሔር አምላኽና ጸሎትና መላና ይቀበለልና ንጸድቀሉ አእምሮ ይዓድለና እግዚአብሔር አምላኽና ትዕግስትኻ ጽንዓትካን እምነትካን ወስኸና ሰላም ዝሕደርካ ሰላም ድማ ውዕለና ንህዝብኻ ኣጉይታ ውስነትካ ኸተዕዝዝ ናብኻ ኸተቕርብ ብርሃንካ ኸተብርሃልና ድማ ንልምነካ ኣለና ሰላምካ ንሃገርና ነዝና ንጎላውትና ናብሩ ብዓይኒ ምሕረትካ ጠምተና ዝሓለፈ መከራከሪ ኢልካ ኣጉይታ ፈሰሰ ደሚዕ ኣክል ክትብል ኩናትን ውከትን ከተርሐኸልና ድማ ንልምነካ ልብኩሎም ስጋውያን መንፈሳውያን መራሕትና ተንክፈልና ግድባ ግዕኻ ክህልዎም እግዚአብሔር ኣምላኸይ ንልምነካ ኣለና ስለ ኩሉ ተመስገን ነብሳተ ኣግብርቲከ ወዒማቲከ ገብረ ስላሴ ገብረ ህይወት ገብረ ሃዋርያት ወለተ ወለተ ትንሳኤ ንግስተ ኣዝየብ ሃይለ ስላሴ ተስፋ ስላሴ ብርሃነ መስቀል ናሆም ጸጋ ዝኣብ ኣስካለ ማርያም ወለተ ሃዋርያት ጸጋ ዝኣብ ወለተ ስላሴ ዋ ማርያም ወለተ ሚካኤል አቡነ ገብረ ስላሴ ወለተ ስላሴ አቡነ ገብረ እግዚአብሔር ወለተ ጻድቃን ወለተ መድህን ወለተ ብርሃነ መስቀል ሃብተ ስላሴ ነብስ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዝን መጠና መንፈስ ክድለና ዝሓማን ፈውሰልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደለና ተሓልናሎም ንሕና ናብሳን ሕደገልና ካብ ካድነና እምበረ ፈተና ይተይፈና መንግስትን ሓይልን ክብርን ንዘለዓለም ናትካ ኢልና ንመድና ኣብ ስምድ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከ ውዕልና ከድንግልህ ብስጋ ኹን ድንግል ኢኻ እግዚአብሔር ቤተ ሰብኣዊ ሰላም ለከ ንስኻ ንስብረኽ ያፈረ ማሕፀንኩም ብረኺ وعملتها في እግዚአብሔር ሰዎች ደስ ይበል ሐቂያትና ናሐደና ነፍቶ ደስ ክርስቶስ ምንታና አድለ መለልና አሜን ሃሌሉያ መስለከ እምነ አማልክት እግዚኦ ወመኖ ከማከ ስቡሕ በውስተ ቅዱሳን
እስመ ይኩነን እግዚአብሔር ሕዝቦ ወይትናበብ እንተ አግብርቲሁ ወተበሳይኮ ባድኅኖትከ እስመ አልቦ ቅዱስ ከመ እግዚአብሔር ወትረ እሴብሐከ ለሳይለ ትእዛዝከ ሃሌሉያ ጸሎትየ ቅድሜከ ተርሐመ ደስከ ወርቶ ኩሎ ፍናዊከ ሃሌሉያ ሃሌሉያ ሶበ ትትሐወክ ነፍስየ መንሱት በምሕረትከ ተዘከረኒ ሃሌሉያ ብርሃን ትእዛዝከ በዲበ ምድር ሰላምከ ሀበነ ሃሌሉያ ሃሌሉያ አይበዮሙ ለትሑታን ዋትገቦሙ በረከቱ ሃሌሉያ አንሥአለነ ቀርነ መድኃኒትነ
ቤተ ዳዊት ገብሩ ስብሐት ወውዳሴ ለአምላከ ነቢይ ሙሴ ሰብሖ ለእግዚአብሔር ዘበስብሐተ ቅዱሳን ይሴባህ ዘኪያሁ ይሴብሑ ማኅበረ መላእክት ፍጹማን ሎቶ ይትቀነዩ ነፍሳተ ጻድቃን ወሎቶ ትሰግድ ቅድስት ቤተ ክርስቲያን ዘትብል ስብሐት በአርያም ወሰላም በምድር ቅዱስ ቅዱስ እግዚአብሔር ዘበአርያም የሃድር ወከርሰ ቀላያት ይኔጽሩ በላዕሉ ነጽሮ ተገጹ ኪሩቤል ይክሎ በአክናፈ እሳት ይኬለሉ ወያወዮሙ ቅዱስ እግዚአብሔር ዘበሰለስቱ ግጻዌ ወዘበአሐዱ ኦላዜ ዓለም ዘበአቴ ምክር ጥምረተ ትስልሱ ለኩሉ ቅዱስ ቅዱስ እግዚአብሔር ዘበተዋህዶ ይሴለስ ማበ ትጉሃን ይትቄደስ አተይወን ዘይገሰስ ወዘይጠየቅ ለዓይን ረቂቅ ንሰግድ ለትስልስቱ አሐተ ስግደተ ሎቱ ናጨርስ ቅዱስ እግዚአብሔር አረፍተ ተጽሮ ዘመን ወጸፍጸፈ ቤቱ ህላዌሁ ዘይትባድ ሎቶ ለባህቲቶ ይደ
ገሉ ሰጊ ካህናተ ሰማይ ቅውማን በአውዱ አክሊላቲሆሙ ያወርዱ ቅድመ መንበሩ እንዘ ይሰግዱ ቅዱስ እግዚአብሔር መብረቀ ስብሐት ጽሩዓዜ አልእምራው ርላዌሁ ፈለገ እሳት ሊውዝ ቅድሜው ወዲበ ኪሩብ ያንበለብዝ በሩ ከመቀስተ ደመና ያውዷ ሱራሄ ሎቱ ለባህቲቱ ይደሉ ገነይነ ለኪኦ ወለተ ዳዊት ክብረ ኩሉ ዓለም ዳግሚት አርያም እንዘ ድንግል ወእም ገነይነ ለኪ ገነይነ ለኪ ገነይነ ለኪ ኦ ወለተ ዳዊት ዳግሚት ሰማይ ሙጻጻይ ወላዲቱ ለአዶናይ ገነይነ ለኪ ገነይነ ለኪ ወለተ ዳዊት ጽርሐ ቅድሳቱ ለወልድ ዘወርግ ማይፈድ ወሶራሬሃ ዘምረድ ገነይነ ለኪ ገነይነ ለኪ ገነይነ ለኪ ኦ ወለተ ዳዊት ባልባሰ ወርቅ ጽፍት ወውበት ትትርሲተ ብርሃን ስርጉት ገነይነ ለኪ ገነይነ ለኪ ወለተ ዳዊት ቢረሌ ንጽሕት ሙዳየ ብረትት በዘባቲ ተምዞ ካህናት ገነይነ ለኪ ገነይነ ለኪ ገነይነ ለኪ ኦ ወለተ ዳዊት ገነት ጾት አዘግት ትምት ወለቶሙ
አንቲ ለነቢያት ገነይነ ለኪ ገነይነ ለኪዮ ወለተ ዳዊት እፀገነት ልምሉም መዓዛ ጥዑም ናዛዚቱ ለአዳም ገነይነ ለኪ ገነይነ ለኪ ገነይነ ለኪ ኦ ወለተ ዳዊት አመር ሃዳስ መጾረ ንጉሥ ወላዲቱ ለኢየሱስ ገነይነ ለኪ ገነይነ ለኪዮ ወለተ ዳዊት ማርያም ድንግል ወላዲተ ቃል ዘአግመርትዮ ለነበልባል ገነይነ ለኪ ገነይነ ለኪ ገነይነ ለኪ ኦ ወለተ ዳዊት ማርያም መሶብ ዘመናለው እንተ ጾርኪ ሲሳየ ሕዝብ ገነይነ ለኪ ገነይነ ለኪዮ ወለተ ዳዊት አዳስ ተመር ታቦተ ምስጢር ኮሰ ወርቅ ወብሩር ገነይነ ለኪ ወንሰግድ ለኪ ገነይነ ለኪ ሰአሊ ለነ ማርያም እምነ ወእሞ ለእግዚእነ ሞገስነ አንቲ ወክብርነ ሰአሊ ለነ አስተምሪ ለነ ሰአሊ ለነ ማርያም እምነ ወእሙ ለአምላክነ ኃይልነ አንቲ ወፀወንነ ሰአሊ ለነ ማርያም እምነ ሰአሊ ለነ ማርያም እምነ ወእሞ ለንጉሥነ መዝገብነ አንቲ ወብልነ ሰአሊ ለነ አስተምሪ ለነ ሰአሎ ለነ አዳም ወሔዋን ቀደምተ ፍጥረት እማይወ እመሬት እምነፋስ ወእሳት ሰአሎ ለነ አስተምህሮ ለነ ሰአሉ ለነ ነቢያት ስጉራነ መንፈስ ሙላነ መቆስ አቅርንተ ሰሎስ ቅዱስ ሰአሉ ለነ አስተምሩ ለነ ሰአሉ ለነ ሐዋርያት አስራብ ዘወርቅ ወአይሰ ጽድቅ ወዘአጸደ ወይን ወጽውቅ ሰአሉ ለነ አስተምሩ ለነ ሰአሉ ለነ ሰማዕታት መስተጋድላን ከዋክብት ወራን ማኅተዊሃ ለቤተ ክርስቲያን ሰአሉ ለነ አስተምሩ ለነ ሰአሉ ለነ ጻድቃን ሕዝብ ቅዱሳን ደቂቀ ጽዮን ወውሉደ ምዕራፍ ሱዋን ሰአሉ ለነ አስተምሩ ለነ ሰአሉ
ወለደናግል ወመነኮሳት ላጸውክሙ ርእሰክሙ በርእሰክሙ በትዕግሥት በእንተ መንግሥተ ሰማያት ሰአሉ ለነ አስተምሩ ለነ ሰአሉ ለነ ለይትነውም ትጓሃን እንበለ አጽርዖ ሰባህያን ሰአሉ ለነ አስተምሩ ለነ ሰአሉ ለነ ሚካኤል ወገብርኤል ሱራፌል ወኪሩቤል በሮ ለልዑል ሰአሉ ለነ አስተምሩ ለነ ሰአሉ ለነ አርባዕቱ እንስሳ ገጸ ሰብ ወገጸ እንስሳ ገጸ ንብ ወገጸ አንበሳ ሰአሉ ለነ አስተምሩ ሰአሉ ለነ እስራ አርባዕቱ ካህናተ ሰማይ ቅውማን በበይ አተንተ መንበሮ ለአዶናይ ሰአሉ ለነ አስተምሩ ለነ ሰአሉ ለነ አርባዕቱ ወንጌላውያን መምህራን ስሙያን አዕማዲሃ ለቤተ ክርስቲያን ሰአሉ ለነ አስተምሩ ለነ ሰአሉ ለነ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት እለ በርትዕት ሃይማኖት ሰአሉ ለነ አስተምሩ ለነ ሰአሉ ለነ አብርሃም ይስሐቅ ወያዕቆብ አበ ወሕዝብ ወአሕዛብ ወዘመሃይምናት መክብብ ሰአሉ ለነ አስተምሩ ለነ ሰአሉ ለነ ሙሴ ወአሮን ዳዊት ወሰለሞን ዘወደስክምዋ ለጽዮን ሰአሉ ለነ አስተምሩ ሰአሉ ለነ ኢያቄም ወሐና ዘፈረክሙ በቅድስና ማርያምሃ እንተ መና ሰአሉ ለነ አስተምሩ ለነ ሰአሉ ለነ እያቱ ቅዱሳና ወያቄም ዘፈረክም ዋለ ማርያም ብቤ ኩሉ ዓለም ሰአሉ ለነ አስተምሩ ሰአሉ ለነ ተሳቶ ቅዱሳን ድምፀ ቃልክሙ ይደምጽ ከመ ቃለ ቀርን ለኤርትራ ጽዮን ለነ አስተምሩ ለነ ሰአሉ ለነ ሰአለነ ዮሐንስ ድንግል ሰባቼ ወንጌል ድርገተ ኮንከንተ ላዕለ ኃይል ዘምስለ ሱራፌል ወኪሩቤል ሰአለነ አስተምር ለነ ሰአለነ
እስጢፋኖስ ዲያቆን ቀዳሜ ሰማዕት ዘነጸርከ በግለት ምስጢረ ሥላሴ ዘበሰማያት ሰአለነ አስተምር ለነ ሰአለነ ጊዮርጊስ ኃያል መስተጋድል ገባሬ ተአምር ኮከበ ክብር በማእከለ ሰማይ ወምድር ሰአለነ አስተምር ሰአለነ ቂርቆስ ሕፃን አንጌቤናይ እንቅጹር ዘታይ ከሰማይ ዘሐረየከ አዶናይ ሰአለነ አስተምር ለነ ሰአለነ ፋሲለደስ ኮከብ ዘያርብ ምግዳይ ዘአዲብ ዘውገ ሱራፌል ወኪሩብ ሰአለነ አስተምር ለነ ሰአለነ ሮስ ቅዱስ ለእግዚአብሔር ለባሴ ቀኖት በጊዜ ጻይር እስከ ነርስ ወእግር ሰአለነ ሰአለነ መርቆሬዎስ ዘያፍርሃ ከነይፈ ንጉሥ በእንተ ስሙ ለኢየሱስ ሰአለነ አስተምር ለነ ሰአለነ ገላውዴዎስ ስሬተ ሥጋ ወነፍስ እምኀበ አብ ወወልድ ወመንፈስ ቅዱስ ሰአለነ አስተምር ለነ ሰአለነ እንጦንዮስ አቡነ መናኔ ዓለም አበ መነኮሳት ፍጹም መምህረ ቀኖና ወጾም ሰአለነ አስተምር ለነ ሰአለነ አባ ሰላማ ዘአድከም ከኃይለ መስቴማ ለኤርትራ ተቋማ ሰአለነ አስተምር ለነ ሰአለነ ሊባኖስ አቡነ መናኔ ፍግር ዘአውሃዝከ ማየ ከመ ዘፈወስኮ ለመጻጉዕ ሰአለነ አስተምር ለነ ሰአለነ ያሬድ ካህን ጦመ ልሳን መዘምር ዘበድርሳን እንዚራሃ ለቤተ ክርስቲያን ሰአለነ አስተምር ለነ ሰአለነ አረጋዊ አቡነ ዘሚካኤል ብሲአዛ ሰባኬ ወንጌል ዋቃቤ ሕጎ ለአማኑኤል ሰአለነ አስተምር ሰአለነ ኪሮስ አቡነ መናኔ ዓለም ፍጹም ብእስ የሰላም ወዘመነንኮ ለዓለም ሰአለነ አስተምር ለነ ሰአለነ
ለነ መድኃኒነ እግዚእ አቡነ መስተጋድል ንጉሥናሆሙ እስከ መኮል ወመንፈሰ ጸጋ ክሉል ሰአለነ አስተምር ሰአለነ ሳሙኤል አቡነ ትሩፈ ምግባር አምድ ጽኑ ወጸናግል ወመላከ ምድር ሰአለነ አስተምር ለነ ሰአለነ በኪሞስ አቡነ ዘገማይነ ዘትከይድ አንተ በቀጶናተ ወርቅ በአምሳሊዮ ለመብረቅ ሰአለነ አስተምር ሰአለነ ገብረ መንፈስ ቅዱስ አቡነ ኮከበ ንሂሳ ዘይታንቀለ ቅልዓም ደከኒሳ ለኤርትራ መጻእከ ትቀድሳ ሰአለነ አስተምር ለነ ሰአለነ ገብረ መንፈስ ቅዱስ አቡነ ብርሃነ ዓለም ረዳኤ ኩነነ አቃቤ ሰላም መገጸ አምላክ ግሩም ሰአለነ አስተምር ለነ ሰአለነ ተክለ ሃይማኖት አቡነ ምሉዓመ መጎስ ስምዕ በኃይለ መንፈስ ተላዌ አሰሩ ለእንጦንዮስ ሰአለነ አስተምር ለነ ሰአለነ ኤዎስጣቴዎስ አቡነ መንሥኤ ምውት ዛርማትያ ማእቶት ወዘ ሀገሪትነ አንደ ሃይማኖት ሰአለነ አስተምር ለነ ሰአለነ ዮሳቴዎስ አቡነ ገባሬ ውኩይ በገጸ ሰማይ አምሳሊሃ ለፀሐይ ሰአለነ አስተምር ለነ ሰአለነ መርቆሬዎስ አቡነ ልሳነ እፍረት መንሥኤ ምውት ከመ ቅጽበት አምሳሊሆሙ ለሐዋርያት ሰአለነ አስተምር ሰአለነ አብሳዲ አቡነ አበብዙኃን ወላዲ አእላፍ መምህራን በደብረ ማርያም መካነ ሰአለነ አስተምር ለነ ሰአለነ እንድርያስ አቡነ ባሩተ ወንጌል ዘተጸምደ ለደቂቀ ቤቱ ጋደ ስርናየ አርያም ዛውረደ ሰአለነ አስተምር ሰአለነ ዮናስ አቡነ ማይቶተ ገዳም ዘታፈለፍል ዘይተ ከመ ሰሊሆም እምከርሰ መቃብር ህጡም ሰአለነ አስተምር ለነ ሰአለነ ፊልጶስ አቡነ ገባሬ መንክር ዛንደድ ከማየ ከመሳይር እስከ ያነክሮ ነገሥታተ ምድር ሰአለነ
ሰአለነ አስተምር ሰአለነ ዮሐንስ ድንግል ምሏ ሞገስ ጽሜ ወዘበመንፈስ ለጓሜ ደመና ከመ ኤልያስ ሰአለነ አስተምር ለነ ሰአለነ ብፁዕ አምላክ አቡነ ታቦተ መንፈስ ጻፌ ተአምር ከመ ደክስዮስ አርጋኖነ ስሉስ ቅዱስ ሰአለነ አስተምር ሰአለነ ቡሩክ አምላክ አቡነ ካህነ ወንጌል ዘተጋደልከ በደብረ ኮል ምልዕተ ምሕረት ወሳይል ለነ አስተምር ለነ ሰአለነ አብራንዮስ አቡነ ሎለ ማዕርግ የዋዘን በለጾግ መምህረ ሃይማኖት ወሕግ ሰአለነ አስተምር ሰአለነ ጊዮርጊስ አቡነ ነቃ መጻሕፍት ተርጓሜ ሐዲስ ወብሊት መክብበ ኩሎን አብያተ ክርስቲያናት ሰአለነ አስተምር ለነ ሰአሉ ለነ እድ ወአንስት አይሮግ ወሕፃናት ማኅበረ ሰለስቱ አስማት ሰአሉ ለነ አስተምሩ ሰአሊ ለነ ሰንበተ ክርስቲያን ቅድስት ዕለተ ትንሣኤ ለውሉደ ሰብእ መድኃኒት ወእስከ ለዓለም ሰፋኒት ሰአሊ ለነ አስተምር ለነ ሰአሊ ለነ ሰንበተ ክርስቲያን ቅድስት ዕለተ ብርሃን ስርየተ ኃጥአን ወሴቶሙ ለጻድቃን ሰአሊ ለነ አስተምሪ ለነ ሰአሊ ለነ ሰንበተ ክርስቲያን ቅድስት ዕለተ እሑድ መንግሥተ አብ ወመንግሥተ ወልድ እንተ ባቲ ይመጽእ በገሃድ ሰአለነ አስተምር ለነ ሰአሉ ለነ ታይነ አብ ወወልድ ወመንፈስ ቅዱስ ለጸዋዕነ ስመክሙ ወለይጸዋዕነ አስማቲክሙ ቅድመ እግዚአብሔር ዝክሮነ በጸሎትክሙ ሰአሊ ለነ ቅድስት ቤተ ክርስቲያን መንፈሳዊት አውድ መዝገበ ስርናይ እንበለ ክርዳድ ምሳል ወምስጋድ ምጥባሕ ሥጋው ለወልድ ኩሉ ዘያፈቅሮ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወዘየአምን ልደቶ ማርያም ቅድስት ድንግል በከይታውቶ መንፈስ ቅዱስ ከምጻቱ ሐዳስ በከመ ይቤ ጳውሎስ ውጉ ዘለይኩን መልእክተ ጳውሎስ አበ ሰብአ ቆሮንቶስ ቀዳሚ ጸሎቱ በረከቱ ያህል ምስሌን ለዓለመ ዓለም ናሁ ህዋ ነገረ ነግረክሙ አኮ ኩልነ ዘንመውት ወባቶ ኩልነት ሜለት በምድር ከመ ቅጽበት ዓይን በራሪ ንፋተ ከርሥ ወይነፍሑ ቀርነ ወይትነሥኡ ሙታነ ዘይትነከዩ
ونحن نتولى سكام على لزنتو زي ماسن يلبس زي ماسن وزنتو موات يلبس زي موت وعمل لبس زنتو موات زي موت وضع مير يبتس كالزة تتصفى تزات موت سموات عيتي إنك كانوتك موت وعيتك موت وعيتك سيول وكانوا تسال موت هاتيات وهيلان إلى هاتيات وريت والإكزابيهير أكوتيز وعبنا نما بجينا يسوع كرسو ويجيني عوينا في القرآن كونوا صنعانو دلوانو يتانكل كلو مع هيمانوت وعبزو كبير الإكزابير زلفة أمركم يكون لكم تزم تزاموكمو بنت زينو بنت أسقاب وصل قدسان بكم سراكم ربيتكشان زكراتيا كما هو أنتمو هي كبارو بهود كلو بسيمنكم يزجب لطوز سرع وزركبه ببيتو ييكا كما يكون قصة عام متاعكو بركة عاب وفتول وعطن فس قدوس زود لا لا ورا فس راسيون قدس كما هو يرد ويتمكاب لا ولا لكلكم أها توما لسان موزك مدام باولوس مرعي وراني زبتن فمسك يا عيو دويا نسفع إليك زي مان وذكرنا ንጽሕት ወውክብት ትሪት ወክብርት ስምርት ወልዕልት መልእክተ መንፈስ ቅዱስ እምአፈ ጳውሎስ ኮከ ሃይማኖት በረከተ አምላኩ ያህሉ ምስሌን ለዓለም ዓለም አሜን። መልእክተ ዮሐንስ ሐዋርያ ቀዳሚት ጸሎቶ በረከቱ ያህሉ ምስሌነ ለዓለም ዓለም አሜን። ንዜንወክሙ በእንተ ውእቱ ዘሃሎም ቅድመ ውእቱ ዘሰማይናሁ በእዘኒነ ወዘሪናሁ በአይንቲነ ወዘጠየቅናሁ ወዘገሰሳሁ እደዊነ በእንተ ነገረ ሕይወት እስመ ሕይወት ተአውቀት ለነ ወርኢናሃ ወስምዓ ኮነ ወንዜንወክሙ ንሕነ ሕይወተ እንተ ለዓለም እንተ ሃለወት ሀበ አብ ዘተአውቀት ለነ ወርኢናሃ ወሰማይናሃ ወንዜንወክሙ ለክሙኒ ከመ አንትሙኒ ትኩኑ ሱታፌ ምስሌነ ወሱታፌ ነሰ ምስለ አብ ወምስለ ወልዱ ኢየሱስ ክርስቶስ ወዘንተ ንጽሕፍ ለክሙ ከመ ትፍሥሕትክሙ ፍጽምተ ትኩን ብነ ወዛቲ ይእቲ ዜና እንተ ሰማይናሃ ትካት እምኔሁ ወንዜንወክሙ ከመ እግዚአብሔር ብርሃን ውእቱ ወጽልመት ሰ አልቦ ሀቤሁ ወኢ አሐተኒ ወእመሰ ንብለክሙ ብነ ሱታፌ ምስሌሁ ወውስተ ጽልመት ነሐውር ንሄሱ ወይንገብራ ለጽድቅ ወለርት ወእመሰ ውስተ ብርሃን ነሐውር በከመ ውእቱ ብርሃን ስቱፋን ንሕነ በበይናቲነ ወደሙ ለኢየሱስ ክርስቶስ ያነጽሐነ እምኩሉ ኃጣውኢነ ወእመሰ ንብል አልብነ ኃጢአት ንጌጊ ለርእስነ ወአልቦ ርትዕ ሀቤነ ወእመሰ ነገርነ ወአመነ ኃጢአተነ ምእመን ውእቱ ወጻድቅ ከመ ይህድግ ለነ ኃጣውኢነ ወያነጽሐነ እምኩሉ አበሳነ ወእመሰ ንቤ ያበስነ ሐሳዌ ንሬስዮ ሎቱ ወቃሉኒ ኢሃሎ ምስለ ሀቤነ ወአዊ ይታፍቅሮ ለዓለም ወይ ዛሎ ውስተ ዓለም ዓለሙኒ ኃላፊ ፍትወቱኒ ኃላፊ እስመ ኩሉ ኃላፊ ከመ እጻርዝ ሀበሞ ሀዘማይ ዘበቆለ ዮሐንስ አይመልመለ ቃሉ ንኩኖ አስካለ ወንጌለ ጸጋ የሀበነ ክፍለ ነቅህ ንጹሕ ዘእምአንቅዕተ ሕግ ንጹሐን ዝውእቱ ዜና ግብሮሙ ለሐዋርያት ልኡካን በረከቶሙ ይሃሉ ምስሌነ ለዓለመ ዓለም ግብረ ሐዋርያት ምዕራፍ 17 እስከ 19 በዕለተ እሁድ እንዘ ጉቡአን ንሕነ ከመ ንባርክ ማዕደ ወይነግሮሙ ጳውሎስ እስከ በሳኒታ ይገይስ ወአንሃ ነገረ እስከ ንፍቀ ሌሊት ወብዙ መሃቶ ውስተ ውእቱ ጽርሕ ሀበሃሎነ ጉቡአን ወእንዘ ይነብር አሃዱ ወልድ ወሬዛ ውስተ መስኮት ዘስሙ አውጤክስ
ደቀሰ ወኖመ አብየ ንዋመ ወንዘ ይነግር ጳውሎስ ብዙሃ ወልደየ ወእምሃበ ይነውም ውእቱ ወልድ ጸድፈ እንተ ስላስ ታይተ ወአንስእዎ በድኖ ወወረደ ጳውሎስ ወነስኦ ሀቤሁ ወይቤሎሙ ኢትደንግጹ ሃለወት ነፍሱ ላዕሌሁ ወእምዝ አርገ ወአይረጎ ምስሌሁ ወነበረ ባረከ ማእደ ወሃቦሙ ለወሬዛ እምነ ማእድ ወብዙሃ ነገሮሙ ወጎንደየ እስከ ጎህ ወእምዝ ወዳአ ጌሰመ ወአወፈዮሙ ውእተ ወልድ ሕያዎ ወተፈስሑ ፈድፋደ መልአ ወአብየ ወተለዓለ ቃለ እግዚአብሔር በዝሃ ወተወሰከ ውስተ ቤተ ክርስቲያን ቅድስት ዘወንጌል አምላክ አይጾቀ ወዘወይናረ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያትከ ንጹሐን እስመ ብዙኃን ነቢያት ወጻድቃን ፈተም የራዩ አንትሙ ዘትሬዩ ወኢሬዩ ወፈተው ይስምዑ አንትሙ ዘትሰምዑ ወኢሰምዑ ወለክሙሰ ብፅዓት የንትክሙ ለርያ ዋይዛኒክሙ ለሰማይ ወከማሆሙ ለነኒ ረስየነ ድልዋነ ንስማ ወነ
በጸለቶሙ ለቅዱሳን ወንጌል ቅዱስ እግዚኦ ተሳለ ወራስረ ባሕቲቱ አምላክ ንግበር በከመ ሰማዕነ ከመ ይፍረይ ላዕሌነ ፍሬ ሰናይ ህየንተ ወስሳ ወመኔተ ከመ ይስረይ አበሳነ ለሕዝብከ ወንኩን ድልዋነ ለመንግሥተ ሰማያት አሜሃ መላ ፍስሐ አፉነ ወተሐሴ ልሳን አሜሃ ይቤሉ አቡነ ወተሐሴ ልሳንነ አሜሃ ይቤሎ አሕዛብ አሜሃ
ፍስሐ አፉነ አሜሃ ይቤሉ አቡነ ከመለዘክሮሙ ጊዜ ጸሎትነ ዋሰብኮትነ እንተናስእ ማቤከዎ እግዚአብሔር አምላክነ እለ ቀደሞነ ነዊመ አይርፍዎሙ ወለዶያንሂ ፍጡነ ፈውሶሙ እስመ አንተ ሕይወተ ኩልነ ወተስፋ ኩልነ ወባላየ ኩልነ ወመንስየ ኩልነ ወለከ ንፍየኑ አኩትየተ እስከለያም ለዓለመ ዓለም አሜን። ሃሌሉያ ወአጽምዕ
ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ቅረባል አምላኽ ይቅረ ይበለልና ሰላም ዘሕደረ ሰላም ይዑለልና ጸሎትና መስዋዕትና እንካ ይቀበለልና ንጸድቀሉ አእምሮ ይዓድለና ነፍሳታ ግብርቲዩ ዋይማትዩ ገብረ ስላሴ ገብረ ህይወት ገብረ ሐዋርያት ወለተ ትንሣኤ ንግሥተ አዜብ ኃይለ ስላሴ ተስፋ ስላሴ ብርሃነ መስቀል ናሆም ጸጋዛ በአስካለ ማርያም ወለተ ሐዋርያት ጸጋዛ ወለተ ስላሴ ቅባ ማርያም ወለተ ሚካኤል አቡነ ገብረ ስላሴ ወለተ ስላሴ አቡነ ገብረ እግዚአብሔር ወለተ ጻድቃን ወለተ መድህን ወለተ መስቀል ሀብተ ስላሴ ነፍሲ ኩሎም ሰማዕታት ለዓለመ ዓለም ገነት መንግሥተ ሰማይ ዓርፈልና ሕዝና ይናዝር እንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና በደልና ከም ዝሓድግና ንበደልና ኣውሳና ሕደገልና ካብ ተዋድሕነና እምበላ ፈተና ይተትወና መንግሥትን ሓይልን ክብርን ንዘለዓለም ኣሜን ውድቲ ማርያም ና ቅዱስ ገብርኤል መላ ሰላምታ ሰላም ለክ ለኹን ዕልና ከደግል ይኸ ምስጋኹን ንግድ ኢኻ እግዚኣብሔር ኮይታ ሰራዊ ሰላም ለክ ለኹን ንስኻ ንስብርኽቲ ይኸ ረማሃፀንኩም ብሩኽ ይቆም ንተጸጋ እግዚኣብሔር ምሳኸዮ ብስሕቲ ደስ ይበልክ ሓጢኣትና ንሓርገልና ኣብቲ ወደ ኢየሱስ ክርስቶስ ምንታና ምሕድ ለምንልና ኣሜን ነዋ ወንጌለ መንግስቱ ጽድቆ ዘአፎይና እፎይክከ ነስወ መንስ መቀርብት መንግሥተ ሰማያት እዚ ቃል ዘእግዚእነ አምላክነ መድኃኒነ ኢየሱስ ክርስቶስ ለክብረ መንግስቱ ንፈንሱ በስከ ዓርያም ለዓለመ ዓለም አሜን። ወንጌል ዮሐንስ ምዕራፍ 3 ምፍልቀ 1 እስከ 10 ወሰንዩ ወሃሎ አሐዱ ብእሲም ፈሪሳውያን ዘስሙ ኒቆዲሞስ መልአኮሙ ለአይሁድ ወውእቱ መጽአ ሀበ እግዚእ ኢየሱስ ቀዲመ ሌሊተ ወይቤሎ ረቢ ነአምር ከመ እምኀበ እግዚአብሔር መጻእከ ከመ ትኩን መምህረ እስመ አልቦ ዘይክል ይግበር ዘንተ ተአምረ ዘአንተ ትገብር ዘእንበለ እግዚአብሔር ምስሌሁ ወአውሳ እግዚእ ኢየሱስ ወይቤሎ አማን አማን እብለከ ዘይተወልደ ዳግመ ኢይርአ ለመንግሥተ እግዚአብሔር ወይቤሎ ኒቆዲሞስ እፎ ይክል ብእሲ ዳግመ ተወልዶ እምድኅረ ልቀ ይክልኑ በዊያ ወገቢያ ውስተ ከርሰ እሙ ወይትወለድ ዳግመ ወአውሳ እግዚእ ኢየሱስ ወይቤሎ አማን አማን እብለከ ዘይተወልደ ዳግመ እማይ ወመንፈስ ቅዱስ ይክል በዊያ ውስተ መንግሥተ እግዚአብሔር እስመ ዘተወልደ እምሥጋ ሥጋ ውእቱ ወዘተወልደ መንፈስ መንፈስ ውእቱ ወዘንተ ዝንቱ ኢታንከር ከመ በለከ ሃለወክሙ ትትወለዱ ዳግመ እስመ መንፈስ ሀበ ፈቀደ ይነፍስ ወቃሎ ትሰምዕ ወይተአምር እምኀበ ይመጽእ ወሀበሂ ይሐውር ወከማሁ ይጨውቱ ኩሎ ዘይትወለድ እመንፈስ ቅዱስ ወአውሳ ኒቆዲሞስ ወይቤሎ እፎ ይትከሀል ዝንቱ ይኩን ወአውሳ እግዚእ ኢየሱስ ወይቤሎ አንተ ሊቆሙ ለእስራኤል ወዘንተ ነገረ ይተአምር አማን እብለከ
ከመዘናምር ነገሮ ዘርኢነ ሰማይተ ንከውን ወስመነስ ታብዩነ ነሲአ ወሶበ ዘበምድር ነግረክሙ ይታምንኑ እፎ እንከ ተአምኑ ከመ ነገርክሙ ዘበሰማያት ወአልቦ ዘዐርገ ውስተ ሰማይ ዘእንበለ ዘወረደ እምሰማይ ወልደ እጓለ እመሕያው ዝውእቱ ይነብር ውስተ ሰማይ ወበከመ ሙሴ ሰቀሎ ለዐርዌ ምድር በገዳም ከመሃለ ወልደ እጓለ እመሕያው ይሰቀል ከመ ኩሎ ዘይአምን ቦቱ ኢይትሐጐል አላ ይሃዩ ለዓለም እስመ ከመዝ አፍቆሮ እግዚአብሔር ለዓለም እስከ ወልዶ ወህደው መጦ ወሀበ ቤዛ ለኩሉ በከመ ኩሉ ዘይአምን ቦቱ ኢይትሐጐል አላ ይርከብ ሕይወተ ዘለዓለም እስመ ኢፈነወ እግዚአብሔር ለወልዱ ውስተ ዓለም ከመ ይኰንኑ ለዓለም ዘእንበለ ከመ ይሃይዎ ለዓለም በእንቲአሁ ዘያምን ቦቱ ኢይትኰነን ወዘሰ ኢየአምን ቦቱ ወዳእተ ኰነነ እስመ ኢየአምነ በስመ ወልደ እግዚአብሔር ዋሕድ ወዝውእቱ ኩነኔሁ እስመ ብርሃን መጽአ ውስተ ዓለም ወአብደረ ሰብእ ጽልመት እምብርሃን እስመ እኩይ ምግባሩ እስመ ኩሉ እኩይ ምግባሩ ይጸልእ ብርሃን ወይመጽእ ሀበ ብርሃን ከመ ኢይትከሰተ ምግባሩ እስመ እኩይ ውእቱ ወዘሰ ጽድቀ ይገብር ይመጽእ ሀበ ብርሃን ከመ ያስተርእይ ምግባሩ እስመ ዘበእንተ እግዚአብሔር ይገብር ይአምን በወልድ በሕይወት ዘለዓለም ሃሌሉያ ወንጌለ ጸጋው ዘአወፈየከ ኮከበ በሰማያከ ዮሐንስ መኑ ከማከ አሰብነነሳሳልናከ ወካዕበ ናስተበኩ ዛኩሎ የእግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ፍሬ ምድር ከመ ፍሬሃ ለምድር ያልቅ ወያስምር ያብጽሕ ለዘር ወለማዕረር ዘቡለ ጸጋ የጸጉ እግዚአብሔር አምላክን ጸልዩ በእንተ ፍሬ ምድር በሰማያት ትነብር አቡነ እግዚአብሔር ዘኩሎ ትእዜንስለከ ወናስተበኳከ ፍሬሃ ለምድር አልቅ ወአስምር ያብጽሕ ለዘር ወለማዕረር ለማበሂሩትከ ፍጡነ ይርከበነ ሳይልከ እግዚኦ ንበል ኩልነ እግዚኦ ተሳሃለነ በእንተ ነዳያን ሕዝብከ ወበእንተ ኩሎም እለ ይጸውዑከ
ቅዱስ ወቡሩከ ስምከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወሕፅየኒ ወዘልፈኒ ወለዓለመ ዓለመ አሜን። ወካዕበ ባሽ አስተበኩ ዘኩሎ የእግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ማያት አፍላግ ከመ ያዕርግ እስከ መስፈርቶሙ ያሰብስብ ገጻ ለምድር ወያርውት ለሚያ ያብጽሕ ለዘር ወለማዕረር ዘቡለ ጸጋ የጸጉ እግዚአብሔር አምላክነ በእንተ ማያት አፍላግ ኣብ ሰማያት ትነብር ኣቦና ባድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ዝጎደልና በደለን ከም ዝሓደግና ዝበልና ኣብ ሰራሕ ሓደገና ኣብ ኳዕሒናና በራ ፈተና ይተትወና መንግስትን ሓይልን ክብርን ዘላለም ናትካ የማኑና ዲና አርሽን ማርያም ናይ ቅዱስ ገብርኤል መልአክ ሰላም ለክሎ ሕልና ከደንግል ተብስለሆን ድንግል ይሁን ኣደ እግዚአብሔር ቤታ ሰራዊት ሰላም ለክለኹም ንስኻነ ሰይረክ ደብረ ማሕፀንኩም ብርህም ተጠጋ እግዚአብሔር ምሳሓፍ ስደስ በልት ሓጢአትና ንሓርግና ናፍቆደ ክርስቶስ ምንታና ምሕረት ለምንልና አሜን። እግዚአብሔር ዘኩሉ ትእዝን ለከ ወናስተበቋከ ዘአፍላግ ማያተ አዕርግ እስከ መስፈርቶሙ አሰብስብ ገጻ ለምድር ወአርብት ለሚያ አብዝክለ ወባርክ አውደ ዓመት በዘዚአከ ሂሩት ፍጡነ ይርከበነ ሳይልከ እግዚኦ ንበል ኩልነ በእንተ ነዳያን ሕዝበከ ወበእንተ ኩሎሙ እለ ይጸውዑ ቅዱሰ ወቡሩከ ስምከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወሕፅየኒ ወዘልፈኒ ወለዓለመ ዓለመ አሜን። ወካዕበ ናሰበኩ ዘኩሎ የእግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ መፍቀሪተ እግዚአብሔር ብሔርነ መፍቀሪተ አምላክ ከመ መንግሥታ ዘእንበለ ሕማም በሰላም ወበጽድቅ ይቀብእ ዘኩሎ የእግዚአብሔር አምላክነ
ኣብ ሰማያት ትነብር ኣቦና ስምካ ይትቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንበደልና በደሎም ከም ዝሓቅና በደልና ናብ ሰማይ ሕለፈና ካብ ክፋትናና እምበራ ፈተና ይተግበና መንግስትን ሓይልን ክብርን ዘለዓለም ናትካ ይመና ኣዴና ቅድስቲ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኸ ብስጋኹም ድንግል ኢኻ እግዚአብሔር ቤታ ሰራዊት ሰላም ለክለኹ ንስኻ ወነስብረት ፍረ ማሕዘንኩም ብርኹ ወምልዕተ ጸጋ እግዚአብሔር ምሳኺ ወብስሕ ደስ ይበልካ ኃጢአትና ንኻድገና ነፍትወደ ኢየሱስ ክርስቶስ ምንታና ማለት ለምንልና አሜን። እግዚአብሔር ዘኩሎ ትእዝዝ ስለከውን አስተበቋከ ለዛቲ ምድር መፍቀሪት እግዚአብሔር ሀገሪትነ መፍቀሪት አምላክ ወባቁአ ላቲ ጸግዋ አግርጸራ አሕዛብ ዘመንገል አረብታ ወተናገር ጽድቀ ውስቴታ በእንተ ቅድስት ቤተ ክርስቲያንከ ፍጡነ ይርከባ ሳይልከ እግዚኦ እግዚኦ ትቀብልቦና ዘሃይማኖት ውስተ ስነ አምልኮትከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። እስመ ተላዕለ ስሙ ለባሕቲቱ ከመ በዛቲ ሰዓት ኩሎ ፍጥረት ኢያረምሙ ሕቀ ከመ ይወስድዎ ለእግዚአብሔር ከዋክብት ወማያት ይቀውሙ ሰዓት ወኩሎሙ ሰራዊተ መላእክት ይቀነዩ በዛቲ ሰዓት ምስለ ነፍሳተ ጻድቃን ሃሌሉያ ይሴብሕዎ ለእግዚአብሔር። ንዓኻ ኸነምልኽ ቅዳሴኻ ኸነቐርብ ክፈለና ነፍሳት አግብርቲከ ወአእማቲከ ጸጋ ዘአብ ወለተ ሥላሴ አቅባ ማርያም ወለተ ማርያም ወለተ ሚካኤል አቡነ ገብረ ሥላሴ አቡነ ገብረ እግዚአብሔር ወለተ ሥላሴ ወለተ ጻድቃን ወለተ መድህን ብርሃነ መስቀል ሀብተ ሥላሴ ገብረ ሥላሴ ገብረ ሕይወት ገብረ ሐዋርያት ወለተ አብ ወለተ ትንሣኤ ንግሥተ አዜብ ኃይለ ሥላሴ ተስፋ ሥላሴ ብርሃነ መስቀል ናሆም ጸጋ ዘአብ አስካለ ማርያም ወለተ ሐዋርያት ነፍስ ኩሎም ሰማዕታት ገነት መንግሥተ ሰማይ ያዕርፈልና ንበል። አቡነ ዘበሰማያት ኣብ ሰማያት ትነብር አቦና ስምካ ይትቀደስ መንግሥትካ ትምጻእ
فأركا خمسة معكم لما مدري خلنا على تنجرانا لو ما هبنا نحن بدلنا بدلهم كم تحرقنا لهم بدلنا نبسنا حرقنا كم فاتحنا نبرا فتنا يتتونا من قستنا حايلين كبر نزال عالمنا أتكاي مؤمن أدينا أرسنجل مريم من أي قدس قبل الملا سلام لك اللهم بحلنا غدن قلي خمس قاون قلي خيار دقي أبير قوي سلام لك اللهم نستغ ونستبرخ يخي فلما هتنكم بروخي وأم لتتقى أبير مساخي وفسد أسبركي حتياتنا نحرقنا نفتو ودخي يذكر سوس من تانا محرت لمن لنا آمين ኪሩቤል ይሴብሑ ወሱራፌል ይቄድሱ ወሊቃናት ይየብቡ ወማህበረ መላእክት ለስብሐቲሁ ይትቀነዩ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ወባቲ ለዛቲ ቤተ ክርስቲያን ስርዓተ መላእክት አርአያ ዘበሰማያት ቤተ ክርስቲያንሰ ትትሜሰል በጽርሐ አርያም ዘላእሉ ወቅድስት ድንግል በሰረገላ እሳት ዘይጸውርዎ ኪሩቤል ህየንተ ኪሩቤል ህየንተ ኪሩቤል ብነ አርባዕቱ ወንጌል
ወንጌላውያን እለ ይትናገሩ ቃለ ዘመለኮት ወይቀድሁ አስራ በስብሐት ጽሩየ እምነ ቃፉሁ ለወልደ አምላክ ሕያው ዘአንበሳ ማርቆስ እስመ ከመ አንበሳ ይእጥህር አድያመ ግብጽ አድመጸ እንዘ ይሰብክ ወንጌለ እስከ አጽርአ ምህራማተ ጣዖት ዘንእስ ዮሐንስ ዘልዑለ ይሰርር ወልዑ ሰብክ ወይበው ሀዋህወ ሰማያይር ወይትናገር ህዋተ ዘመለኮት ህየንተ ሱራፌል ብነ ላይካነ ምስጢር ካህናት እለ ያቄርቡ መስዋዕተ ንጹሃ ወቁርባነ ነባቤ ዋጣ ወውኩፈ
ዘመአዛሁ ሰናይ የንተ መላእክት ብነ ደናግል ወመነኮሳት እለ አፍቀሩ ንጽሐ እላፍቀሩ ንጽሐ ወመነንዎ ለፍትወተ ዝንቱ ዓለም ተሳሃለ እግዚኦ በእንተ ኩሎሙ ቅዱሳኒከ በእንተ ኪሩቤል አፍራሲከ ወሱራፌል ላይካነ ቤትከ በእንተ ሚካኤል ምእመንከ ገብርኤል አብሳሬ ትስብእትከ ስርሃለ እግዚኦ በእንተ ኩሎሙ ቅዱሳን በእንተ ሳቆኤ በእንተ ሳቆኤል ንጹህ ዘያሰምሮ ለሂሩትከ ወበእንተ ራሙኤል ቅዱስ ሰናየ ተልእኮ ለበይከ በእንተ ኩሎ ተሰአለ
ኩሎሙ በእንተ ነቢያት ቅዱሳን ወሐዋርያት ሰባክያን በእንተ ሰማዕታት መዋዕያን ወበእንተ ጻድቃን ብሩካን በእንተ ደናግል ንጹሐን ወመነኮሳት ፍጹማን ወበእንተ ካህናት ጡማነ ልሳን ቀጽል በእንተ ማይጸና ዘጾረከ ወበእንተ ድንግልናሃ ዘይረሳ በጸኒሶትከ ወኢማሰነ በወሊዶትከ በእንተ አዕይንቲሃ ብሩሃት ወአእናፊሃ ምዑዛት ዋይዛኒሃ ሰማያት እለተበስራ በሃበ ገብርኤል መልአክ ስብሐት ለከ ሰጊድ ለአቡከ እበይ ለመንፈስከ ወምህረተ ፈኑ ለሕዝብከ
ለዓለመ ዓለም ሞገስነ ወክብርነ መድኃኒትነ ውእቱ ኢየሱስ ክርስቶስ ዘኪያሁ እታመን አረፍተ መድኃኒትነ በዝቦቶ ናሰምክ እብነ ሕይወት ወርእሰ ማእዘንት ውእቱ ኢየሱስ ወርቅ ዘተመካዘ ወመድፍን ዘተረክበ ምናን ዘበዛ ወመክሊት ዘረብሃ ውእቱ ኢየሱስ ክርስቶስ ልብስ ዘኢተአመን ወክዳን ዘይተፈለለ ብሁቁ ዘአግመሮ ለሃሪጽ ፄዊ ዘአጣሞ ለልጹህ ውእቱ ኢየሱስ ክርስቶስ ሰናይ ወጾር ቀሊል ውእቱ ኢየሱስ ክርስቶስ ስኖት ላባብሁ አንቀጽ ዘመንገለ ወላዲሁ ውእቱ ኢየሱስ ክርስቶስ ይቀርቦ ሞገድ መዝገብነ ዘይረክቦ ሰራቂ ወየያማስኖ ጻጼ ወቁንቁኔ ውእቱ ኢየሱስ ክርስቶስ ንጹሕ ዘይፈሪ ውስተ ሥጋሆሙ ለንጹሐን ውእቱ ኢየሱስ ክርስቶስ ሊቀ ካህናት ዘይቃወም ሎሙ ለቅዱሳን በደብተራ ስም እንተ እግዚአብሔር ተከላ ውእቱ ኢየሱስ ክርስቶስ ኮከበ ብርሃኔ ጽባሃዊ ፀሐየ ጽድቅ አርያማዊ ዘበንስ መራዊ ውእቱ ኢየሱስ ክርስቶስ ዘበአብ ወወልድ ወዘበመንፈስ ቃል ዘድንግል ሕፃን ዘበነቢያት ነቢይ ዘባርያት ሐዋርያ ዘበሰማዕታት አክሊል መምህር ሊቀ ማኅበር ውእቱ ኢየሱስ ክርስቶስ ለሞቱ አመነ ወለኪያሁ
አምለክነ ሰላም ወሳይል ማባቦ ይርከበለ ለወቱ አመነ ወለኪያሁ አምለክነ ሰላም ወሳይል እምኀበ አቡሁ ለቦቱ አመነ ወለኪያሁ አምለክነ ሰላም ወሳይል እምኀበ አቡሁ ይርከበነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ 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 መሐረነ ክርስቶስ ባርከነ እግዚኦ አምላክነ ውሰኑሃ ሰማይ ተወከፍ ጸሎተነ መሐረነ እግዚኦ ወተሳሃለነ ወካዕበ ናስተበቋከ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ አምላክ ዘመናፍስ ወለኩሉ ዘሥጋ እግዚአ ጋእስ ወአምላከ በኩየት ዘሞት አጽራይከ ወስልጣኖ ሄድከ ሕይወት ለተትመደሰር ጸጋ ዘለረፍት ስልጣነ ብከ እግዚአብሔር አምላክነ ጸልዩ
በእንተ ኤለኖሙ ነፍሳት ኩሎም ሙታን ይዕረፍ ንበል። አቡነ ዘበሰማያት ኣብ ሰማያት ትነብር አቡና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደለን ከም ዝሓደግና በደልና ብሳን ሓደገልና ካብ ክፉ አድኅነና እምበላ ፈተና ይእትወና መንግሥትን ሓይልን ክብርን ንዘለዓለም ናትካ እዩ አሜን። ኣዴና ቅድስት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹም በልና ከድንግል ይኸ ምስጋሆን ድንግል ይኸ እግዚአብሔር ጎይታ ሰላም ሰላም ለክለኹም ንስኻ ንስብርኽቲ ክፍረ ማኅፀንኩም ብሩኽ ወምልዕተ ጸጋ እግዚአብሔር ምሳኺ ወፍስ ደስ ይበልካ ኃጢአትና ንኻትገልና ፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ዘኩሎ ትእዝዝ ወናስተበቋከ አምላከ አበዊነ አምላከ ቅዱሳን ዕረፍት ለጡራን አዕርፍ እግዚኦ ነፍሳተ ጳጳሳትነ አቡነ ፊልጶስ አቡነ ያዕቆብ አቡነ እንጦንዮስ እለ አዕርፉ በረትዕ ሃይማኖት ወአዕርፍ እግዚኦ ነፍሳተ ጳጳሳትነ ኩሎም ጳጳሳት እለ አዕረፉ በረትዕ ሃይማኖት አዕርፍ እግዚኦ ነፍሳተ ካህናትነ አቡነ ገብረ ሥላሴ አቡነ ገብረ እግዚአብሔር እኩለ አዕረፉ በረትዕ ሃይማኖት አዕርፍ እግዚኦ ነፍሳተ ዲያቆናትነ ኩሎም ዲያቆናት እለ አዕረፉ በረትዕ ሃይማኖት አዕርፍ እግዚኦ ነፍሳተ መነኮሳትነ ኩሎም አባማት ኩሎም መነኮሳት እለ አዕረፉ በረትዕ ሃይማኖት አዕርፍ እግዚኦ ነፍሳተ አግብርትከ ወአይማትከ ገብረ ሥላሴ ገብረ ሕይወት ገብረ ሐዋርያት ወለተ ትንሣኤ ንግሥተ አዜብ ኃይለ ሥላሴ ተስፋ ሥላሴ ብርሃነ መስቀል ናሆም ጸጋ ዘአብ አስካለ ማርያም ወለተ ሐዋርያት ጸጋ ዘአብ ኃይለ ወለተ ሥላሴ ዕቅባ ማርያም ወለተ ሚካኤል አቡነ ገብረ ሥላሴ ወለተ ሥላሴ አቡነ ገብረ እግዚአብሔር ወለተ ጻድቃን ወለተ መድህን ብርሃነ መስቀል ሀብተ ሥላሴ እለ አዕረፉ በረትዕ ሃይማኖት አዕርፍ እግዚኦ ነፍሳተ አግብርትከ ወአይማትከ ኩሎም ክርስቶሳውያን እለ አዕረፉ በረትዕ ሃይማኖት ውስተ ብሔር ስውር ውስተ መካን ሐዋዝ ሀበ ተኃጥእ ሐዘን ወናይክ ወሃብ ውስተ እዝነ አብርሃም ይስሐቅ ወያዕቆብ ወለእለ ይላህውናየ ወረፍተ ጸጉም ለጾራን መድህን ወለነኔ አድህነነ በዘዓለም ወበዘይመጽእ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝየኒ ወዘልፈኒ ወለዓለመ ዓለም አሜን። ወካዕበ ናስተበቅዕ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ አግብርቲሁ ንዑሰ ክርስቲያን ከመ ይግፍሎሙ በጊዜ ርትዕት በተዳግም ልደት ለስርየተ ኃጢአት ዘኩሎ ይእዝ እግዚአብሔር አምላክነ ጸልዩ በእንተ ንዑሰ ክርስቲያን ኣብ ሰማያት ትነብር አቦና
ይትቀደስ መንግሥትከ ወትምጻእ ፈቃድከ በከመ እግዚአብሔር ዘኩሎ ትዝንስለከ ወናስበኳከ አግብርቲከ ንዑሰ ክርስቲያን ተሰሃለ ኩሎ ተረፈ ጣዖት አድኅቅ እምኔሆሙ ሕገከ ወሥርዓትከ ጥቀከ ወስምከ ሲሙሰልናሆሙ ፍጡነ ይርከበነ ሣይልከ እግዚኦ ንበል ኩልነ እግዚኦ ተሳሃለነ በጊዜ መፍትው ሕጽበተ ዳግም ልደት ለስርየተ ኃጢአት ማይፈደ መንፈስ ቅዱስ ረስዮሙ በክርስቶስ ዘወዘበቱ ለከ ምስሌው ወምስለ ቅዱስ መንፈስ ስብሐት ወእዝየኒ ወዘልፈኒ ወለዓለመ ዓለም አሜን። ወካዕበ ናስተበቁ ዘኩሎ ይእዜ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ሰላም ለቅድሳት እንተ ላዕለ ኩሉ ቤተ ክርስቲያን ከመ ብዙኃ ሰላም ይጸጉ ላዕለ ኩሉ ሕዝብ ወዲበ ኩሉ መሬት ዘለኩሉ ሰላም ስልጣን ቦቱ እግዚአብሔር አምላክነ ኣብ ሰማያት ትነብር አቦና ስምካ ይትቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይሁን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓልፍናሎም በደልና ሕደገልና ካብ ክፉእ እምበር ኣብ ፈተና ይእትወና መንግስትን ሓይልን ክብርን ንዘለዓለም ናትካ ኢዩ ኣሜን። ኣዴና ኣብ ስንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕና ድንግል ኢኺ ስጋውን ድንግል ኢኻ እግዚአብሔር ጎይታ ሰላም ሰላም ለክ ኣለኹ ንስኻ ንስ ብረኽቲ ኢኺ ረማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኻ ስደስ በልክ ሓጢኣትና ናሓድገልና ናብ ፍትወ ኢየሱስ ክርስቶስ ምንታና ማሕር ለምንልና ኣሜን። እግዚአብሔር ዘኩሎ ትዝንስለከ ወናስተበኳከ በእንተ ሰላም ንጉሠ ሰላም ሰላም ሃበነ ከመ ኩሉ አብከነ አጥርየነ እግዚአብሔር ወስየነ እስመ ኩሉ እስመ ዘእንበሌከ ባዕድ አልቦ ዘነአምር ስመከ ቅዱስ ንሰምይ ወንጸውም አንተ ዘእምሰማያት ሰላመከ ከልል ላዕለ ኩልነ ነፍስም ወንብረተነኒ በዘዓለም በሰላም ጸጉ እግዚኦ አምላክነ ሰላም ሃበነ እግዚኦ አምላክነ ሰላም ሃበነ ክርስቶስ ንጉሥነ
አምላከ ሰላም ተሳለነ ለንጉሠ ዛቲ ምድር ሰላም ሃቦ በቅዱስ ምከ ሃበ ምክረ ለመኳንንተ አሕዛብ አውጋርነ ባተነ ወፅአተነ በሰላም ቀበ በከመ ህዱ ወበጽምው ሕይወትን ተንሃዩ ወበኩሉ አምልኮ ሰናየ ወበፈሪሃ እግዚአብሔር ወበሂሩት ንትረከብ በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለመ አሜን። ሰላም አብ ወልድ መንፈስ ቅዱስ ፍቅር አለግዘ ማርያም ንጓት አምላክ ሞገሰ መስቀሉ ሀብተ ረድኤት ለእግዚእነ ኢየሱስ ክርስቶስ ወትረይራ ምኔ ማእከለ ማእከለ ክለም እግዚኦ ማረነ ክርስቶስ እግዚኦ ማረነ እግዚኦ መሐረነ ክርስቶስ እግዚኦ ማረነ ክርስቶስ መሐረነ እግዚኦ መሐረነ ክርስቶስ አምላከ ረዳኢ ምድሩባን ንናቤከ ናዛዜ ዞናን ንሕነ አቤከ ወተስፋ ግዑፃን ንሃቤከ ዘይክል ኩሎ ወአልቦ ዘይሰዓኖ አኩረር መዓትከ እምኔነ ወአውርድ ምሕረተከ ላዕሌነ አቁርር መዓተከ እምኔነ ወአውርድ ምሕረተከ ላዕሌነ አኩረር መዓትከ እምኔነ ወአውርድ ምሕረተከ ላዕሌነ በጊዜ ምንዳቤነ
ስማ እግዚኦ ወትረጸሎተነ ኣብ ግዜ ፀበባና ኣብ ግዜ መከራና ኣብ ግዜ ሓዘንና እግዚአብሔር ኣምላኽና ስምዓና ብዘይካ ረዳ የብልና ፀግዕና ዋልታና ትውክልትና ንስኻ ኢኻ እሞ መቕለል ጭንቂ ናዛዝ ሕዙናን እግዚአብሔር ኣምላኸ ረዳኢ ነቶም ዝተፀገሙ ንስኻ ኢኻ እሞ ንልምነካ ጸሎትናን መስዋዕትናን ተቐበለልና ነፍሳት ኣግብርቲከ ወኣይማቲከ ገብረ ስላሴ ገብረ ህይወት ገብረ ሐዋርያት ወለተ አብ ወለተ ትንሣኤ ንግስተ አዜብ ኃይለ ስላሴ ተስፋ ስላሴ ብርሃነ መስቀል ናሆም ጸጋ ዘአብ አስካለ ማርያም ወለተ ሐዋርያት ጸጋ ዘአብ ወለተ ስላሴ አቅባ ማርያም ወለተ ሚካኤል አቡነ ገብረ ስላሴ ወለተ ስላሴ አቡነ ገብረ እግዚአብሔር ወለተ ጻድቃን ወለተ መድህን ብርሃነ መስቀል ሀብተ ስላሴ ነብስ ኩሎም ሰማዕታት ገነት መንግስተ ሰማይ አርፈልና ንዝሓዘኑ መፀና መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ኣብ ሰማይ ሓደገልና ካብ ክፉእ ኣድሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ከድንግል ኢኺ ምስጋኹን ድንግል ኢኻ ድ እግዚኣብሔር ጎይታ ሰራዊት ሰላም ለከለኹ ንስኻ ወንስ ብርክቲ ክብረ ማህፀንኩም ብሩኽ ወምን ተጸጋ እግዚአብሔር ምሳኻ ወስደ ደስ በልካ ኃጢአትና ንሓድገልና ናፍትወተ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ጃከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ጃከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ጃከ ስብሐት ወውዳሴ ለአምላከ ሰሎሞን ስብሐት ወውዳሴ ለአምላከ ነቢየ ሙሴ እግዚኦ ረብ ነፍሳት አግብርቲከ ወአይማቲከ ለክርስቶስ አይማቲከ ነፍሳት አግብርቲከ ወአይማቲከ እግዚኦ አይረፍ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ገብረ ስላሴ ገብረ ህይወት ገብረ ሐዋርያት ወለተ አብ ወለተ ትንሣኤ ንግሥተ አዜብ ኃይለ ስላሴ ተስፋ ስላሴ ብርሃነ መስቀል ናሆም ጸጋ ዘአብ አስካለ ማርያም ወለተ ሐዋርያት ጸጋ ዘአብ ወለተ ስላሴ ቅባ ማርያም ወለተ ሚካኤል አቡነ ገብረ ስላሴ ወለተ ስላሴ አቡነ ገብረ እግዚአብሔር ወለተ ጻድቃን ወለተ መድህን ብርሃነ መስቀል ሀብተ ስላሴ ነብስ ኩሎም ሰማዕታት ገነት መንግስተ ሰማይ አርፈና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንጎደልና በደሎም ከም ዝሓደግናሎም በደልና ናብ ሰማይ ሕደገልና ካብ ክፉእ ኣድሕነና እምበራ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን። ኣዴና ቅድስት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ምስጋኹን ድንግል ኢኻ ደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወነስብረቲ ክብረ ማሕፀን ክምርኺ ወምን ተዘጋ እግዚአብሔር ምሳኺ ወምስ ደስ በልካ ኃጢአትና ንሓድገልና ናፍትወተ ኢየሱስ ክርስቶስ ምንታና ምሕረት ለምንልና ሃሌሉያ ወሰረይላቲ ለነፍስ የስማበስኩ ለከ ሃሌሉያ ወስረይላቲ ለነፍስ የስማበስኩ ሃሌሉያ ወስረይላቲ ለነፍስ የስማበስኩ ለከ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ
ነፍሳት አግብርቲከ እግዚኦ አይርህ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ገብረ ሥላሴ ገብረ ሕይወት ገብረ ሐዋርያት ወለተ ትንሣኤ ንግሥተ አዜብ ኃይለ ሥላሴ ሥላሴ ብርሃነ መስቀል ናሆም ጸጋ ዘአብ አስካለ ማርያም ወለተ ሐዋርያት አቅባ ማርያም ወለተ ሚካኤል አቡነ ገብረ ሥላሴ ወለተ ሥላሴ አቡነ ገብረ እግዚአብሔር ወለተ ጻድቃን ወለተ መድህን ብርሃነ መስቀል ሀብተ ሥላሴ ነፍሰው ሚዕረብ መንግሥተ ሰማያት ዋርሰና ንበል አቡነ ዘበሰማያት አብ ሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ በምድር ይኩን ንዕለት እንጀራና ለማህበና ንሕና ንዝበደልና በደለና ወተሐድግና ለም በደልና ነብሳና ሕደገም ካውኳን ሕነና መላፈተና ይዘትወና መንግሥት ኃይልን ክብርን ዘላለም ናትካይ ማመድና አብሰን ማርያም መናይ ቅዱስ ገብርኤል መልአክ ሰላምታ ሰላም ለክለሆ በእና ድንግል ይኽል ስጋሁን ድንግል ይኻደ እግዚአብሔር ቤታ ሰራዊት ሰላም ለክለሆ ንጽሕተ ወንጽሕት ብርክት የተፍረ ማኅፀንኩም ብሩክ ሆን ለዘተጋ እግዚአብሔር ምሳሌ ኦ ፍጽሕት ደስ ይበል ከኃጢአትና ረዓድ ገናና ፍጥረት ክርስቶስ ክርስቶስ ምንታና ምሕረት ለምንልና አሜን ሃሌ ሃሌ ነፍስ ያሰሰች ሃሌ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ አጽድአኒ ቃልከ ነፍስ ያሰሰች ሃሌሉያ አርየኒ ገጸከ አርየኒ ገጸከ ወአጽድአኒ ቃልከ ነፍስ ያሰሰች ሃሌ ሃሌሉያ ስብሐት ወውዳሴ ለአምላክነ ስብሐት ወውዳሴ ለአምላክነ ስብሐት ወውዳሴ ለአምላክነ ነፍሳት አግብርቲከ ወአይማቲከ እግዚኦ አይርህ ነፍሳት አግብርቲከ ወአይማቲከ ኩሉ ክርስቶስ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ገብረ ሥላሴ ገብረ ሕይወት ገብረ ሐዋርያት ወለተ ትንሣኤ ንግሥተ አዜብ ኃይለ ሥላሴ ተስፋ ሥላሴ ብርሃነ መስቀል ናሆም ጸጋ ዘአብ አስካለ ማርያም ወለተ ሐዋርያት ጸጋ ዘአብ አቅባ ማርያም ወለተ ሚካኤል አቡነ ገብረ ሥላሴ ወለተ ሥላሴ አቡነ ገብረ እግዚአብሔር ወለተ ቅዱስ ጻድቃን ወለተ መድህን ብርሃነ መስቀል ሀብተ ሥላሴ ነፍስ ኩሎም ሰማዕታት ገነት መንግሥተ ሰማይ አልፈልና ንበል አቡነ ዘበሰማያት ኣብ ሰማያት ዝነበረ ወነ ስምከ ይትቀደስ ፈቃድከ ከመ በሰማይ ከመ በምድር ይኩን ዕለት እንጀራና ለማህበና አናን ዝበደሉና በደለን ከም ተሓደግናሎም በደልና ወሰና ሕደገልና ካብ ክፋል ሕነና በላ ፈተና ይተትወን መንግሥትን ኃይልን ክብርን ዘለዓለም ናትካ እዩ አሜን። አድን ኣብ ስግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከደንግል ይኽእል ስጋሁን ድንግል ኢኻ ኣደ እግዚአብሔር ቤተ ሰራዊት ሰላም ለክለኹ ንስኻ ወንስ ብረኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወብስ ደስ በልኪ ኃጢአትና ንኸሓድግና ነፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን። ወካዕበ ናስብክ ዘክብሎ እግዚአብሔር
አግብርቲከ ወአይማቲከ ከመ ነፍሶሙ የግዕዝ ውስተ መካን ስዑር ወሀበ ማየብት ወያዕር አንሥኦ ሥጋሆሙ በዘባቲ ዕለተ በዘየተ ዘውደ ተስፋሁ ዘበሰማያት መንግሥተ ክፍለ በንተ ነፍሳት አግብርቲከ ወአይማቲከ በንተ ነፍሳት አግብርቲከ ወአይማቲከ በንተ ነፍሳት አግብርቲከ ወአይማቲከ ዘለረፍት ስልጣን ባቶ እግዚአብሔር አምላክነ ጸልዩ በእንተ ለኖ ለነሰታግቲከ ወአይማቲከ እግዚኦ ወተሳሃጂከ ወአይማቲከ ለነሰታግቲከ ወአይማቲከ ሁሉ ትፈዝ እግዚአብሔር አምላኽና ምእንቲ ዝሞቱ አቦታትና ናዴታትና ንልምነካን ንማልደካን አሎና ናብ ዝለምለመ ቦታ ናብ ዘለኣለም ህይወት ነብሶም ዕረፍቲ ክትበታን ትንሣኤ ዝመደብካ ዕለትካ ስጋኦም ብሕብረት ክትተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ክተውርሶም ንልምነካ አሎና በእንተ ነፍሳትከ ወአይማቲከ በእንተ እግዚኦ ለነሰታግቲከ ወአይማቲከ እግዚኦ ለነሰታግቲከ ወአይማቲከ ወተሰአላ ለነሰታግቲከ ወአይማቲከ መንገዲ ነብሶም ሓራ ጌርካ ዘይምክልኻል ዘይክፋትን ሃቦም ስግኦም ከዓ በቲ ዝድለ ጊዜ ኣሕቢርካ ተንስ ናይ ሰማያት መንግሥትኻ ድማ ውርሶም በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ እግዚኦ ለነሰታግቲከ ወአይማቲከ እግዚኦ ለነሰታግቲከ ወአይማቲከ ወተሰአላ ለነሰታግቲከ ወአይማቲከ ታሲስየተ ሰናየ ዛይን ይርየ ወይን ዘማ ውስተ ልበ ዘብልተ ወኢአገመተነ አዘዳሎከ አንተ እግዚአብሔር ለለ ያፈቅሩከ መናህየ
ለሰቦሙ ፈኑ መናየ ወመናዝዘ ለሰቦሙ ፈኑ መናየ ወመናዝዘ ለሰቦሙ በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። ሰላም ወወልድ ወመንፈስ ቅዱስ በተራደቅ ማርያም ድንግል አምላክ ሞገሰ መስቀሉ ተረድኤቱ እግዚእነ አምላክነ መድኃኒነ ኢየሱስ ክርስቶስ ያሉ ለዓለም ዓለም አሜን። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ
ወጠብ ደስ ይበልኪ ክርስቶስ ወተለመነልና ሐጀና ሐርገና አብ ወልድ መንፈስ ቅዱስ ምስጋና ይሁን ሎሙ ኩሉ ሰዓት ዘላለም አለ አሜን። ቻንስ ጸሎት ብዙሓት ነቢያትን ጻድቃንን ሰምዑ ደለዩ ግና ከዓ ይሰምዑ ንስኻትኩም ትሪእዎ ዘለኹም ይደልዩ ግና ካይረኣዩናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ እዛንኩም ብፃን እዮም ዝበልካዮም ንዓና እውን ከማቶም ጸሎት ቅዱሳን ቃል ቅዱስ ወንጌልካ ክንሰምዕን ክንገብርን ብቕዓት ግበረና በእንተ ወንጌል ቅዱስ ወንበሩኒ ውስተ አስቀት ታሕተ ውስተ ጽልመት ወጻላሎት ሞት ላልየ ጽናማትከ ወአንበሩኒ ውስተ አስቀት ታሕተ ውስተ ጽልመት ወጻላሎት ላዕለ ጽናማትከ ውስተ አስቀት ታሕተ ውስተ ጽልመት
ጽላሎት ሞት ጸና መዓተከ ክርስቶስ በአማን ቅዱስ ወሉቃስ ቃለ ወልደ እግዚአብሔር ክርስቶስ አምላችን ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ቅረብ አለ አምላክ ቅረ ይበለልና ሰላም ከህደረ ሰላም ይውዕለና ጸሎትናን መስዋዕትናን ይቀበለልና ቃሉ ሰሚዓን ምግባር የብቃዓና ድማ ሰብ ሕግ ወንጌል የቁመና ነፍሳት አግብርቲ ዋይማትዮ ገብረ ስላሴ ገብረ ሕይወት ገብረ ሐዋርያት ወለተ አብ ወለተ ትንሣኤ ነገሥተ አዜብ ኃይለ ስላሴ ተስፋ ስላሴ ብርሃነ መስቀል ናሆም ጸጋ ዘአብ አስካለ ማርያም ወለተ ሐዋርያ ጸጋ ወለተ ስላሴ አውባ ማርያም ወለተ ማርያም ወለተ ሚካኤል አቡነ ገብረ ስላሴ አቡነ ገብረ እግዚአብሔር ወለተ ጻድቃን ወለተ መድህን ብርሃነ መስቀል ሀብተ ስላሴ ነፍስ ሁሎም ገነት መክሰ ሰማይ አርፈልና ንዝሓዘን መፀና መንፈስካ ስደደልና ንዝሓሞም ፈውሰልና ዝደኸም በርትዓልና ተኣስሩ ፍትሓልና ሰላም ካብዝሓልና
نبل أبونا ذو سماعات أب سماعات نبر أبونا سمكا يقدس من استاذ فاتكا تام سماي كورنا مدري خنا نتيرنا لم يعلمنا أنا بدنا بدنا لسنا حدقنا حوالنا بربنا جتونا منقسن حيلا كورن زلالم ناس كايمان هدينا عبد المريم لا يقدس قبل لا خلنا سلام لكم بلا لكن خير سلام لكن خير سلام سلام لكم سلام سمرتك فرمعتم حياتنا عقلنا ناخذ من يسوع كريستوس من دعنا مهد من النعمين من كريستوس القوة عافينا وفيك وهي دياكون أولوجيوس كيريوس بارك إجزئو نجرز أم وانجيل لوكاس ردعو لجينا يسوع كريستوس ساهلو أمرتو يهلو مثل كل الناس بكريستيان لعلم على وانجيل لوكاس معرف إسران سلستن كافقد حمسة صافي السامي إنه يوسف زسمو مخاري بعل أرماتياس كتم أيهود حيوان صادق سبعين بران نسو نمن قست أملاخ دعا يسبيا نبرن بر أبت مخرومن قبرومن أيتسأن برن نسو ناب إلاتوس كيدو سقا يسوس لمنو أوريدو بفتا جنزو سب أبزيت قبرو أب وقرو مقابر كأ أتو معالتي مدلاو درو سنبت نبرد اتن كاب قليلا مسؤوز مزا أنستي دما سعبا مقابرون سقوء خميكم اتنبرن رأيا تمليسن كأ شتو قديك بئي أدالوا قناخة كم تتأزاز حقي بسنبت عرفا كاب أريد النبيات حنت ألفات ودق سماين مدرن كحل في قلل بلغويتان دك مزامرتو نأمن قال القدوس وإنجيل شدان زنك مسوات زسر زنقرمو زينا وأملاكنا ومدهننا يسوع كريستوس إن قدم أرقتو سسماين درتن سايو موتان سايلو برتو يهلو سلك لنا كريستيان ቅዱስ ኃያል ቅዱስ ያልዘይሞት ኣብ ዮርዳኖስ ተጠምቀ ኣብ እንጨይቲ መስቀል ዝተሰቕለ ኦ ጎይታ ይቕረብለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት
أبصار سمعتي كموزان تبيتن سب مسكان أبصمع زان أبي من أبوس تمامتن يا وان نموتان كفر كم بعدش كمتيو مسكانا نوت مسكانا نلس كدوس زلالم عالم آمين آمين يغون لنا قدوس እግዚአብሔር ሕያው ተሳለን ስብሐት بكل سب بكل انتنانا نملخك كالونا ونخلو طبب حيال زخون كاكويتا نينقو مسغانا نوفيل كالنا علبو الزمحرات نفس فتاري زخون كاملا كدم مطار عالم كباب استولد كان مسغنا كالونا اب قدسان وزرب نيبحتو آليها نسخة بزي قارز مسغانا حلو سراويت ملاختن تمسغانيها بإي زي تفتركا حوات تفتركا نصوهن قدسن زيت مرمريها زيت أف برهانا تسفانا نعاها مسغانان كبرن قدسنا نقرب اللونا او بويتا نحنا باروتكا نصوه مسغانان وفيل كالونا نبل هجبخا نعاها يمسغن اللو نفس فترة مسجد ببرداي منفس كرس بمحاب زهرت ممر قدسان مسرت عالم الزخون كان صلوة نصحان تقبل والواحد نعخانا مسكن لنا قدامي بخلنا يبكال نزوم النزوع كان أنا نخل زخو الناس كاسقا زهاب كان نسخاها نور زي برلو نصحاب بمساعد يمكن كنين زي بلاش وحب تزلو نزوم بنصل بزعمنا خاتم نملاخت خمسكن وزفتوهم عالم كي تفترة زنبرة زي تفعلوين برانيها نتابعنا زنبرة مزقب المثاني حكاب فغادا بخابرها كالنا كم مع موصل ما زنبرها نوصاكا وصيكا كم موزاد عنكاي وصاب كالنا كبارنا تحرا وصاكالنا بمسكال كان أبتاب سمع الزلاب بخارب كالنا بوانجل مرح كالنا بنبياتون نازز كالنا أملخ بعلها غازرب كنا سلازو ويتان حنا بارت كان عغان املاخنا خن ودسن بزي مقرات كل ساخنا مسكنن برهانا بالناس والنعخاي ودسن لو جيا العالم يسوع والእግዚአብሔር ዘመልእልተ ኩሉ ምስላ ኩሉ ፍጥረት ሲኩ ከበረአት ወበፍርሃተ መንፈስ ወኩሉ ነፍስ ይፈርሆ ወኩሎሙ ነፍሳተ ጻድቃን ብከ ይጸወኑ ዛሳን ከመኔነ ማዕበላተ ውሂዛተ መናፍስ ዘኮንከነ መዘህይወት ሙሽላ ዘኮንከነ ሙጊያዬ ዘቦቱ ተስፋ መድኃኒት ዘለዓለም በባህር ለይመነ ደሙዳ ደህመለለ ወዱ ጸጋት ደውል ወለእለ በመዋቅት ጽኑዓን ዘምስሌሆሙ ትሄሉ ዘማይሰረሞ ፈትሐነ ወለዘምስሲናን ወለልህዋኒና ዝዞሙ ወለእለ ጻመው በመዝቀሉ ይባል ለኩሉ አተ ይመይን
وياسيسل منين نبيات وحواريات عيبوتك بوت ياكل سبت يوم ونسبحك كما لبيونا بك نعير بمعدري وتنزن قبر فقعدك هبنا نهور بتزازك وكله بيو بمهرتك حوس نوسانا وابيانا وكلنا وزبون نولاوي ومريتوس مزيعك من في سبوك يو أملاكنا سبحان لآب وقول له منفس قدوس القدم عالم يجيني وزلفني لا عالم ولا تولد زيالك لا عالم እግዚአብሔር ያሉ ምስለ ኩልክሙ ምስለ ልብከ ብንሃበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍስን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃን ካጸጋኻና ነቶም ባኻ እናመን ካብ ማእሰር ፈቲሕኻ ብእምነት ከለልካና ኩሉ ሰዕ ካብ ባረቱ ዘይርሕቕ መሳእቶም ዝነብር ነታ ብምፍራን ብመልዓድን እቲ ልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓድ ሂበና ብዘይምጥርፃር ክንፅውዖ ከለና ድማ ሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማሕሌት ሰማዓ እዩ ኦ ጎይታ ንልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኸና ኣለና ባኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ንመስግነካ ኣለና ክርስቶስ ለመናና ስምዓና ንዓባሳትካ ንስጉራት ምርኩስ ንዕውራት ብርሃን ንሃንከሳት መንፀማት መንጽሂ ብሕማም ዝተሓዙ መሕወይ ንፀማማት ተውፅኾንካዮም ንሞት ዘለፎ ንፀልማት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዕ ኣብ ልዕሊ ቅዱሳኑ ዘበርህ ፀሓይ እዩ ብምዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌፅ ዓለም ንምድሪ ዝፈጠርካ እያ
نسخاها خابت أنتي طبابن أمرون كباب نبز عالم زستلاخ زهلا ويزي زي برسن زي مرمرني وزي الرأمن فسيو نزز بسر كانا نسخا مسقونيها سمكا مستنكريو او قويدام انتزي نحنا باروت كان ودسك كالونا نزو قدس مسقانا نسال ساي قدينا بخانا غربا لنا زي لوطنا تكابنا تهابكانا بوخا ما سرت موتو كن سعر قبر كانا كابسب مرحتو خونو نتوم باخا زامنو قنو حلينا ذهب صايخا نقول حيل طلايب منفس نرقص هابكانا زي فتح خنفتح دمام ساب بخا فقر قبر كالنا ما خلنا خون كان معرك كانا او قويتا نتوم ظلمنا خاسم عيوم او قويتا زمن اللي منكا وناين كسس اب قزي خسس اب العلز الاينا دعوتها بنا كم تلال تلاخن حلو زي قارص صلوتها بنا او زلالما ونقص مع نمبلت اصنانع نزختاماتك تقبل بحطيات نزل خصو بمحرتك انصه نعيا شو لب من طفات ملس ابيت ما سرت نزلو نادحن او قيتانا املاخنا بروح منقسنات كايمو نخلنا تقع خننا ولا كلنا كون سوانس ملك أملاكنا منقس برو آمين تقعوا لذي أبير يعلو مثل كل مثل نفسنا نزغون كان زيت الود نعاخا نقاب نمسرت بابات عقاب ألبابنا عين لبنا نزبرها كلنا سلمات حلنا ناونا رحي كابنا كأمرو زخلل كنا نتسخيخا نتنتفاس وفينا يتنتسب بمسكال ودخا أدحان كايو بزيد افقا حدث كايو بتزاز كادما سحتتات أفئة نتزت أفئة دلي خايو بموت ودخا تبجي خايو وقويتا من دزين احنا بارود كان مسكنك كلنا سكا لنا لكان ملاختي بزي قارط مسكانا محليت كل ساعة مسكنو خايخا هو قويتا زي أغاستي باكوتيتم بمحليتم كل ساعة مسكنو خان أي كبر مسكانا يقدم مساخا زنبري ناتكا قالن ناتكا مخرن ناتكا طببن ناتكا ممصحن زلاخكا عالم قيت فترة مساخا هلو زخونه هو تبهر سبن مدحان مسقاز تقلصي قال كبرعو تحاتيات حرازو وطانا ودخان فقرهان قويتانا يسكر سوسي سلزو قويتا نحنا بارد كان ودسك لنا مع مقلبنا نسال سايقزي وداسي نقرب لنا نفس تحتها الزريين نجنق منفس شلل زي بلا نطم سددو زقبلون زرد اومن نتوم ابرقرق حاجات توحيت ام زساقي ومدحاني نتوميات زالي نقفعات زبقللهم عرك مؤمنان نصادقان زمسكرلهم ننصحان محدريهم بصدق نصوعو سمعي نمبلت كداني نزغتا ما زالي نتا معراف مسغانا امنت وباي منفسن هابتن صقان حيلن كتكون زتخلا بيت كريستيان قنوع مرحي زهب او قويتا كي عرفنا كل ساعة عاخنا ودسنا بوء امثال منقستخا بلباتنا نفلت قالونا باخان بفقر ودخان
ጎይታና ኢየሱስን ሁን ምስጋናን ጽንዓትን ዘለካ ንዘለዓለም ዓለም በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ስብሐት ለዛን ካህንም ኩብልዋ ስብሐት ለወልድ ዘፈወሰነ እምጽኑዕ ሕማም ስብሐት ለመንፈስ ቅዱስ ለዘሃወፀነ ማርያም አሜን በል ወመላእክተ ሰማይ በኪዳነ ቃሉ በሰሉስ አካሉ በአማኑኤል ስሙ በማርያም ወላዲቱ መሐራ አምላክ ይመሐረና ይቅረ በሃላ አምላክ ይቅረ ይበለና ሰላም ዘሕደረ ሰላም ይውለና ጸሎትና መስዋዕትና ድማ ይቀበለና ንጸድቀሉ አእምሮ ይዓድለና በሐገ ወንጌል ይቁመና ቃሉ ሰሚዕና ንምግባር ይብቃዓና ነፍሳት አግብርት ዋይማቴ ገብረ ሥላሴ ገብረ ሕይወት ገብረ ሐዋርያት ወለተ ትንሣኤ ንግሥተ አዜብ ኃይለ ሥላሴ ተስፋ ሥላሴ ብርሃነ መስቀል ናሆም ጸጋዛ በአስካለ ማርያም ወለተ ሐዋርያት ጸጋዛ ወለተ ሥላሴ ቅባ ማርያም ወለተ ሚካኤል አቡነ ገብረ ሥላሴ አቡነ ገብረ እግዚአብሔር ወለተ ጻድቃን ወለተ መድህን ብርሃነ መስቀል ሀብተ ሥላሴ ነብስ ኩሎም ሰማዕታት ገነት መንግሥተ ሰማይ ዓርፈልና ንዝሓዘኑ መጸናዕ መንፈስካ ስለደልና ተኣስሩ ፍትሓልና ፈሒሎም ዘለዎ ኣክበልና ጠምየም ዘለዎ ድማ ኢድካ በረኸት ዘርጋሓሎም ወጎይታ ብርሃነ ትንሣኤኻ ብሓጎስ ብሰላም ኣብፅሓና ምሳኻ ትትስእነብሲ ሒዝና ክንርከብ ድማ ይትግደፈና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ናብ ሰማይ ሕደገልና ካብ ክፉ ኣድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኣዴና ቅድስት ድንግል ማርያም ምናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ክድንግል ኢኽ ምስጋኹን ድንግል ኢኸ ኣደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኻ ወነስቲ ብርክቲ ኢኸ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ ይበል ኃጢአትና ንኻድገለና ፍትወ ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አትሐወይ ኣብ ዝልቦና ዝኾን ምእንቲ ገዛ ርእሶም ንምእንቲ ካንፁ መስዋዕቲ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንትኻ ጽልን ዘቐርብን ካህን ኣይትሕደጎ ከመይ ከምቲ ዘይተጠምቀ ዘውፅእዎ ሓቢርካ ከይትወፅእ ውሽጢ ቤተ ክርስቲያን ኮንካ ነቲ ካህን ዝብሎ ጽንበሎ በቲ ምእንትኻን ዝልምኖ ስርየት ምእንቲ ኩሎም ሓጥኣንን ኣምላኾም ከናሕስየሎም ዝልምኖ ስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንትኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱምከ ንስኻ ደኣ ስለምንታይ ከንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ነደገ ክትዓፅወልካ እያ ባዕዲ ኣብ ማእኸላ ስለ ዘይርከብ ንዓኻ ንዘለኣለም ናብ ኣመንቲ ከይትኣቱ ኣብ ደጊኣ ክትዓፅወልካ እያ መርዓዊ ኣብ ዝመፆ ግዜ ሕፅኢቱ ንመርዓዊ ማዕፆ ትከፍተሉ ትምግበውን ባዕዲ ግን ኣይትዋህቦን እሞ ካብኡ ኣይጥዕምን ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ስጉእ መርዓዊ ዝረኣይ መን ኣሎ ወዲ እግዚኣብሔር ኣብዚ ዓለም ሓዲስ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ከበልዑን ብኡ ዝኣመን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰሪዐ እዚ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለኣለም ምስጋና ይኹን ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ምስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚ ኣብ ቤተ ክርስቲያነይ ካንፀየ ናይ ሲኦል ኣፍ ደጌታት ኣገነንቲ ክናውፅዋን ከጥፍእዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበከየ ምድሪ ዝኣሰርካዮ ኣብ ሰማይ ዝኣስረኸውን ምድሪ ዝፈትሕካዮ ድማ ኣብ ሰማይ ሰፈትሕ ክኸውን እዩ ዝበልካዮ ንስኻ ኢኻ እጅኻ ሰቡትና ንስን ባሮትካ ኩሎም ብስሞም በቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቓል ባርያኻ ፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ቦታተይና ኣሕዋተይና ሓተይና ኣጽኒዕኻ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነ ትሑት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑ ነፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቓል ባርያኻ ዝተፈትሑ ይኹኑ መሓሪ በዓል ውፅእ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሓቕ ናይ ሰብኡትና ንስንባሮትካ ንስሖም ተቐበል ናይ ዘለኣለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ስኻለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ውፅእ ምሕረት መዓትካ ዝረሓቐ ምሕረትካ ዝበዝሐ ንዓይ ንባርያኻ ሓጢኣተይ ስረየለይ ንኩሎም ሰብኡትና ንስንባሮትካ ካብ በደልን መርገምን ኣድሕኖም ኦ ጎይታ ብንዛረቦ ንሰርሖ ንሓስቦ ከዓ ንዓኻ እንተበደልና ሕደገልና ስርየልና ናሕስየልና ቅረ በደልና እግዚኣብሔር ኣምላኽና ንስኻለዋ መፍቀሪ ሰብ ኢኻ እሞ ጎይታ ዝተፈታሕናን ነፃ ዝወፃናን ግበረና ንኩሎም ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይነ ኣገልጋሊኻ ፍትሓኒ ኦ ጎይታ ንሊቃነ ጳጳሳት ሰማዕት ኣባ አንጦንዮስ ነፍሱ ይዕርፍ ንኩሎም ጳጳሳትን ኤጲስቆጶሳትን ዘክሮም ጳጳስና ኣባ መቃርዮስን ጳጳስ ኣባ ሽኖዳን ዘክሮም ኦ ኣምላኽ ንብዙሕ ዓመታትን ንነዊሕ ዘመናትን ብጽድቅን ሰላምን ሓልወልና ኦ ጎይታ ንመፍቀሪ እግዚኣብሔር መራሒ ሃገርና ዘክሮ ኦ ጎይታ ንሃገርና ኤርትራ ዘክራ ኦ ጎይታ ሊቃነ ጳጳሳት ኤጲስቆጶሳት ቀሳውስቲ ዲያቆናት ኣናጉንስጢስ ኣንበብቲ መዘምራን ደናግል መነኮሳት ረዳእን ተዋርን ዘይብለን ዘኽታማት ሰቡትና ንስን ኣረገውትን ህፃናትን ኣብ ዝቐድስ ቤተ ክርስቲያን ከቂሞም ዘለዎ ህዝብኻ ኩሎም ዘክር ኦ ጎይታ ብቑኑዕ ሃይማኖት ጸኒዖም ንዝሞቱ ኣቦታትና ንኣሕዋትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና ከዓ ካብ ኩሉ በደልን መርገምን ክሕደትን ካብ ሓሲኻ መሓልን ምውጋዝን ኣድሕነና ብክሕደትን ርክሰትን ምስካሓትን ለወጥቲ ሃይማኖትን ኣርማውያን ካብ ምፅንባር ኣድሕነና ጎይታ ጥበብን ሓይልን ልብን ንዝተወዓልን ኣእምሮን ሃበና ኩሉ ሰዓት ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለኣለም ፈፂምና ከም ንርሕቅ ግበረና ኦ ጎይታ ፈቃድካን ድሌትካን ኩሉ ሰዓት ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መፅሓፍ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ በምን ኩሉ ሰዓት ንዘለኣለም ዓለም ኣሜን
باسم آبن ولدن منفس قدسن حد أملاخ منفس قدوس بقى خب سمايا سمايات وريدون از مسوات زسللان زقدسلان إذا علت زيا خندي تفري هذا ساعات زيا خندي تسدمم يا سلام እግዚአብሔር مساين مس كلخاتكم من تقولوا بصمونان بفرحاتن قومون ጸልዩ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ በልፈላሲ ዘገባ ሀበ እግዚአብሔር ይፈልጠኒኑ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ መጻሕፍት ተቅድሳተ ወይተአገሰ ፈጽሞ ቅዳሴ ወይተመጠወ ቁርባን ይሰደድም ቤተ ክርስቲያን እስመ ማኅፀነ እግዚአብሔር ዋስተሐቀቅ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ እመዝ መሃሮነ ሐዋርያት ባትሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ ህብስት ዘወረደ እምሰማያት ወሀበ ሕይወት ለኩሉ ዓለም። ጎይታ ነዚ ቅዱስ ቁርባን እዚ ንዓኻ ንዘቕረቡን ምእንቶኦም ንዘቕረቡን ዘክር ንኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ ኣብዚ ዕለት እዚኣ ናባኻ ንዘቕረበልካ ባርያኻ ተቐበለሉ ቁርባን ኣቤል ባርያኻን መስዋእቲ ኣቦን ኣብርሃምን ዝተቐበልካ መበለትካ ሓንቲ ሳንቲም ካብ መበለት 2 ሳንቲም ከም ዝተቐበልካ ከምኡ ብዙሕን ውሑድን ሕቡእን ጉድን ዝኾነ ናይ ባሮትካ እማ ተቐበል ኣባይቶም እውን ካብ ኩሉ ሰናያትካ ምልእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ኣብ ዘሎ መንግስትኻ ዘከሮ በዚ እውን ንዘላለም ኣይትሕደጎ ኦ ጎይታ ገጽካ ደለኹ ናትካ ገጽ ደላ ኣለኹ እሞ ገጽካ ኸባይ ትምለስ ተቖጢዕኻ ካብ ባርያኻ ይትፈለ ረዳ ኹነኒ ኣይትግደፈኒ ኣምላኸይ መድሓኒኒ ኢኻ እሞ ሸለላይ ትበለኒ ኣውሎጊዮስ ኪሪዮስ ኢየሱስ ክርስቶስ ወደይ ኣብ እግዚአብሔር ኣጊዮስ ማንጦስ ፓኖማ ማንጦና ላቲኖን እዩ ኣሜን ክርስቶስ ኣምላኽና እዚ ሕብስ እዚ ንስሬት ሓጢኣት ህዝብኻ ምእንቲ ትኸውን ብሓቂ ብየማን ክዕተ ብኢድካ ባርኽ ብሓይልኻ ቅድስ መንፈስካ ጽንዕ እዚ ሕብስ እዚ ንስሬት ሓጢኣት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ ቦልታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና እግዚአብሔር ኣብ ስሬት ሓጢኣት ምርካ እዚ ምስጋና እዚ ዝዕቤት እዚ ዝቕቡል ይኹን ኣሜን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኣሜን። እግዚአብሔር ኣምላኽና በረኻ ቁርባን ኣቤል ዝተቐበልካ ንነውን ኣብ ውሽጢ መርከብ ንኣብርሃም ኣብ ርእሰ እንባን ኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ኦሪት ኢያቡሳዊት ኣብ ቤት መቕደስ 2 ሳንቲም ካብ መበለስ ዝተቐበልካ ከምኡውን ንቅዱስ ስምካ ዘቕረቡ ናይ ሓጢ ባርያኻ
موبون قربان تقبل بيجي حياتي يكون بزعل من زمس سنة وقف ليو لو من كل ساعة نزل على እግዚአብሔር ጓሳዩ ዝጎለኒ የለን ኣብ ለመሻኻ የውዕለኒ ዛርፍሉ ማይ መርሃኒ ንሱ ነፍሰይዳ ምንቲ ስሙ ኢሉ መንገዲ ጽድቂ መርሃኒ በትርኻ ምርኩስካን የጸናንዓኒዩ ብሩባሩባ ድነሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣፈርን እየ ንስኻ ቅምጽናተይ ማዕረሰር ኣለይ ንርእሰይ ብዘቲ ትለኽዮ ጽዋኤ ምርዩ ጅሩብ ኣሎ ብሓቂ ሳህልን ምህረትን ብክልምዕል መክሰባን እየን ኣብ ቤት እግዚኣብሔርካ ንዘላለም ክነብር እየ ሃሌሉያ ምስጋና ናብን ወልድን መንፈስ ቅዱስን ሎምን ኩሉ ሰዓት ንዘላለም ዓለም ኣሜን ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምስ ረዊዕኻ ናብ መርዓ ዝኸድካ እሞ ዝባረኽካሎም ነዚ ማይ ናብ ወይኒ ዝለወጥካዮ ነቲ ኣብ ቅድሚኻ ዝቐረበ ወይኒ ከምግበሮ ሕጂ እውን ባርኮን ፀሃዮ ኩሉ ሰዓት ህይወት ነብስናን ስጋናን ንመንፈስናን ይኹን ኦ ኣብን ወልድን መንፈስ ቅዱስን ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን نسرت حياتي لبونا نفوسن نمخر منفس قدسن ونيهون لومن كل ساعة نزل عالم بحق سب زغان كأملاق كاب كبور دم كان السديو نسوهن طعمن بركة يخون آمين كل زحزة أبهر أملاقنا بروخيو آمين والوهر قيتانا مدحنينا يسوس كريستوس وين بروخيو آمين نقول لنا مسنعن منسهن زغنا منفس قدوس براكليت أسوين بروخيو آمين كل زحزة أبهر أملاقنا بروخيو آمين والوهر قيتانا مدحنينا يسوس كريستوس وين بروخيو آمين نقول لنا مسنعن منسهن زغنا منفس قدوس براكليت أسوين بروخيو آمين زلالم معرن زخونو نسلوس قدوس أب والمنفس قدوس كبر مسكانا يقبا لو من كل ساعة نزل عالم أبو ذاتين نحواتين منتين من تزمس وأتزن سليو እግዚአብሔር ዝለመንካ ሁሉ ይስማዕኻ ናይ ትበኽሪ ክርስቶስ ካህና ዝኾነ ናይ መልከ ጼዴቅ ናይ ኣሮን ናይ ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይገበለልካ ንበል ኣቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ናብ ሰማይ ሕደገልና ካብ ክፉ ንሕነና እምበር ኣብ ፈተና ይዘትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ወዲና ኣብ ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በልናኸ ድንግልህ ምስጋውን ድንግልህ ኣደ እግዚአብሔር ጎይታ ሰራዊት ሰላም ለክለኹ ክርስቶስ ምንሳና ማህድ ለምንልና ኣሜን ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካ ብሉፅ ይገበለልካ ኦ ጎይታ ንኸትድሕነን ንስመር በሰለስተ ግዜ ጎይታ ክተድሕነን ንስመር أخذت عن السماء أبزلنا يوم فرحة أملاخ نقوم
በአማን መንፈስ ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ ወይዜብዎ ኩሎሙ እስመ ጸንዐት ምሕረቱ ላዕሌነ ጽድቆ ለእግዚአብሔር የሎ ለዓለም ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ይእዜኒ ወዘልፈኒ ዓለም ዓለም አሜን ሃሌሉያ ወለዓለመ ዓለም አሜን ሃሌሉያ እግዚኦ ተዛለነ ሰላም አሜን ለኩልክሙ ምስለ መንፈስከ አኩቶ ለገባር የሰናያት ላዕሌነ እግዚአብሔር መሐሪ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ዝገበረልና የቅረ ባህል እግዚአብሔር አቡን ጎይታና መድኃኒና ኢየሱስ ክርስቶስ ነመስግኖለና ሰዊርና ረዲኡናን ሓሊዩናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳብ ሰዓት እዚያውን ኣጽኒሕናዩ እጅውን በዛ ቅዱስ ዕለት እዚያ ብኩሉ ዘመን ሂወትና ብፍጹም ሰላም ክሕልወና ንኩሉ ዝሕዝ እግዚአብሔር አምላኽና ንለምኖ
ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዝዕቐብካናን ዝስናዕኻናን ሳሳዓዝያውን ስለ ዘብፅሕኻና ነመስግነካ ኣሎና እሱ ዋስተብቅዑ ከመ የምሃረነ እግዚአብሔር ወየሳሃላልየነ ወይትወከፍ ጸሎተ ወስእለተ ምሰንዮ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ ስለዝልምነካ ኣሎና ከም ምሕረትካ ንደሎና ነዛ ቅዱስ ዕለት እዚኣ ብኩሉ ዘመን ሂወትና ንዓኻ ምኩራብ ፍጹም ሰላም ፍጹም ሃበና ኩሉ ቅንኣትን መከራን ሕቡን ጎድን ዝኾነ ምልዓል ሰይጣንን ምክሪ ክፉኣት ሰባትን ኦ ጎይታ ካባ ያርሕን ካብዚ ቅዱስ ቦታኻ እውን ኣርሕን ካብ ኩሉ ህዝብኻ እውን ኣርሕን ዝጥዕምን ዝሓይሽን ኩሉ ሰናይ ነገር ኣዝዘልና ተመንን ዕንቅርቢትን ኩሉ ሓይሊ ፀላን ከመጊ ስልጣን ሃበና ንስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋድሕነና ባልሃና እምበራ ፈተና ኣይትእትወና ሓደ ወድኻ ጎይታናን ኣምላኽና መድሓኒና ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮም ምሕረትን ይቕረታን ንስኻ ማዕረም ዝኾነ ምሕዊ መንፈስ ቅዱስን ክብርን ጽንዓትን ብኡ ዘለካ ሎምን ኩሉ ሰዓት ንዘላለም ኣለም كلنا زهز እግዚአብሔር አብ ጎይታና አምላኽና መድኃኒና ኢየሱስ ክርስቶስ ንልምነለና ልዕሉ ኩሉ ኣብ ዝኾነ ሓንቲ ቅድስት ቤተ ክርስቲያን ምንትቶ መባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋና ብዙሑን ውሑድን ሕጉን ግህድን ዘቕርቡ ክቡና ድለዩ ዝህብዎ ንዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኩሉ ግብር በረኸት ስልጣን ዘለዎ እግዚአብሔር አምላኽና እዩ በእንተ ለያበውኡ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጽሉ ዝኾነ ቃል ናይ ህይወት ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናይ ልምንን ንምሕፀንና ኣሎና መፍቀሪ ሰብ ኣብዚ ናትካ መንፈሳዊ ታቦ ዘንበርናዮ ናብዚ ሕብስ እዝን ናብዚ ፅዋዕ እዝን ገጽካ ርኢነ እዚ ሕብስ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኣንፀሃዮም ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ፅዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኩልና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ወውሰስ ኣምላኽናን ንጉስናን ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ርህሩህ ምስ ዝኾነ ሰማያዊ ኣቦኻ ምስኻ ማዕረ መሕወይ ምስ ዝኾነ መንፈስ ቅዱስን
لمن كل ساعة نزل عالم عالم بأمثالتي سلسة معلتن سلسة ليتن أب مقابر زنبر كالو أب زبرو خصحل زي أنبيرنا لنا نأداونا سقاخا خمز جنزو خما أداو يسيف نيكوديموسن جبرن بو قسانة عرفتن كبرن كبابن ولن منفس قدس رخيبهم يمو لمن كل ساعة نزل عالم عالم تزاز أبوتاتنا هواريات سب أبلا لبطايو أبلا لزهونا يخون أبلا بوب كيمن بغلن قناعتن تلنا يهدر سجدو لا እግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ነዛዝ የጸሎት ጎይታ ኢየሱስ ክርስቶስ ናይ እግዚአብሔር ቃል መሕወይትን መድኃኒትን ዝኾነት መከራ መስቀል ካሃባና ናይ ሓጢአትና ማእሰር ዝበተካ ቅዱሳን ዝኾነ ደቀ መዛሙርትኻን ንጹሓን ዝኾነ ኣገልገልትኻን ሐዋርያት ወፊልካ መንፈስ ቅዱስ ተሕዘልካሎም መንፈስ ቅዱስ ተቐበሉ ነዚ ሓደክምሎም ሓጢአቶም ክሕደገሎምን እዚ ሓደክምሎም ግን ሓጢአቶም ኣይሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ أبز عالم زي حتيات كسرين كل ما أسر عمدان فوتان كاسر نوبيتان نسخة سلطان كنا تبقى حجها أو مفكر سب كم عرض كان لمن دلنا لنا من تزوم باروت كان سبوتنا نسن أبو تاتين عدي تاتين حواتين حاتين من تاي من تدوم زون كاكل قال خاوم أبكر مسوي خارسو مالينا من زلو كلهم ممن أنا ما أمنتني لمن كالنا ما قدم حرت كاتر كلنا كل ما أسر حتياتنا قرطلنا أو قويتا فلتنا بدفرت كيف فلتنا بسحتت بتنكل كنا بغفعة لبي بقبر خلا بمزراب ويك عفلتت مسال تبدلناك نايسب تخام تفلتي خامو ولو ما فكر سب قويتا كل فترة لحاجاتنا سريتها بنا بارخنا قدسنا ناطا قبرنا نقول زخان فتحيهم حاجاتنا نصون كنا حين قالهم فتحني وقويتا نفسات قبل سقوا عماتك أبنا قبر سلاسي أبنا قبر እግዚአብሔር قبر سلاسي قبر هيوت قبر حواريات هايل سلاسي تسوى سلاسي برهان مسكل نهم سقازاب هبت سلاسي ولتا تنسى نقص عزيب أسكال مريم ولتا حواريات ولتا سلاسي أقوى مريم ولتا ميكائيل ولتا صادقان ولتا مدهن نفس كلهم سماعتات جنة منكس سماع عرفلنا ولو أقوينا أبلغنا مدحنا يسكن كريستوس نسخام مسكانا كبرنا خان غرب لنا سمع مزخنا هرب وهم سام عالم حوي مزخنا نفس كل سلام كل سعد نزل عالم آمين እግዚአብሔር ዋሉ ብዙሕ ሰላም ክቦ ምን ተፍከራ አምላክ መርሃ ሀገርና ንብናለና አሜን ወጎይታ እግዚአብሔር ፍርሃቱን ጥበብን ክቦ ምን መኮንንትን ሰበስልጣንን ልምናለና አሜን ወጎይታ ይረበል እግዚአብሔር ነፍስ ወከብ ዘጠመን ዝሕሸን ድሌቶ ቀዲሙ ሓስበሉን ክሓልየሉን ምን ተኽሉ ዓለም ንልምናለና አሜን ወጎይታ ይረበል እግዚአብሔር መንገዲ የማን ክመርሖም ናማሕደርዮም ከዓ ብሰላም ምን ትኽመልሶም ምበት ብባሕርን ብየብስን ብኣየርን ዝነዱ ሰባት ንልምናለና አሜን ወጎይታ ይረበል እግዚአብሔር ናይ ዕለት ሰላም ክሰርዓሎ ምት ጡምያትን ጽሙኣትን ንልምናለና አሜን ወጎይታ ይረበል እግዚአብሔር ፍጹም ከረጋጎ ምን ትህዝናትን ጉህያትን ንልምናለና አሜን ወጎይታ ይረበል እግዚአብሔር ከማሰርቶም ምን ትኽፈትሖም ምን ትእሱራት ንልምናለና አሜን ወጎይታ ይረበል እግዚአብሔር ናብ ሃገሮም ክመልሶም ምን ትምሩካት ንልምናለና አሜን ወጎይታ ይረበል እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻማኦም ክኸፍሎም ምን ዝተሰዱ ሰባት ንልምናለና አሜን ወጎይታ ይረበል እግዚአብሔር ብቕልጡፍ ክፍውሶም ምሕረትን ጸጉን ክልኸሎም ምንተ ህሙማትን ድውያትን ንልምናለና አሜን ወጎይታ ይረበል እግዚአብሔር ናይ ዕረፍቲ ቦታ ክህቦም ምንተ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምናለና አሜን ወጎይታ ይረበል እግዚአብሔር በደሎም ከሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንተ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምናለና አሜን
ኦጎይታ ይቅረበልና እግዚአብሔር ዝናብ ኣብ ዝደለዮ ቦታ ክዝንም ምእንቲ ዝናብ ንልምን ኣሎና አሜን ኦጎይታ ይቅረበልና እግዚአብሔር ናብ ኣፍላክ ክሳብ መስኖምን ኣቆኖምን ክመልእ ምእንቲ ማያት ኣፍላክ ንልምን ኣሎና አሜን ኦጎይታ ይቅረበልና እግዚአብሔር ንምድሪ ዝራእን ዝዕፀድን ክህባ ምእንቲ ፍረ ምድሪ ነዞም በረኾትን ልምን ዘሎና ዓይነ ልቦና ኣብርሁ መንፈስ ሰላምን ፍቅርን ክጸምደና ዝለመናዮ መንቶ ሰማዕና ናብ እግዚአብሔር ኣምላኽና ቀሪብና ንልምን ኣሎና አሜን ኦጎይታ ይቅረበልና እምበር መንፈስ ቅዱስ እንተንስእ ለቢምና ብጸጉን ክንዓቢ ብስሙን ክንምካሕ ኣብ መሰረተ ነቢያትን ሃዋርያትን ክንጸንህ ጸሎትና ሰሚዑ ክቕበል እግዚአብሔር ኣምላኽና ቀሪብና ንልምኖ ኣለና ተንስእ ጸሎት ተሳሃለነ ለኩልክሙ ምስለ መንፈስከ
ክርስቶስ ሰማያዊ መንፈስ ቅዱስ ማያዊ እስመ መጻእከ ወአድኀንከነ ወመልአከ ኀቤሃ ወቆመ ቅድሜሃ ወይቤላ ተፈሥሒ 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 ኦ ምልዕተ ጸጋ ቡሩክ አንቲ እማን ቡሩክ ፍሬ ከርሥኪ ሰአሊ ለነ ሀበ ክርስቶስ ወልድኪ ከመ ይስረይ ለነ ኃጣውኢነ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ዑሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ዑሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ዑሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ዑሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ቀሲስ ብቅዱስ ጸሎትካ ክዝክረኒ ልምነካ ኣለኹ እግዚአብሔር መዝዋዕት ሃይመዝ መዓዛታን ክነትካ ብፅድቂ ይሃሉና እቶም ኣብ በቕሊ ቤተ ክርስቲያን ክርስቶስ ዘለውና መስዋዕት መልከ ጸደቅን ዕጣን አሮን ዘካርያስን ካህናት ከም ዝተቐበለ ይቀበለልካ ይፍቲ ተስኡ ለጸሎት ዮ ተሳሃለነ ሰላም ለክልክሙ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ዑሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ዑሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ዑሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ዑሩይ ኩሎ ጊዜ ይእዜኒ ወዘልፈኒ
ኩሉን ጎይታናን መድኃኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ወላዱ ዝኣምን ዘበለ ጳውሎስ ከም ዝበሎ ክሳቲ ሓድሽ ምጸት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 7 ፍቕዲ 1-14 ኣሕዋተይ ምስኻትኩም ሕጊ ምስ እትፈልጡ ሰባት እየ ዝዛረብ ዘለኹ። ሕጊ ንሰብ ዘመልኮ ብህይወቱ ክሳዕ ዘሎ ጥራይ ምዃኑ ዶ ኣይትፈልጡን ኢኹም? ሰበይቲ ሰብኣያ ብህይወቱ ክሳዕ ዘሎ ብሕጊ ምስኡ እስርቲ እያ። ሰብኣያ እንተሞተ ግና ካብቲ ሕጊ ሰብኣያ ፍትሕቲ እያ። እምበኣር ሰብኣያ ብህይወቱ ከሎ ንኻልእ ሰብኣይ እንተኾነት ዘማዊት እያ እትበሃል። ሰብኣያ እንተሞተ ግና ካብቲ ሕጊ ሓራ ወፂያ እያ እሞ ንኻልእ ሰብኣይ እንተተመርዓወት ዘማዊት ኣይኮነትን። ስለዚ ንኣምላኽ ፍረ ምእንቲ ክፈሪ ንስኻትኩም እውን ኣሕዋተይ ንኻልእ ማለት እቲ ካብ ሙታን ዝተንስአ ምእንቲ ክኾኑ ብስጋ ክርስቶስ ካብ ሕጊ ሙሴ ሓራ ወፂኹም ኢኹም። ኣብቲ ብስጋ እነብረሉ ዝነበርና ግዜ ንሞት ክኸውን ፍረ ክንፈሪ ብሕጊ ተላዒሉ ኣብ ስጋና ትምኒት ሓጢኣት ይኣዩ ነበረ። ሕጂ ግና ብኣረጊት ናይ ጽሑፍ ሕጊ ኣነባብራ ክንክተል ዘይኮነስ ብሓድሽ መንፈሳዊ ህይወት ክነገልግል ካብቲ ኣሲርና ዝነበረ ሕጊ ሞትና ካብኡ ተፈታሕና። እንታይ ደኣ ክንብል ኢና? እቲ ሕጊ ዶ ሓጢኣት እዩ? ያ ኣይፋለን። ብዘይ ሕጊ ግን ንሓጢኣት ኣይምፈለጥክዎን ነይረ። ሕጊ ዘይገንዘብካ ኣይትመነ እንተዘይብል ንትምኒት ኣይምፈለጥክዎን ነይረ። ሓጢኣት ብዘይ ሕጊ ሙት እዩ። ሓጢኣት ግና ነቲ ትእዛዝ ምኽንያት ምግባር ክፉእ ትምኒት ዘበለ ኣልዓለለይ። ቀደም ብዘይ ሕጊ ኣነ ህያው ነበርኩ። ትእዛዝ ምስ መጸ ግና ሓጢኣት ህያው ኮነ፣ ኣነ ኸኣ ሞትኩ። እቲ ህይወት ከምጽእ ዝተዋሃበ ትእዛዝ ንዓይ ሞት ኮነ። ከመይ ሓጢኣት ምኽንያት ረኺቡ ብትእዛዝ ኣስሓተኒ፣ ብኡ እውን ቀተለኒ። እምበኣር እቲ ሕጊ ቅዱስ እዩ፣ እቲ ትእዛዝ እውን ቅዱስን ጻድቕን ሰናይን እዩ። እቲ ሰናይ ዶ ደኣ እዩ ንዓይ ሞት ዘምጻለይ። እያ ኣይፋልን። ሞት ዘምጻለይ ሓጢኣት እዩ። ሓጢኣት ምዃኑ ምእንቲ ክግለጽ በቲ ሰናይ ገይሩ ሞት ኣምጻለይ። በዚ ከዓ እቲ ሓጢኣት ብምኽንያት ትእዛዝ ፍጹም ሓጢኣት ከም ዝኾነ ምእንቲ ክግለጽ እዩ። ሕጊ መንፈሳዊ ምዃኑ ንፈልጥ ኢና። ኣነ ግና ንሓጢኣት ዝተሸጥኩ መዋቲ ሰብ እየ። Romans chapter 7 verse 1-14. Do you not know, brothers, for I am speaking to men who know the law, that the law has authority over a man as long as he lives? For example, by law a married woman is bound to her husband as long as he is alive. But if her husband dies, she is released from the law of marriage. So then, if she marries another man while her husband is still alive, it's called adulteress. But if her husband dies, she is released from that law and is not an adulteress, even though she marries another man. So, my brothers, you also died to the law through the body of Christ, that you might belong to another. To him who was raised from the dead, in order that we might bear fruit to God. For then we were controlled by the sinful nature. The sinful passions arose by the law were at work in our body, so that we bore fruit for death. By dying to what once bound us, we have been released from the law, so that we serve in the new way of the Spirit, and not in the old way of the written code. What shall we say then? Is the law sin? Certainly not. Indeed, I would not have known
what sin was except through the law. For I would not have known what coveting really was if the law had not said, "Do not covet." But sin, seizing the opportunity afforded by the commandment, preceded in me every kind of covetous desires. For apart from the law, sin is dead. Once I was alive apart from law, but when the commandment came, sin sprang to life, and I died. I found that the very commandment that was intended to bring life actually brought death. For sin, seizing the opportunity afforded by the commandment, deceived me, and through the commandment put me to death. So then, the law is holy, and the commandment is holy, righteous, and good. Did that which is good then become death to me? By no means, but in order that sin might be recognized as sin, it produced death in me through what was good, so that through the commandment sin might become utterly sin. We know that the law is spiritual, but I am unspiritual, sold as a slave to sin. ናይ ኣብ በረኸት ናይ ወልድ ፍቕሪናስ ቅዱስ ሃብቲ ኣብ ቅድስራ ጽዮን ኣብ ሐዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩላትኩምን ዕፅፍን ድርብን ኮይኑ ይውረድ። هاري جزاك إلينا ونبر مثلنا ومايكلنا وأنت حلوابنا وقدس نفساتنا وسري ኃጢአተና ዘገበርነ በፈቃደነ ዘእንበለ ፈቃደከ ወረስየነ እግዚኦ ናቅርብ ሀቤከ መስዋዕተ ንጹሐ ቁርባነ ነባብየ ወዕጣነ መንፈሳዊ ይባ ወሰጽርሐ ቅዱስ ቅድሳቲከ በዋሕድ ወልድከ እግዚእነ ኢየሱስ ክርስቶስ ዘቦቱ ለከ ምስሌሁ ዘምስለ መንፈስ ቅዱስ። እዚ ናይ ጎይታናን መድሓኒናን ኢየሱስ ክርስቶስ ሐዋርዩን አገልጋሊኡን ዮሐንስ ተጻሕፈ መልእኽቲ እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። ቀዳማይ መልእኽቲ ዮሐንስ ምዕራፍ 4 ካብ 1 ክሳብ 10 ኣቶም ፍቑራተይ ብዙሓት ሓሰውቲ ነቢያት ናብ ዓለም ተዋፊሮም ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ይትእመንዎ። ንመንፈስ ኣምላኽ በዚኢኹም እትፈልጥዎ
ኢየሱስ ክርስቶስ ሰብ ኮይኑ ከም ዝመፀ ዝኣምን ዘበለ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ሰብ ኮይኑ ከም ዝመፀ ዘይኣምን ዘበለ ኩሉ መንፈስ ግና ካብ ኣምላኽ ኣይኮነን እዚ ከዓ እቲ ከም ዝመፅእ ሰሚዕኩሞ ዘለኹም ናይ ፀረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣሎ ኣቶም ፍቕራተይ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎ መንፈስ እቲ ኣባኻትኩም ዘሎ መንፈስ ዝዓቢ ስለ ዝኾነ ንስኻትኩም ነቶም ሓሰውቲ ነቢያት ስዒርኩሞም ኢኹም ንሳቶም ካብ ዓለም እዮም ከም ኣዘራርባ ዓለም ከዓ ይዛረቡሉ ዓለም እውን ትሰምዖም ኣላ ንሕና ካብ ኣምላኽ ኢና ንኣምላኽ ዝፈልጥ ይሰምዓና እቲ ካብ ኣምላኽ ዘይኮነ ኣይሰምዓናን እዩ ንመንፈስ ሓቅን ንመንፈስ ሓሶትን ከዓ በዚ ኢና ንፈልጦ ኣቶም ፍቑራተይ ፍቕሪ ካብ ኣምላኽ እያ እሞ ነንሕድሕድና ንፋቐር ዘፍቅር ዘበለ ኩሉ ካብ ኣምላኽ ዝተወልደ እዩ ንኣምላኽ እውን ይፈልጦ እዩ ኣምላኽ ፍቕሪ እሞ እቲ ዘየፍቅር ንኣምላኽ ኣይፈልጦን እዩ ኣምላኽ ንፍቕሩ ብወዱ ብሂወት ምእንቲ ክንነብር ነቲ ሓደ ወዱ ናብ ዓለም ብምልኣኹ ገለጸልና ፍቕሪ ማለት ከዓ እዚ እዩ ኣምላኽ ባዕሉ ስለ ዘፍቀረና ንሓጢኣትና ከርሕቕ ኢሉ ንወዱ ስለ ዝሰደደልና እምበር ንሕና ስለ ዘፍቀርናዮ ኣይኮነን 1 John chapter 4, verse 1 through 10. Dear friends, do not believe every spirit, but test the spirits to see whether they are from God, because many false prophets have gone out into the world. This is how you can recognize the Spirit of God. Every spirit that acknowledges that Jesus Christ has come in the flesh is from God, but every spirit that does not acknowledge Jesus is not from God. This is the spirit of the Antichrist, which you have heard is coming and even now is already in the world. You, dear children, are from God and have overcome them, because the one who is in you is greater than the one who is in the world. They are from the world and therefore speak from the viewpoint of the world, and the world listens to them. We are from God, and whoever knows God listens to us, but whoever is not from God does not listen to us. This is how we recognize the spirit of the truth and the spirit of the falsehood. Dear friends, let us love one another, for love comes from God. Everyone who loves has been born of God and knows of God. Whoever does not love does not know God, because God is love. This is how God shows his love among us. He sent his one and only Son into the world that we might live through him. This is love, not that we love God, but he has sent and loved his Son as an atoning sacrifice for our sins. أتم حواتي علم فتوة حلافي من علمنا بعلم زلنا يتفتوه قللت هواريا زقلت كلهم نسخاها كاب محرتكا زخونة بزي سفري عبيها بتسأقا ذهب كيوم زي مرمر بزي محرتكا خساوسن عالم كستمرو سددكا يوم نسخاها وقويتان عنا ورستون بزيحيتهم نمورا زبق عنا قد قبرنا لمنا كالونا بمن قدوم كنكيد أساسرهم
كنسعب كل جزي نعاتهم كنمثل بفقرهم كنصنع بسناي أملخو أبت دخامهم كفل خهلونا تسقى خهبنا من توم زمسرت كايا قدس بيت كريستيان كحلوا قدس بيت كريستيان كحلوا بصنوع يمان كازي دخل كايا نزا تخلوي نزي أخا أبزحيا بقويتانا يسوس كريستوس مسو زلكام كبرن مسغانا مسقدوس منفسن صنعاتن لومن كل ساعة نزل عالم آمين مسرت حقي خاب زخونو نزهات حواريات ترخبه إزدينا قبرنا حوارياتيو بركتهم رديتهم مسكولنا هزب كريستيان خل مثل نفسات أقبرتيو وعماتيو العالم عالم آمين قبر حواريات معرف حموشته كفقد 34 كساعة في الصامية قناخي حدا أبت كل حزبي زخبره ممهر حقي جماليل زسمو فريساوي أبتو على تنسيون حواريات حنسا كقللوهم أزازي بلوم دما أتم سب إسرائيل أبزم سبات زياتهم كتقبروا تحسبوا زلهم تتنقلوا كلمة ورحات زي توداس أنا عبيه إلو تنسيو 400 زاخلو سبات كا سعبوا نسو تفعي إتم تسعبوا زبولو دما تبتنوا كم زي نبرون كانوا بدحريو يهودا إتقليلاوي بتن كنه صحفة قبري تنسي بزو حزبي خا سعب أسدعي نسو انتفعي إتم تعززوا زبولو خلهم دما تزروا حجخا إزي مخري إذن إذا قبر إذن كاب سب انت خوينو كفرسيو كاب أملاخ انت خوينو قنا قبرهم كتفرسوا أي تخولون يخممو نس أملاخ كتبعسو كي تركبوس نظام سبعة زياتهم حدقوهم قال يتبلوهم إنا قربكم اللهو حرايك أبلهم نهواريات سويعهم قرفوهم بسم يسوس كي زاربو عزيزهم كا حدقوهم نساتهم قنا من تسمو كحاسرون بوقعات كوينهم سلا تقطروا أبكلمتهم وعلى ناتحقسوا خدو أبيت مقدسن أببيتن بسرات يسوس كريستوس ممهار المسبخن أيبكر النبرو نايقزي أبير قال ملأ عبيت العلد المقدس أبزخونة حانت بيت غرستيان بزيحو توسخ بقيتنا يسوس كريستوس آمنو بزحو كبرن مسكانا نعو نزل عالم يخون آمين قدوس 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 أنت أملاك أبهزي كله قدوس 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 أنت والوعيد زانت قنايا قدوس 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 أنت መንፈስ ቅዱስ ዘተአምሮ እግዚአብሔር አምላኽና መስዋዕት አቦና ዝተቐበልካ ኣብ ክንዲ ይስሐቅ ወዱ በጃኸውን በጊ ዓዳሊኻ ዘውረድካሎ ጎይታኹም መስዋዕትና ዝማዛዕዳና ንትቐበል ኣብ ክንዱ ድማ ብዝሒ ሳልኻን ምሕረትካ ናብ ልዕሌና ለኣኸልና ካብ ላዕሊ ለኣኸልና ናብ ካብ ኩሉ ፅዩ ጨና ሓጢኣትና نوزان كنكون قبرنا ومحاري مفكرسة أبكرنا نتسهنا مسجانا خنا قلقل زبقعنا قبرنا بكل زمن هيوتنا بحكي بنتسهنا قينا بدستان بحق وسن كنا قلدي لابك عنا تنسوا لصلاة تسعنا سلام لكلكم سلام
መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ናይ ሃዋርያ ጉባኤ ብዝኾነት ሓንቲ ቅዱስ ቤተ ክርስቲያን ክዝክራን ልምነካ ኣሎና ምንቲ ንሃዋርያ ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር ወን ቁንዕቱ ዝኾነ ጸልዩ አሜን። ኦ ጎይታ ይረበለና ኦ ጎይታ ነብሲ ኣቦና አንጦኒዮስ ዓርፋ መንግስተ ሰማያት ድማ ምሳድካን ኣሕድሮ ሓላው ከምዚ ይብለና ባግያ ከይንኸው መጣል ተኽላ ዲያብሎስ ከይቤታትለና ካባና ዝተፈለየ መናፍቃን ድማ ከይሳለቆልና ብኩሉ ሩሩ ሓላው ኣምነ ንበሩ ኣንብረልና ጸልዩ በእንተ ቅዱስ አባ አንጦኒዮስ ሰማያት ከመ ዓርፊ እግዚእነ ሰበሰላም ይሲምለነ የእንቲሁነ ላብሔር ዋቃቤ ዲበ መንበሩ አሜን። ኪራይ ላይሶን እግዚኦ ተሳለነ ኦ ጎይታን ማሕበርና ዘኩሮም ባርኮም መንቅድስን ብፅዕትን ዝኾነት ብዘይምስን ንኻልን ብዘይምቁራፅን ፍቓድካ ክገብሩ ፀጋ ዓድሎም ብቕንዕቲ ሃይማኖት ዝዕረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልቲ ካብ ድሕሪና ንዝመጽእ ትውልዲ ፀጋሃ ክሳብ መወዳእታ ዓለም እውን መዋእልዓ ምእንቲ ማሕበርና ንሃለዋ ኩላኽና ንጸልዩ አሜን። ኦ ጎይታ ይረበለና ኦ ጎይታ ኣምላኸይ ደንሲ እሞ ጸላትኻ ይበተኑ ቅዱስን ብሩኽን ዝኾነ ስምካ ጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ዝገብሩ በረኸት እልፍን ኣእላፋትን ተልፊት ኣእላፋትን ብሩኻት ይኹኑ ባሕሪ ወድኻ ምስጋና ስልጣን ምፁእ ዘለካ ሎሚ ኩሉ ሰዓን ዘላለም ዓለም ድሕነት እንምለኪ ክብሪ ዝተመላኸ ቅዱስ ኩሉ ግዜ ድንግል ዝኾንክ ወላዲተ ኣምላኽ ደስ ይበልኪ ደስ ይበልኪ ሓጢኣትና ሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዕርግልና አሜን። ብሓቂ ናይ ሓቂ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ክገብረልና ሓጢኣትና ሓድገልና ናብ ጎይታ ለምንልና አሜን። ድንግል ማርያም ቅድስት ንጽሕትን ወላዲተ ኣምላኽ ደስ ይበልኪ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ይለምንልና አሜን። ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምንቲ ሓድገልና ክዝክርና ልምነክሎና ማርያም ሕፃን ውእቱ እስመ ዘውስተ ከርሳ ዘይትሜያዝ እምኩሉ ዕጣን ዘወለደቱ መዛወርም ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል እስመ ውእቱ ዘይቀብ ነገሥተ ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ማርያም እስመ ዘውስተ ከርሳ ዘይትለዓል እምኩሉ ዕጣን መጻ ወተሰገወ እምኔሃ ለማረ
ድንግል ንጽሕት ሰምራ ዋሰርገ ወደብተራ ለማየፍቁር ለሙሴ ወክህነት ለአሮን ተወራነ ሩየል ለዘካርያስ ካህን ተራስ ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ድራቶ ወችሩቤ ይሴብሕዎ ይጠርዎ ዘየብሎ ቅዱስ ቅዱስ እግዚአብሔር በአእላፍ ወክቡር በውስተ ተውእቱ ዕጣኑ መድኃኒነ እስመ መጻእከ ወአድኀንተነ ተሳሃለነ ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጐይታ ይቕረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣምጪት መስቀል ተሰቕለ ኦ ጐይታ ይቕረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊተንሰ ምስጋና ናብ ሰማይ ዛረገ ኣብ ወናብኡ ተቐመጠ ከም ሕያዋንን ሙታንን ክፈርድ ከም ሓድሽ ክመጽእ እዩ። ምስጋና ይቕረበለና። ምስጋና ናብ ምስጋና ነወት ምስጋና ንመንፈስ ቅዱስ ይኹን ሎምን ኩሉ ሳዕን ዘላለም ዓለም ኣሜን ኣሜን ይኹን ይኹነልና። ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ጸጋ ዘእግዚአብሔር ያሉ ምስለ ኩልክሙ ምስለ መንፈስከ ሰብሖ ለአምላክነ ሌቶ ይደሉ አጽንዑ ህሊና ልብክሙ ብነ ሀበ እግዚአብሔር አቡነ ዘበሰማያት ዘበሰማያት አቡነ ዘበሰማያት እግዚኦ ውስተ መንሱት እግዚአብሔር አብ ወአብ
برهاني نقول زخون حيل زلون نقول نفس زحلو خابت أنت جميرو زنبرة برهان عالم زفترينا في وزمرة يحلف حق وزيب كاب معك أبسأل ما زوصا كنا زيركب برهان كاسب خنا متنبا خنا من كما زلفت حبيب نتقلل كنا كل ساعة بارو تزير حق مساتم زنبر نتا بمفراهين بمرعاد نتلمنو نفسي زي سمان كدم حساب كل زفلت كدم حلنا زمرمر كلمنا يزلينا فريدو فقد إيبنا زي متردار كنسوا قلنا سمعنا زي مرمر برهان كسراوي سمعتيو نايتوم حريروم زنبر لك أنا ملاختي مسقانا مالي سمعيو قويتان لمنا كلنا سمعنا نعاها نمسجن نعاها نودسن نعاها نبارخنا لنا بأخذ ما خنسمع بإمنا زي قارس كالها بنا وقويتان احنا بارد كان مسجنا كلنا لمننا سمعنا نعباسات قال نسورات مركز نعورات برهان نحنكاسات أجري نلمصامات منصهي بعمام تتحزو معوي نصمامات فوسخن كايوم نموت زلفون صلمات كاساقيو برهان زفتر زي عرب صحي زي طف مبراتي كل ساعه بلعل قدسان زبر صحيو بمد فتاو نقول زلمات عالم زفتر يسبني مدحان توليد كان نقول تقلت كان نبز ملس كان صيخا نقول دما ببزل يا قديم كحالها نملاق زفتر كاب بكل قط عالم نمدر زفتر كا نسخاها كابتن تتبمن عمرون كاب ابنا بز عالم زلاك زهلاوي زي برسن زي مرمرين زي منفسي نزل بسركانا نسخا مسغني خاسم كمستنكريو وقيتا من تجنحنا ورد كان ودسك لنا سيجينا وخنا غربالنا زي الودنات كامنة هب كنا بوخا معشر موت كنسعر قبر كنا خبصب مرعت خنونتهم بأخذ نقول حلنا ذهب كان سخيخا كل حيل سلاب منفس بالرقص هب كنا زي فتاح نفتح المام بصب خاف قبر كنا ما أخذنا كعرك كنا وقويتانا تنزل من خصم عيم وقويتا تنزل من كاين كسساب كي جخص بلال سلاي نعود هابنا خمت لال سلاق نحلو زي قوارد صولد هابنا زل عالماوي نقوس سمع نمبلغ سنانا نزختامات تقبل بحاجات نزلو خصوص محرات كانسة نعاسو على بمن تفاد ملساب بيت ما ستنزلو وادحين او قويتانا ناملغنا بروغ من قسنات كايمون غلنا زاقا اخنا الناس ملاكا اجزيو املاكنا من قست بروغ آمين بجلانا قالوا سمسوا قالوا يا بهر أملاخ محرنا سلنا يوصلو تقبلنا እግዚአብሔር አምላክ ነፍሳት አክብርቲከ ወአይማቲከ ገብረ አቡነ ገብረ ሥላሴ አቡነ ገብረ እግዚአብሔር ገብረ ሥላሴ ገብረ ሕይወት ገብረ ሐዋርያት ኃይለ ሥላሴ ተስፋ ሥላሴ ብርሃነ መስቀል ናሆም ጸጋ ዘአብ ብርሃነ መስቀል ሀብተ ሥላሴ ወለተ አብ ወለተ ትንሣኤ ንግሥተ አዜብ አስካለ ማርያም ወለተ ሐዋርያት ገነት መንግሥተ ሰማያት አርፈሎም ዝሓዘኑ መጽንና ለአኸሎም شمك خنصوع بقعات قبرنا سمايات نبر أبونا سمك يكدس نمسخات تمسا فاتكم تسمعكم نعلت جيرانا لو حاضرنا نحنا نزبدلنا بدونكم زحدنا لهم إتتونا من قسن حايل كبر ولالم ناكتن وبتي مريم من القدس جبريل ملاك سلامتا سلام لك نحنا خدمتك سلام سلام لك السقي كابان استبرقتك فرجل سبون قربيو ومن تسقى يا بيرسا وفي السيد السبرقي حجرنا نفتو أدري يسكر صوت
ምንታና ምሕረት ለምንና አሜን። ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ጸሊልና ለምንልና ናፍቁር ወድኺ ኢየሱስ ክርስቶስ ኃጢአትና ሃገልና ቅዱስ ቅዱስ አብ ወልድ መንፈስ ቅዱስ ክብር ምስጋና ይሁን ሎምን ኩሉ ሰዓት ዘላለም አለ አሜን። ተንሥእ ለጸሎት ቅዱሳን ወሐዋርያት ከንጹሐን እስመ ብዙኃን ነቢያት ወጻድቃን ፈተው ይራዩ አንተ ዘትሬዩ ፈተው ይስሙ አንተ ዘሰሙ ይሰሙ ለክሙ ሰብሳት አይንትክሙ እለሪያ ዋይዛኒክሙ ለሰምዓ ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን ጸልዩ በእንተ ወንጌል ቅዱስ ዝቀደሙ ናዕርፎም ንዝሓመሙ ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርብ ኣሎና ሓወስከኒ ሌሊተ ወፈተንኮ ለልብየ ወአመከርከኒ ወይተረክበ በአመፃ በላለየ ከመ እንብብ ዓፉየ ገብረ ጓለ እምሕያው ንልበይ ተዓዚብካዮ ብለይቲ በፂሕካዮ መርሚርካ ነስ ገለ እኳ ይረኸብካለይን ካብ ኣፈይ ክፍኣት ከይወፅእ መኽረይ ቆሪፀ እየ ሓወስከኒ ሌሊተ ወፈተንኮ ለልብየ አመከርከኒ ወይተረክበ አመፃ በላዕሌየ ከመ ይንብብ ዓፉየ ገብረ ጓለ እመሕያው አመከርከኒ ወይተረክበ
عمكركني ويتركب عمتا بلا إلي كمين ببعفويا قبر قلم يا عمكركني ويتركب عمتا بلاي كمين ببعفويا قبر ولن መንፈሳዊ በረኸት ይባርኸና ናብ ቅድስ ቤተ ክርስቲያን ምእታውና ኩሉ ሰዕ ብምፍራህን ብምቅጥቃጥን ምስ ዘገልግልዎን በብግዚኡን በብሰዓቱን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዕ ንዘለኣለም ዓለም ኦ እግዚአብሔር አምላክናን መድኃኒናን መፍቀሪ ሰብን ቅዱሳን ደቀ መዛሙርትኻን አገልገልትኻን ጻሕና ሐዋርያትካን ካብ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩ ዝለኣኽካዮም ንስኻ ኢኻ ሕጂ ኸ ጎይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ናይ ሕሊናና ናይ ዓይንቲ ብርሃልና ቃል ቅዱስ ወንጌልካ بتبعات كنسمع زبقنا قبرنا خمسة معنا يو كنسرح نبر كنسمع تراح يكون بكل حدا سلاسة سامي تسنى يفرا بيوتنا خفر بارخنا نهز بقى أبس أخت حدك من سسمع سلالونا خنكون كله زحازة እግዚአብሔር አብሩኽዩ አመስግንዎ ወልድዋሄድ ጎይታናን አምላኽናን መድኃኒናን ኢየሱስ ክርስቶስ ብሩኽዩ ወላመስግንዎ ንሕወይን መንፈስ ቅዱስ ጰራቅሊጦስ ውን ብሩኽዩ መንፈስ ቅዱስ አመስግንዎ ሃሌሉያ ቆሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
ምስለ መንፈስከ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ግየ ወአምላክየ ኩሎ ጊዜ በወንጌል መራቀነ ወበነቢያን አዘዝከነ ለነቢከ አቅረብከነ ስብሐት ለከ መሐሪ አምላክ መሐረና ይቅረ ባህላ አምላክ ይቅረ በለልና ብሕጊ ወንጌልካ ቁመና ቃልካ ሰሚዕና ንምግባር አብቅዓና ኦ ጎይታ ከምቶም ንዓኻ ረኺቦም መንገዶም ዘቕንዑ መንግስትኻ ዝቋመቱ ኮይንና ክንርከብ ድማ ይትግደፈና ነብሳት አግብትከ ወአማትከ አቡነ ገብረ ስላሴ አቡነ ገብረ እግዚአብሔር ገብረ ስላሴ ገብረ ሕይወት ገብረ ሐዋርያት ኃይለ ስላሴ ተስፋ ስላሴ ብርሃነ መስቀል ናሆም ጸጋ ዘአብ ብርሃነ መስቀል ሀብተ ስላሴ ወለተ አብ ወለተ ትንሣኤ ንግሥተ አዜብ አክሊለ አስካለ ማርያም ወለተ ሐዋርያት ነብሲ ኩሎም ሰማዕታት ገነት መንግሥተ ሰማይ አርፈልና ንዝሓዘኑ መጻና መንፈስካ ስደለና ንዝሓሞም ፈውሰልና ከምቲ ንሐዋርያት ዝማሃርካዮም ጸሎት ኣብ ሰማያት ይነብር አቦና እናበልና ጽዋዕካልና ኣብ ሰማያት ይነብር አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ናብሳና ሕደገልና ኣብ ኳድሕናና በላ ፈተና ይተትወልና መንግስትን ሓይልን ክብርን ንዘለኣለም ናትካ እዩ አሜን ዋዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልና ድንግል ኢኺ ምስጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ወደ ማኅፀንኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍትሕ ደስ ይበልኪ ኃጢአትና ንኻድገልና ናብ ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን ወንጌለ መንግሥተ ጽድቆ ዘአፉየኒ አውፈይኩከ ሁየ ዲያቆን መንግሥተ ሰማያት ቀሪባያ እሞ እመኑን ተነስሑ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቃል እዩ ንኽብረ መንግስቱ ምስጋና ይኹን አሜን ወንጌል ዮሐንስ ምዕራፍ 3 ካብ ፍቕዲ 1 ክሳብ 21 ሓደ ካብ ፈሪሳውያን ኒቆዲሞስ ዝስሙ ሰብኣይ ሓለቓ ይሁድ ነበረ ንሱ ብለይቲ ናብ ኢየሱስ መጺኡ መምህር ብጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ እትገብሮ ዘለኻ ተኣምራት ክገብሮ ዝኽእል ሓደ እኳ የልቦን እሞ ንስኻ መምህር ኮይንካ ካብ ኣምላኽ ከም ዝመጸኻ ንፈልጥ ኢና በሎ ኢየሱስ ድማ ሰብ ካልኣይ ጊዜ እንተዘይተወልደ ንመንግስቲ ኣምላኽ ክርእያ ከቶ ከም ዘይክእል ብሓቂ እብለካ ኣለኹ ኢሉ መለሰሉ ኒቆዲሞስ ከዓ ሰብከ ምስ ኣረገ ከመይ ኢሉ ክውለድ ይኽእል መሊሱ ናብ ከርሲ እንኡ ኣትዩስ ክውለድ ዶ ይኽእል እዩ በሎ ኢየሱስ ድማ ከምዚ ኢሉ መለሰ ብሓቂ እብለካ ኣለኹ ሰብ ካብ ማይ ካብ መንፈስ ቅዱስን እንተዘይተወልደ ናብ መንግስቲ ኣምላኽ ክኣቱ ዝኽእል ከቶ የልቦን እቲ ካብ ስጋ ዝተወልደ ስጋ እዩ እቲ ካብ መንፈስ ዝተወልደ ከዓ መንፈስ እዩ ካልኣይ ክትውለዱ ብግዲ እዩ ስለ ዝበልኩኻ ኣይትገረም ንፋስ ናብ ዝደለዮ ይነፍስ ደሃዩ ከዓ ትሰምዕ
ናበይ ካበይ ከም ዝመጽእ ናበይ ውን ከም ዝኸይድ ግና ኣይትፈልጥን ኢኻ እቲ ካብ መንፈስ ዝተወለደ ዘበለ ድማ ከምኡ እዩ ኒቆዲሞስ ከዓ እዚ ደኣ ከመይ ኢሉ ክኸውን ይኽእል ኢሉ ሓተቶ ኢየሱስ ድማ መሊሱ ከም ዝበሎ ንስኻ መምህር እስራኤል ኢኻ ነዚ ነገር ዝዶ ኣይትፈልጥን ብሓቂ ብሓቂ እብለካ ኣለኹ እንፈልጦ ንዛረብ ዝረኣናዮ ንምስክር ኣሎና ነዚ ምስክርና ግና ኣይተቐበልዎን ኢኹም ናይ ምድሪ ነገር ነጊረኩም ካብ ዘይተኣምኑስ ናይ ሰማይ ነገር እንተነገርኩም ግዳ ከመይ ጌርኩም ክትኣምኑ ብጀካቲ ካብ ሰማይ ዝወረደ ወዲ ሰብ ዝኣምን ናብ ሰማይ ዝዓረገ ሓደ እኳ የልዎን ብኡ ዝኣምን ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ንተመን ዝሰቕሎ ወዲ ሰብ ድማ ከምኡ ክስቀል ይግባእ እዩ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ምክንያቱ ኣምላኽ ንወዱ ናብ ኣምላኽ ዝለኣኾ ናብ ዓለም ዝለኣኾ ዓለም ብኡ ምእንቲ ክድሕን እምበር ንዓለም ክፈርድ ኢሉ ኣይኮነን እቲ ብኡ ዝኣምን ኣይክፍረዶን እዩ እቲ ብኡ ዝኣምን ግና ብሓደ ወዲ ኣምላኽ ስለ ዝኣመነ ድሮ ተፈሪድዎ እዩ እቲ ፍርዲ ከዓ እዚ እዩ ብርሃን ናብ ዓለም መፀ ደቂ ሰብ ግና ግብሮም ክፉእ ስለ ዝኾነ ካብ ብርሃን ጸልማት ፈተው ምክንያቱ እቲ ክፉእ ዝገብር ዘበለ ኩሉ እቲ ግብሩ ምእንቲ ከይግለጽ ብርሃን ይጸልእ እምበር ናብ ብርሃን ኣይመጽን እዩ እቲ ሓቂ ዝገብር ግና ከም ትእዛዝ ኣምላኽ ስለ ዝነብር ነቲ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ ብወዲ ዝኣምን ናይ ዘለኣለም ህይወት ኣለዎ نأمن على قدوس وانجيل قدامه قال وذكر قال غير وذكر سغا كون وادر እግዚአብሔር አምላክና በዚህ ክብር መርሰብ መፍቃር ካን ሓደ ወድኻ ዝተፈ በጊዕና በኻፍ መልስና በዓለም ሰደድካዮ መምህርና ናብ ዝመፍረ ቁርባን ናብ ንቐርበሉ ግዜ ብሓጢኣት ንድሕሪት ከይንምለስና በኻን ልመና ኣሎና ብምሕረትካ እምበር ብቅድስናና ንምካሕ ይኮናን ኦ ነዛ ባህርና ዝፈትኻያ መፍቀሪ ሰብ ደጊምና ካብ ርራይኻ ልምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ نعنا نقلقل تخان نقول له هزبخان نمفرد أيخوننا نمدحنا نمدمساس بدلنا بنزال نسرحنا يوم مسسرين سدال ويخون وابن ولن منفس قدسن كخبر مسكانان يخون لهم كل ساعة نزل على مالا تنسى حسكا እግዚአብሔር አቡ ጎይታና ምድሕና ኢየሱስ ክርስቶስ ካብረ ራይኻን ልምን እንደልና ሎና ኦ ጎይታ ኻወሰን ሳዕወሰን ዓለም ዘላ ናይ ሐዋርያት ሓንቲ ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ካዘክ ጸልዩ በእንተ ሰላም ቤተ ክርስቲያን
አሃቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ላይሶን ተንስ ግብና ኩልነት እግዚአብሔር አብ ጌታና መድኃኒና ኢየሱስ ክርስቶስ ንልምነለና ነፍሲ አቡነ አንጦንዮስ ክዕርብ ምስ ቅዱሳን ክፅንብሮ ንዓና ድማ ካባና ዝተፈልዩ መናፍቃን ከይሳለቁልና ናብ ኣጊዑ ከይብተና ናብ መንበሩ ሕያዋይ ጓሳ ከንብረልና ንልምነለና ጸልዩ በእንተ ቅዱስ አባ አንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይስብ ለነ የንቲሁ ኖላዊ ኄር ወዐቃቤ ዲበ መንበሩ ዘሀገር አባይ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳትነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንስ ለኩልክሙ ምስለ መንፈስከ ሕጂ ኸ ኩሉ ንዝሕዝ እግዚአብሔር አቦ ጌታናን መድኃኒናን ኢየሱስ ክርስቶስ ልምናለና መፍቀሪ ሰብ ካብ ርራይኻን ልምን እንደልናለና ጌታን ማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ባርክ እከ በሰላም ብዘይ መቆራፅን ብዘይ ምኽልካልን ቅድስነትን ፍቓድካ ክገብሩ ናትካ ኮኑ ጸጋ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኸበና እንድሓር ንዝበጽሕ ንዘለዓለም ሰናይ መዋዕል ሃብተ እግዚኦ አምላክየ ወይዘርአ ውፃርከ ወየጉ
ኩሎሙ ቅድመ ገጽከ እለ ይጸልኡ ቅዱሰ ወብሩከ ስመከ ሕዝበከ ሰይኩኑ ቡሩካነ በረከተ እልፋይለፈ ትንቢተ አእላፋት እለ ይገብሩ ፈቃደከ በኩሉ ጊዜ በአሐዱ ወልድከ ዘቦቱ ለከ ምስሌሁ ወመስለ ቅዱስ መንፈስ ስብሐት ወይእዜኒ ንበል ኩልነ በጥበበ እግዚአብሔር ጸሎተ ሃይማኖት ባዱ አምላክ ያዋሬ ኩሉ ኩሉ ብዝሓት ተረብዓድ አምላኽናን አቦ ጎይታናን አምላኽናን መድኃኒናን ኢየሱስ ክርስቶስ አቀዲምና ከምስተናገርና ንህላዌኦ ምኽንያት ስለዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ ኣይኮነን ኣይውስኾን ንዘላለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይ ዳ ኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረትን ስልጣን ኣለዎ እዩ አቦ ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሞታት ተፈሊጡ ተንሥአ ናብ ዝለኣኾ ኣቡ ናብ ሰማያት ዓረገ ካብ ኣብ ዝሰረጸ ንዓለምን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ሕይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹህ ከም ዝኾነ ምውላድን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋን ምስ ስጋ ዘይትመውት ነፍስን ዘይትብስብስን ነፍስን ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደሉ መዓልቲ ፍርዲ ከም ዘለዉ ንኣምን ደጊምናኻ ክርስቶስ ሰብ ከምዃኑ ከቶ ሕፀት ከም ዘይብሉ ንኣምን ብሓቂ ሰብ ስለ እግዚአብሔር እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጽእ ንፈልጥ ኢና ኩሎም ህዝቢ ንኡ ብተስፋ ይጽበይዎ ካብ ይሁዳ ካብ ዘርኡ እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባሕርዩ
ውዳሴን ማህሌትን ይሁን ሎምን ኩሉ ሰዓት ለዘላለም አለ አሜን። ሎቱ ስብሐት ወኮቴ እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ኢደይ ካብ ስጋ ወርስሓት ከም ዘንሳኹ ጽሙቓ ካብ ሓጢኣትኩም ንጹህ እየ ንጹህ ዝኾነ ካብዚ ቁርባን ከምኡ ድማ ሓደ ምስ ሓጢኣተይ ኣብ ገዛ ርስኹ ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሓቐረ ነዚ ናይ ካህን ቃል ዘስተሓቐረ ወይ ዝተሓቐ ተዛረበ ወይ ካብ ብኽፈት ኣብ ቤተ ክርስቲያን ዝቖመ እንተሎ ንጎይታናን መድሓኒናን ኢየሱስ ክርስቶስ ከም ዝቖጦ ኣብ ልዕሊኡኹም ዘሻለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ጎይታይን ኣምላኸይን ገባሪ ስርዓትን ወሃብ ሰላምን ፍቕርን ክፉእ ሕልናን ቂምን ቅንኣትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮኦም ዘዝመሩኻ ቅዱሳን ኣገልገልትኻ ክጽበሩን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ ተንስ ለጸሎት ተዘባ ቀዳም በቅናት ሰይጣን አብጠልክ በምጽአቱ ለዋህድ ወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ ወመላኢከ ኩላ ምድረ ሰላምከ እንተም ሰማያት አንተ ባቲ ሰራዊተ ሰማያት ሰብኡከ እንዘ ይብሉ ስብሐት ለእግዚአብሔር በሰማያት ለእግዚአብሔር በሰማያት በምድር ስምረቱ ወሰላም በምድር ስምረቱ ኩልና ስምረት ካመላ ካብ ኩሉ ርክሰትን ዕብዳና ንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕሱእ ምግባርን ሞት ካብ ተምፅእ ምዝካር ከይና ንጻሃና ንኩልና መንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ክርስቶስ
በዓልኩም ምስ ብሰትኩም ሰላምታ ተለዋወጡ። ወነትሜቶም ንበለ ኩነኔም ሀብትከ ቅድስ እንተይ እቲ ንበለ ሞ ሰማያዊ በኢየሱስ ክርስቶስ እግዚእነ ዘቦቱ ለከ ምስሌሆም ስለ ቅዱስ መንፈስ ስብሃት ወኢቲ ዜኒ ወዘልፈኒ ወለዓለመ ዓለም አሜን። መጽሐፈ ኪዳን ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስም ቅድመ ዕርገቱ ሰሰማይ እምድኅረ ትንሣኤሁ እሙታን ሳህሉ እምረቱ ይሃሉ ምስለ ኩልነ ህዝበ ክርስቲያን ስለ ሀገሪትነ ኤርትራ ለዓለመ ዓለም። በሰማይ ያሉ ልበክሙ በሰማይ ልብነ በእንተ ስምከ አጽናነ ወረስየነ ድልዋነ ኢየሱስ ክርስቶስ ወላይ መቦ ዘታየ ምስለ ቢጹ የድግሎቱ ብልቡ ስራ ጠረን ተሎ የመን ኦ አምላክና ከመረት ካንበር ክንብርና ይሁን ኣብ ህልኑ ናይ ነብሪ ሓሳብ ዘለዎ ሰባ የቕረብ ኦ አምላክና ከመረት ካንበር ክንብርና ይሁን ኣብ ሓጢኣት ወድቕ እንተሎ ክርስቶስ ዘግባእ እሞ ውድቀቱ ኣይረስዕ ኦ አምላክና ከመረት ካንበር ክንብርና ይሁን ድውይ ህልና ዘለዎ ሰባ የቕረብ ኦ አምላክና ከመረት ካንበር ክንብርና ዝተማራሰሐ ንጹህ ዘይኮነ እንተሎ ይወገድ ኦ አምላክና ከመረት ካንበር ክንብርና ካብ ትእዛዝ ኢየሱስ ተፈልየ እንተሎ ይወገድ ኦ አምላክና ከመረት ካንበር ክንብርና ይሁን ንነቢያት ዝቀርብ እንተሎ ካብ መዓት ወልደ ዋህድ ርእሱ የርሕቕ ነፍሱ እውን የድህን መስቀል ኣይግፋእ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያንን ምስ ዝህልዎ ቅዱሳን መላእኽቱ ዝርኤና ብርሃን ኣብ ሰማይ ኣሎ ነፍስኹም ተመልከቱ ሰብነትኩም ኣጽንሑ በደል ብጻይኩም ኣይትዘክሩ ሓደ እኳ ምስ ብጻዩ ዝተቐየመካ ይህሉ ኣስተውዕሉ እግዚኣብሔር ይርእዩ ልበናኹም ኣልዕሉ ንቅረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንንሣእ ዘተውበ ለነ ጸጋ እግዚአብሔር ምስለ ኩልክሙ መንፈስከ አኩትዎ ለአምላክነ ይነ
ቅዱሳን በሰማይ ቅዱስ ለቅዱሳን በሰማይ ወምድር ቅዱስ በቅዱሳን በሰማይ ወምድር ቅዱስ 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 እግዚአብሔር ቅዱስ ቅዱስ እግዚአብሔር አምላክ አማልክት ዘሃሎ ይሄሎ ወትረ በሰማይ ወምድር አቆቴት ቁርባን ዘቢ ነው አምላክ ነው መድኃኒነ ኢየሱስ ክርስቶስ በረከተ ሳሂሉ ይሃሉ ምስለ ርእሰ ሊቃነ ጳጳሳት ያዕርፍ ነፍሶ በሰላም አቡነ እንጦንዮስ ምስለ ኩልነ ህዝበ ክርስቲያን ምስለ አግብርቲሁ ወአዕማዲሁ አቡነ ገብረ ሥላሴ አቡነ ገብረ እግዚአብሔር ገብረ ሥላሴ ገብረ ሕይወት ገብረ ሐዋርያት ኃይለ ሥላሴ ተስፋ ሥላሴ ብርሃነ መስቀል ነው ሰጋዛ ብርሃነ መስቀል አቶ ሥላሴ ወለተ አብ ወለተ ትንሣኤ ንግሥተ አዜብ አስካለ ማርያም ወለተ ሐዋርያት ስለ ኩሎም ሰማዕታት ኤርትራ ለዓለመ ዓለም ናኩተከ አምላክ ቅዱስ ፈጻሜ ነፍስነ ወአብየ ሕይወትነ ዘይማስን መዝገብ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ያኩተከ ልብነ እግዚኦ አንተ ኃይሉ ለአብ ወጸጋ ለአሕዛብ አእምሮ ርትዕ ጥበበ ስሑታ መፈውሰ ነፍስ እቤት ሁታን ሀገሪትነ አንተ ውእቱ ምርጉዘ ጻድቃን ተስፋሆሙ ለስዱዳን መርሆሙ ለእለ ይትሃወኩ ብርሃነ ፍጹማን ወልደ አምላክ ሕያው አብርህ ላዕሌነ ዘኢየትአተ ጸጋከ ትክለተ ወጽንዓተ ተአምኖ ጥበበ ወኃይለ ሃይማኖት ዘኢይጸነን ወዘኢይትመየጥ ተስፋ አእምሮ መንፈስ ሀብ ለትሕትናነ ከመ ዘልፈ በርቱ ንጹሕ ንኩን አግብርቲከ እግዚኦ ወኩ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲምለነ የንቲሁ ኖረ
ወላውሔር ወአቃብየ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅድስቲ ቤተ ክርስቲያንካ ኣብ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና። እምነት ቅድስቲ ስላሴኻን ክሳዕ መወዳእታ እስትንፋስ ፈጽመልና። ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑኑዕ መገዲ ምርሓዮም እሞ ብሰላምን ብጥዕናን ነናቦቶኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ነዛ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላምካ ጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽንዓት ሓያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሃብ። ኦ ኣምላኽና ንነብሲ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን አቡነ ገብረ ሥላሴ፣ አቡነ ገብረ እግዚአብሔር፣ ገብረ ሥላሴ፣ ገብረ ሕይወት፣ ገብረ ሐዋርያት፣ ኃይለ ሥላሴ፣ ተስፋ ሥላሴ፣ ብርሃነ መስቀል ናሆም፣ ጸጋ ዘአብ፣ ብርሃነ መስቀል፣ ሀብተ ሥላሴ፣ ወለተ አብ፣ ወለተ ትንሣኤ፣ ንግሥተ አዜብ፣ አስካለ ማርያም፣ ወለተ ሐዋርያት፣ ወለተ ሥላሴ፣ ቅባ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ጻድቃን፣ ወለተ መድህን ነብሲ ኩሎም ሰማዕታት ወጎይታ በቕባ አብርሃም ይስሐቅን ያዕቆብን አንበረልና ወክርስቶስ አምላኽና ኣብ ኢየሩሳሌም ሰማያዊት ዋጎም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንባባት በአቕሑ ቤተ ክርስቲያን ንዝሓለዩ ህዝብኻ ባርኽ። ኦ ክርስቶስ አምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንዝተጨነቐ ሰብነት ኩሉ ሓጉስ ብጽኑዕ ማእሰር ዝተኣስሩን ኣብ ስደትን ኣብ ምርኮን ንዘለውን ብመሪር መግዛእትን ዝተታሕዙን ኦ ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም። ንዓይኒ ሓጢአተኛ ባሪኻውን ዘክረኒ። ኦ ጐይታ ህዝብኻ ድሕን ርስትኻ ባርኽ። ኦ ጐይታ ህዝብኻ ድሕን ርስትኻ ባርኽ። ኦ ጐይታ ህዝብኻ ድሕን ርስትኻ ባርኽ። ንዘለዓለም ሓልዎምን ኣዕብዮምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን። ኦ ጐይታ ወንዓኻ ነመስግን ንዓኻ እውን ንባርኽ ኩሉ ሰዕ እውን ንልምነካ። ኦ ጐይታ ኣቦ ልዑላን መዛግብቲ ብርሃናት እተነግስ ኣብ ሰማያት ንኢየሩሳሌም ጠመታ ብስልጣናት ጐይቶኦም ርእሲ መላእኽቲ ሓይሊ ኣጋእዝቲ ግብሪ መናበርቲ ብርሃናት እተልብስ ሓጐስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝርገሕ ዝመልእን ኣቦ ኢኻ ሓደ ወደኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ። እለትነብሩ ተንስእ በቃል
ቃል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባህነ ጽሮ ናማፀን ድንግል ሰደድካዮ ኣብ ከርሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነጽር ፍቓድካ ክፍጽም ህዝቡ ቅዱስ ገይሩ ክሰርዓልካ ካብ ድንግል ተወልደ አውስእ ቅዱስ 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 እግዚአብሔር ጸባኦት ምሉእ ሰማያት ወምድረ ቅድሳተ ስብሐቲከ ኣዳው ንመከራ መስቀል ዘርግሐ ብኡ ንዝኣምኑ ሕሙማት ምንቲ ኸድሐን መከራ መስቀል ተቐበለ በውስተ መንግሥትከ ተዘከረነ እግዚኦ ተዘከረነ እግዚኦ በውስተ መንግሥትከ ተዘከርኮ ለቢያታዊ ዘየማን ዘሃሎከ ዲበ ዕፀ መስቀል ቅዱስ ብፍቓዱ ንሕማም ዝተውሃበ ንሕሙማት ከድሕን ሰንከልከል ንዘበሉ ኸጽንዕን እዩ ንዝተገድፉ ክረክብ ንሙኡታት ከተንስእ ንሞት ክስዕር ንማእሰርቲ ሰይጣን ክበትኽ መከራ መስቀል ዝተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣፍ ደጌታት ክኸፍት እዩ ንጻድቃን ከብር ንስርዓት ክትክል ንጸልማት ከርሕቕ ንህፃናት ከዕቢ ትንሳኤኡ እውን ከግድዩ በታ ንዕኡ ዝሓዙላ ለይትቲኣ አንስኡ እደዊክሙ ቀሳውስት ህብስተ በእደዊው ቅዱሳት ወብፁዓት እለ እንበለ ነውር ወፈተተ ወመጠወለ አርዳኢሁ ነጊሮ እንዘይብል ነስኡ ብልኡ ስጋ የውእቱ ለዘበንቴ ሙይ እትፈተት
لهرجة هاتيات قبرو كلهم نمذكر تايقبرو خموان صواع ويني حويسكا أمزجينكا قديسكا ونهبكا يوم بحكي إزدم كايو منتي حديات ناز فسسا آمين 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 ولتأمن سيدهاك أوهينا وأملاكنا حجوين موت كان تنساخان إنا ذكرنا نمسكنك كالونا زينو موتك تكذيبيو وتنسايك تقدس نامن قدتك نسعتك نسبعك ونتعملك نسلك ونسبك وعك وإذينا وأملاكنا بركة مدحنا أملاق نعخان بين خاننا مسجنا إذا حبستي زين إذا سوا زين نقرب الكالونا أبكر ميخا خنكوم نعخا خنقلقل نسخا عزيز كاننا يا خموس لازم احنا باروتك أو بويتانا مسجنا كالونا آمين أو بويتان نبز حبستي زين نبز سوا زين منفس قدسن حيلن كتسدلنا لمنا كالونا ناي قويتانان مدحانينان إيسوس كريستوس سقون دومون كقبرو نزل عالم عالم آمين اكزيو مهارن اكزيو ماكانا كم بحدش ونزل عالم سلاسين زخان كاو قويتا أبو يسوس كريستوس نعخاز مسكانا زنقرب الكالونا وكل فترة نفس زرع دلكا قويتا إذا هي بزي نعخا يقبا نقدس النخا مبلع المسنا يكون زقربنا الكمو نما فراردن نتألائي ملاقسن نتفاتنا يقننا سقانا فوسي نمنفسنا ونمسنا نعي يقننا او قويتانا ناملخنا من تعابي سم كايلكا خابزي اسمرك حلنا خنرحق حيلها بنا او قويتا باريام زلا مقدسكا اويشتي مقرجا بسم كان نسصحفنا نعانا كل مخرم موت كابانا خرحق هبنا موت يسمع مويدنقز قلياتي سنتا سألأون يرقص نايتفقات منفس يرعاد كيسي يلقز زي مئمان يرحق علاوي يمند معاتي هدا قنات أيرباح دفاري قسد فذوت ورق يطفو دخام يدفع حوالي صاحبه نحنزي بحريات زلو كله يبتن او قويتا عين تلبنا نعخا خريا مسقانخا قدسا كززاخا عدلن نسخا بين خي خمو خذكرخا منفسا وبرهانها
ኩሉ ዝግዛእካ ናይ እግዚአብሔር አብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም አጽናዓሎም ኣብ ናይ ምድሓን ጸጋ ንዘለዉ ሓሉ ብሓይሊ ልሳን ንዘመስጉንኻ ዝተምሃርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ተቐበል ኣብ ሃይማኖት ንዝሞቱ ኣዕርፍ ኦ ጎይታ ንዓና እውን ምስ ኩሎም ቅዱሳንካ ክፍልሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና በኩሉ ልብን አስተብኩዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ወይሄሎ ትውልደ ትውልድ ለዓለመ ዓለም ህዝብኻ ብቕንዕናን ብንጽህናን ሓሉ ኦ ጎይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስ ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና ኩሉ ሰዓት ንዓኻ ኸነመስግን ወድኻን ንፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘላለመ ዓለም ሃበነ ንሂበር በዘዚአከ መንፈስ ቅዱስ መንፈስ ቅዱስ ወፈውሰነ በዝንቱ ክርስፎ በዝንቱ ክርስፎ ከመ ብከ ንሕየው ለኩሉ ዓለም ለኩሉ ዓለም ለዓለመ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስብሐቲሁ ስብሐቲሁ ለይኩን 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 ብሩከ ለይኩን ብሩከ ለይኩን ፈኑ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ
አንስ ለጸሎት ምስለ መንፈስከ ኩሉን ዝሓዘ እግዚአብሔር አብ ጎይታና መድሓኒና ኢየሱስ ክርስቶስ እንልምነለና ኣብ ኪሩቤል እትነብር ኣብ ልዑላት መላእኽቲ እትዓርፍ ኣምላኸይ እግዛእካ ኣለኹ ኣብ ብርሃን ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እተዕርፎ ንዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ኸመኻ መሓርን ቅዱስን መን ኣሎ ብግሩህ ልቢ ንዝግዝኡልካ ጥዑም መኣዛ እውን ንዘቕረቡልካ ሃዋርያት ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር ኣምላኽና ኢኻ ጸልዩ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላድነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኩሉ ትሕዝ እግዚአብሔር ኣምላኽና ንልምነካ ንማለካን ኣሎና ከምቲ ብግሩህ ልቢ ንዘገልገሉኻ ጥዑም መኣዛ ንዘቕረቡልካ ሃዋርያት ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምእንቲ ጎይታና ኣምላኽና መድሓኒና ኢየሱስ ክርስቶስ ሎምን ኩሉ ሰዓን ዘለዓለም ዓለም ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ወንጻሄ ቅድመ ገጹ ለመድኃኔ ዓለም ባሚነ ዚአሁ ለክርስቶስ ገኒ ሆሃ
ለትቀውሙ አትቱ ርእሰክሙ አብ ኪሩቤልን ሱራፌልን ትነብር ደጊና ኦ ኩሉ ዓለም ዝሓዝካ ካብ ሓጢኣቶም በጃ ዝኾንካዮም ልምና ኣለና ነቲ ካብ ቅድስቲ ድንግል ዝወሰድካዮ ስጋና ከም ዝኾነ ካብ ሰማያ ዝወረድካዮ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ስቕያት ማእሰርቲ ዝጾረ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ መከራ ተቐቢሉ ዝሞተ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ኣብ ሳልሳይ መዓልቲ ዝተንስአ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ብምስጋና ዝዓረገ ኣብ የማን ኣቡኻ ዝተቐመጠ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር ካልኣይ ከዓ እግዚኣብሔር ኣምላኽና ምስ መለኮታዊ ሓይሉ በዚ ስጋ እዚ ክመጽእ እዩ ስገዶ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስኻ ከውሒ እዚኣ ንቤተ ክርስቲያን ከሃንፃየ ናይ ሲኦል ኣፍ ደጌታት ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክህበካየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ትፈትሕ ኸውን ዝበልካዮ ንስኻ ኢኻ ሰቡትን ኣንስትን ባረትከ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይ ንኣዴታተይ ንሓዋተይ ንሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ኸ ኃጢአተኛን በደለኛን ዝኾንኩ ንዓይ ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፅን ኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ ኦ መሓሪ በዓል ብውሕዚ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት እተረኽቕ ናይ ሰቡእትን ኣንስትን ባሮትካ ንስዖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአት ይስርየለይ ንኹሎም ሰቡእትን ኣንስትን ባሮትካ እውን ካብ ኩሉ በደልን መርገምን ካብ ክሕደትን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሓና ናፃ ዝወፃና እንግበረና ንኩሉ ዝኾን ፍትሓዮም ኃጢአተኛን ዝኾንኩ ንዓይና ኣገልጋሊኻን ፍትሓኒ ኦ ጎይታ ነብሲ ባርያኻ ቅዱስ ኣቡነ አንጦንዮስ ዓረፍ ንብፁዓን ጳጳሳትና ኣቡነ መቃርዮስ ኣቡነ ሲኖዳት ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ኦ ጎይታ ንመራሕቲ ሃገርን ንመመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም ኦ ጎይታ ሊቃነ ጳጳሳትን ኤጲስቆጶሳትን ንቀሳውስትን ንዲያቆናትን ንኣናጎንስትን ንመዘምራንን ንደናግልን ንመነኮሳትን ረዳን ፀዋርን ንዘይብለን ዘኽታማትን ሰቡእትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽናዓዮም ነብሳታ ግብርቲ ከዋይማትከ ኣቡነ ገብረ ስላሴ ኣቡነ ገብረ እግዚአብሔር ገብረ ስላሴ ገብረ ህይወት ገብረ ሐዋርያት ኃይለ ስላሴ ተስፋ ስላሴ ብርሃነ መስቀል ናሆም ጸጋ ዘአብ ብርሃነ መስቀል ሀብተ ስላሴ ወለተ አብ ወለተ ትንሣኤ ንግሥተ አዝየ አስካለ ማርያም ወለተ ሐዋርያት ወለተ ስላሴ ዕቁባ ማርያም ዕቁበ ማርያም ወለተ ሚካኤል ወለተ ጻድቃን ወለተ መድህን ነብሶም ምስ አብርሃም ይስሐቅን ያዕቆብን አንብርና አናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻን ወሓል ሙጋዝን አድሕነና ብክሕደትን ብርክሰትን ምስክሓትን ለወጥ ሃይማኖት ምስ አረማውያን ካብ ምፅምባር አድሕነና
وقيتا طببن حيل لبن مستوعلنا يمرون هابنا كل ساعة كاب زفتاتنا كل قبر سيطان كاب حج خصاب نزل عالم فتيمنا خمن رح قبرنا وقيتا فقاد كان دليت كان كل ساعة فتصم هابنا سمنا مسكلو كلسان سماعاتنا منقس سماعات مصحف هيوت صحابنا بقيتنا يسوع كريستوس مسؤول منفس كل سر مسكانا سلطان بوزلك لمن كل ساعة نزل عالم عالم آمين ناصر ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ሃሎክሙ አትቱ ርእሰክሙ ኦ እግዚአብሔር አምላኽና ንስሓ ንዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ካብ ኩሉ ኩይጋ ሰውሮምን ሓልዎምን ዝቐደመ ኣበሶም ብሰላም ይቕረየልካ ነብሶም በጃ ኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ጐይታና ኢየሱስ ክርስቶስን ብመጎሱን ብምሕረቱን ምስኡ ምስ መንፈስ ቅዱስን ምስኻ ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለመ ኣለምን ተንሥኡ ለጸሎት ተሳለምነ ሰላም ለኩልክሙ እዚ ብሓቂ ስጋ ጐይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስሬት ሓጢኣትን ዝወሃብ እዩ እዚ ብሓቂ ናይ ጐይታና መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመናይትን ስሬት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣአምን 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 ክሳብ ድሓረይቲ ዝንፋስ እዚ ናይ ጐይታናን ኣምላኽና መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶም ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን بزمن بينتنا وبيلاطوس بسناي مسكرنا سمعت زخنا منتنا من تيوت كلنا أحلف زاويو آمين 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 إمن وملكوتو كتسبيتو كتو حنت ساعات ويكم تسبت عيني كم زيت فلي إمن
كابو بأمنات زقبلو بيوتن نيوتن مدحنيتن نحرقت حتياتن كخون من تانا أحلفها بو آمين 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 وين إذن قويتانا نملقنا مدحنا سكون دومون كم زغنا نعو مسقانا كبرن سجدتن زقبو إيو مثل سمع وابو مسمح وي منفس قدوس لمن كل ساعة نزل عالم عالم آمين እግዚአብሔር አምላኸይ ባዘፍለካ መስዋዕት ስጋ ወድኻኖ ሓደ ወድኻ ምእንታይ መይቲ እሞ በዚ ኩሉ ሓጢአተይ ኣናሕስየለ ቀራንዮ ተፈሰሰ ንጹህ ደም ወድኻ ምእንታይ ይጠርዓሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቑር ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩውን ሰይጣን ኣብ ውሽጢ ልበይ ኣትዩ መንትጉ ወጊኒ እዩ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ረድካ ሃበኒ ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ ንዓይ ንባርያኻ ቁፅሪ ነፍሰይን ስጋይን ክሰለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ሰብነተይ ክትሓድር ዝግባአኒ ኣይኮነን ኣነ ቐጢዕካየ ኣብ ቅድሜኻ ክፉእ ስራሕ ሰሪሐ እሞ ባርያኻን በኣምሳልካን ዝፈጠርካዮ ስጋይን ነፍሰይን እትየትካ ብምፍራስ ኣንስሐ ገለ ሰናይ ገብረየብለይ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካ መሕወይ ስለ ዝኾነ ሞትካ ኣብ ሳልሳይ መዓልቲ ምትንሳእካ ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሐኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን ንመውቀስን ንመፍረድና ይኹነኒ መሓረዳ ይቕረበለለይ ኦ ህይወት ዓለም ስርየት ሓጢአተይ ድሕነት ነፍሰይን ሃበኒ ብኽልተ ወገን ብዝኾነት ወላዲትካ ብናይ ዮሃንስ መጥምቕ ልማኖ ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልትን ሰማዕታትን ጻድቃንን ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 72 ካብ ፍቕዲ 9 ቅዱስ ጳውሎስ ከምዚ እናበለ ጸሓፈ ካባና ሓደ እኳ ንርእሱ ኢሉ ዝነብር መን እዩ? ወይ ድማ ካባና ሓደ እኳ ንርእሱ ኢሉ ዝመውት የልቦን። ብህይወት እንተነበርና ንእግዚአብሔር እንተሞትና እውን ንእግዚአብሔር ኢና። ከመይሲ ምእንቲ እዚ ክርስቶስ ንህያዋንን ንሙታንን ጎይታ ምእንቲ ክኸውን ሞተ። ብሓቂ ንህያዋንን ንሙታንን ጎይታ ኮይኑ እዩ እሞ ግብሩ ቁኑዕ እዩ። እቲ ዝሞተን ዝተንስአን ነዚ ጥራሕ ዳኣ እምበር ንኻልእ ኣይኮነን። ብግልፂ ንወልድ እንተ ዘይኮይኑስ ንሱ ከም ዝሞተን ከም ዝተስአን ብዛዕባ ገዛእ ርእሱ ዝዛረብ መን እዩ? ንሕና ግና ዘስተውዕል ዘበለ ኩሉ እቲ ዝሞተን ዝተንስአን ወልዲ ምዃኑ ከም ዝኣምን ንፈልጥ ኢና። እንታይ ደኣ ንብል? ቃልዶ ሞይቱ እዩ፣ ንሱ ካብ እግዚኣብሔር ዝተወልደ እዩ። ከቶ ንሱስ መዋቲ ኣይኮነን። እንታይ ደኣ ህይወት እዩ፣ ኣይልወጥውን እዩ። ግብሩ ንኩሉ ግሁድ እዩ፣ ንሱ ንህይወትን ሞትን ዝስዕር እዩ። ከመይሲ እንተዘይኮይኑስ ከዓ ከመይ ኢሉ ደኣ ካብ ሞት ሓራም ኮነ? መጽሓፍቲ እውን ቃል ብባህሪኡ ሞት ምባል ዘይግባእ ተዛርበ። ብስጋ ኣብ ዝሞተሉ ጊዜ ንሕና ብስጋ ሞተ ከም እንብል ብስጋ ሙማቱ ሓቂ ከም ዝኾነ ኣብ መጽሓፍቲ
ንረክብ ኢና ንሱ ነዚ ዝጠዓመ ሰብ ኮይኑ ኣይኮነን እንታይ ደኣ ሰብ ስለ ዝኾነ እዩ ኣብ ልዕሊኡ ሕጊ ፍርዲ ገበረ እቲ ብስጋ ዝሞተ ሞት ከዓ ብህላዊ እዩ ብድሕሪዚ ግብሪ ተዋህዶ ኣፍለጠ ከመይሲ ሞት ናይ ሰብ እዩ ትንሣኤ ሙታን ከዓ ግብሪ ኣምላኽነት እዩ ነዘን ክልተ ነገራት ንፍለጥ ብመለኮቱ ልዑል ክንሱ ከማና ኮነ ንኩሉ ፍጥረቱን ጎይታ ኮይኑ ተራእየ ከመይ ሰብ ቅድሚ ምዃኑ ንጉስ እዩ ንዕኡ ንበይኑ ናትናኤል ምስ ፈለጠ መምህር ንስኻ ወዲ እግዚአብሔር ኢኻ ንጉስ እስራኤል እውን ኢኻ በሎ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን ወልድሆሙ ከመ አባለተ ክርስቶስ ይኩኑ ሰላም ለክሙ ጻድቃነ ዛቲ ዕለት ኩልክሙ ድባንሰ በአስማትክሙ ቅዱሳን ሰማይ ወምድር ማህበረ ሥላሴ አንትሙ ዘብሩነ በጸሎትክሙ በእንተ ማርያም ንሙት ተማጸነ ለክርስቶስ በሥጋው ወደሙ እግዚኦ ኮነንየከ ሀበ ለሀገሮ ጽድቀ ከነ ለወልደ ሀገራ ታይተ ገሪሃ እከህባ ወሃይማኖቷ ቅድስት እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሳይለን ማርያም በረተወ ሳይሎ ይክፈለ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም
وبفكر ኢየሱስ ክርስቶስ ሰብሖ ወዘምሩ ወእፄው መንግሥትከ ይትቀደስ ስምከ ለዓለም እስመ ኃያላን ኮተ ወስቦ ወለከ ስብሐት ለዓለም እስመ ኃያላን ኮተ ወስቦ ወለከ እስመ ኃያላን ኮተ ወስቦ ወለከ ቅዱስ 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 ስሉስ ዘይምርመር ዘሥጋን ደምን ብዘይኮነኔን ህይወት ክኾነናብኒ ኣብ ክብረኻ ምንቲ ኽረን ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረሃበኒ ብእምነት ኣቦይ ነጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያላን ኮተ ወስቦ ወለከ ስብሐት ለዓለም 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 እስመ ኃያላን ኮተ ወስቦ ወለከ ስብሐት ለዓለም
ናያልአት እኮቴ ወስቡህ ወለከ ስብሐት ለዓለመ እስመ ኃያልአት እኮቴ ወስቡህ ወለከ ስብሐት ለዓለመ ቅዱስ ቅዱስ ስሉስ ዘይምርመር እዚ ስጋን ደምን ብዘይኩነኒ ንህይወት ክኾነናኒ ኣብ ክብረኻ ምንቲ ኽረን ናትካ ፍቓድና ገበርኩ ድማ ምንቲ ናኻ ክነብር ዘስመረካ ፍርሃበኒ ብእምነት ኣቦይ ለዝዋዓካ መንግሥትኻ እውን እጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘላለም ዓለም ምስጋና ናኻ ይኹን እስመ ሓያል አንተ ኮቴ ወስቡህ ወለከ ስብሐት ለዓለመ እስመ ኃያል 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 አንተ ኮቴ ወስቡህ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኮነኒ ንህይወት ክኾነና ሃበኒ ኣብ ክብርኻ ምንቲ ኽረን ናትካ ፍቓድና ገበርኩ ድማ ምንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለዝዋዓካ መንግሥትኻ እውን እጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘላለም ዓለም ምስጋና ናኻ ይኹን እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ቅዱስ ኮቴ ወስቡህ
ቅዱስ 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 ስሉስ ዘይመርመር ዝስጋ ደምን ብዘይኮነኒ ንህይወት ኮነና በኒ ኣብ ክብርኻ ምእንቲ ኽረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃብኒ ብእምነት ኣቦይ ዘፅዋዓካ መንግሥትኻ እውን እጽውዕ ስለዚ ኦ ጎይታ ስምካ ዋና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ሓያል አንተ እኮት ወስቡሕ ወለከ ስብሐት ለዓለም እስመ ሓያል አንተ እኮት ወስቡሕ ወለከ ስብሐት ለዓለም ዓለም እስመ ሓያል አንተ እኮት ወስቡሕ ወለከ ስብሐት ለዓለም እስመ ሓያል አንተ እኮት ወስቡሕ ወለከ ስብሐት ለዓለም እስመ ሓያል አንተ እኮት ወስቡሕ ወለከ ስብሐት ለዓለም ቅዱስ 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 ስሉስ ዘይመርመር ዝስጋ ደምን ብዘይኮነኒ ንህይወት ኮነና በኒ ኣብ ክብርኻ ምእንቲ ኽረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃብኒ ብእምነት ኣቦይ ዘፅዋዓካ መንግሥትኻ እውን እጽውዕ ስለዚ ኦ ጎይታ ስምካ ዋና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ሓያል አንተ እኮት ወስቡሕ ወለከ ስብሐት ለዓለም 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 እስመ ሓያል አንተ እኮት ወስቡሕ ወለከ ስብሐት ለዓለም
ዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኮነ ንህይወት ክኾነና ሃበኒ ኣብ ክብረኻ ምእንቲ ኽረ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ናይቀድስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ሓያል አንተ እኩት ወስቡሕ ወለከ ስብሐት ለዓለመ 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 ዓለም ቅዱስ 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 ስሉስ ዘይመርመር እዚ ስጋን ደምን ብዘይኩነኒ ንህይወት ክኾነና ሃበኒ ኣብ ክብርኻ ምእንቲ ኽረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ሓያል አንተ እኩት ወስቡሕ ወለከ ስብሐት ለዓለመ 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 ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህለቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀርኒ ሰብሕዎ መዝሙሩ በሰንቆ ሰብሕዎ በከበሮ በትሱ በጸናጽል በሰናይ ቃሉ ዘብሑ በጸናጽል ኩሉ ነፍስ ይሴፎ ለእግዚአብሔር ስብሐት ለአብ ወወልድ መንፈስ ቅዱስ ዓለም ወለዓለመ ዓለም ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ
ዘተመጦ ንስእልወን እትመሃፀን እንዘ ንሴብሖ ለእግዚአብሔር አምላክነ كل ساعة نزل علم أبونا سمايات يتابعن وستمن መጦ እምስጋሁ ቅዱስ ወይም ደሙ ክቡር ለክርስቶስ ዘሰማያት ኢታባነ እግዚኦ ውስተ መንሱት ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ስብሐት እግዚአብሔር ይነግር አፉየ ወኩሉ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም አሜን። መራሒነ ቅዱሳን መመትኪሖ ጎይታ ኩሉ ዛምዓኸ ኸሪያ ዕንተ ኣእምሮ ሃበና ዛና ናትካ ናይ ቤንኻ ቃል ክሰማዕ ሃበና ነብስና ካብ ፀገ በሲር መፍቀሪ ሰብ ዝኾንካ ጎይታ ኩሉ ሰዓት ናትካ ዕቤት ክነሰውዕል ንጹህ ልቢ ፍጠረልና ኦ ኣምላኽና ነዛ ነብስና ስመራ ናትካ ስጋን ናትካ ደምን ዝተቐበልና ንዓና ንትሑታት ባሮትካ ዘይቀንን ንጹሕ ህልና ሃበና ኦ ጎይታ አብ ወልድ መንፈስ ቅዱስ ናትካ መንግስት ብሩኽን ምስጉንን እዩ እሞ ሎምን ኩሉ ሰዓን ንዘላለም ዓለም ክብርን ምስጋናን ክብርን ንስምካ ይኹን ወለዓለመ ዓለም አሜን ይበልዎ መላእክቲ ኦ ጎይታ እግዚአብሔር አምላክ ዝተቀበልናዮ ስጋኻን ደምካን ንሕድገት ሓጢአትን ፈውስን ምሕረትን ንግበረልና ኦ ጎይታ ዘይተቀበልና ከዓ ናብኡ ክንቀርብ መንፈስ ካላኸልና ነብሳት አግብርቲ ገዋይማቲከ አቡነ ገብረ ስላሴ አቡነ ገብረ እግዚ ገብረ ስላሴ ገብረ ህይወት ገብረ ሐዋርያት ኃይለ ስላሴ ተስፋ ስላሴ ብርሃነ መስቀል ናሁን ጸጋዛ ብርሃነ መስቀል አቶ ስላሴ ወለተ አብ ወለተ ትንሣኤ
ንግሥተ አዜብ አስካለ ማርያም ወለተ ሐዋርያት ገነት መንግሥተ ሰማያት አርፈና ሓዚኖም ንዘለዉ እግዚአብሔር ኣምላኽ መጸናንዕ መንፈስካ ለኣኸልና ኦ ጎይታ ኣምላኽና ንዝሓመሙ ምሕረት ኣውርደሎም ስለ ኩሉ ነመስግነካ ኣለና ሽምካ ክንጽኦ ብቕዓት ግበረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ክሳብ ሰማይ ኩምዳን ድንሁን ናይ ዕለት እንጀራና አበዘንድና በለውም ከምሳና ዶም በርና አብሳና ደግና ከብቁ አድንና በር ናይተቶና መንግስትን ኃይልን ክብርን ዝረአለም ናትከይማሜ ወዲና እግዚአብሔር በነ ቅዱስ ገብርኤል ላስናምታ ሰላም ለክ ያልሁ እዚ ድንግልሂ ብስጋሁ ድንግልሂ አደ እግዚአብሔር ጸባኦት ጎይታ ሰራዊት ሰላም ለክ ያልሁ እዚ ካብ ኣንስቲ ብረክቲሂ ፈረስኹም ብሩህ እዩ ኦ እምነት ጸጋ እግዚአብሔር መሳሂ ኦ ፍስቲ ደስ ይበልኪ ሃደና ዛዲና ነፍሩድ ኢየሱስ ክርስቶስ ምንታና ምሕረት አሜን።
በስመ አብ ወወልድ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንደቅና ህፃናት መዘምራን ድማ ዝማሬ መላእኽቲ የስማዕልና ዝማሬ መላእኽቲ የስማዕልና አሜን። ዝማሬ መላእኽቲ የስማዕልና መዘምራን ህፃናት ሰለስተ መዛሙር ክዝምሩልና ጸኒሖም እታ ቀዳመይቲ ብትግርኛ ኮይና ነመስግኖ ነአማኑኤል ንዝሞተልና ጎይታ ብሞቱ ንሞት ስዒሩልና ንመወዳእታ እናበሉ ክዝምሩ ጸኒሖም ብምክንያት መድኃኔ ዓለም ትማሊ ጥንተ ስቕለት ወይ ድማቲ ኦሪጂናል ክርስቶስ ዝተሰቕለላ ዓለት 17 መጋቢት ንዑ ኣመልኪቶም ክዝምሩልና ጸኒሖም መወከሲ ጥቕስና ራእየ ዮሃንስ ምዕራፍ 5 ቁፅሪ 2 ጀሚሩ ከምዚ ይብል ሓደ ብርቱዕ መልአኽ ድማ ነዚ መጽሓፍ እዚ ክግንጽሎ ንመሓትም እውን ክፈትሖ ዝበቅዕ መን ኣሎ ኢሉ ብብርቱዕ ድምፂ ክጭርሕ ከሎ ርኤኽዎ። ነቲ መጽሓፍ እቲ ክግንጽሎ ወይስ ክርእዮ ኣብ ሰማይ ወይስ ኣብ ምድሪ ወይስ ኣብ ትሕቲ ምድሪ ንሓደ እኳ ኣይተኻእሎን። ኣነ ድማ ነቲ መጽሓፍ ዝግንጽሎ ወይ ዝርእዮ ብቑዕ ሓደ እኳ ስለ ዘይተረኽበ ብዙሕ በኺኹ። ካብቶም ሽማግሌታት ሓደ ድማ ኣይትብከ፣ እነሆ እቲ ካብ ነገድ ይሁዳ ዝኾነ ኣንበሳ እቲ ሱር ዳዊት ነቲ መጽሓፍ ክግንጽሎን ነቲ 7 መሓትም እውን ክፈትሖን ስዒሩሎ በለኒ ይብል። አሜን። እቲ ንሞትና ብሞቱ ዝሰዓረ ክርስቶስ ኣምላኽና ክብርን ምስጋናን ይኹኖ። ካልአይቲ መዝሙር መድኃኔ ዓለም ክርስቶስ በቀራንዮ ስቁል ኦ ኣብ ቀራንዮ ድተሰቐልካ መድኃኒ ናይ ዓለም ክርስቶስ በለኒ መሃርኩከ በለኒ መሃርኩቺ በእንተ ማርያም ድንግል እስመ ሄር አልቦ እንበሌከ ቃል ብጀካኻ ሕያዋይ ብጀካ እናትካ ቃል ሕያዋይን መሓርን ፈዋስን የለን እሞ ምእንቲ ድንግል ማርያም ኢለ ምሒረካ ኣለኹ ምእንቲ ድንግል ማርያም ኢለ ምሒረኪ ኣለኹ በለኒ እናበሉ ክዝምሩልና ጸኒሖም። መወከሲ ጥቕስና ከዓ ኣብ ወንጌል ዮሃንስ ምዕራፍ 19 ካብ ቁጥሪ 15 ከምዚ ይብል ኣብ ጥቓ መስቀል ኢየሱስ ከዓ ኣዲኡን ሓፍትንኡ ማርያም ሰበይቲ ቆሌጳን ማርያም መግደላዊትን ደው ኢለን ነበራ። ኢየሱስ ነዲኡን ነቲ ዘፍቅሮ ወደ መዝሙር እውን ኣብ ጥቓኣ ደው ኢሉን ምስ ረአየ ነዲኡ ኣቲ ሰበይቲ እነሆ ወድኺ በላ ነቲ ወደ መዝሙር ከዓ እናሃ ኣዴኻ በሎ። እቲ ወደ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ። ናይ መስቀልን ናይ ድንግል ማርያምን እያ እታ መዝሙር እዛ ጥቕስኻ ንዓ ትምልከት። ሳልሰይቲ ግእዝ ኮይና በጾም ወበጸሎት ወረሱ ተስፋ ህይወት ጻድቃን ውሉደ ብርሃን እቶም ውሉድ ናይ ብርሃን ዝኾኑ ጻድቃን ብጾምን ብጸሎትን ተስፋ ናይ ህይወት ተስፋ ናይ መንግስቲ ኣምላኽ ወረሱ ብምባል ክዝምሩልና ጸኒሖም። መወከሲ ጥቕስና ድማ ኣብ ግብረ ሐዋርያት ምዕራፍ 14 ቁጥሪ 22 ነፍስቶም ደቀ መዛሙርቲ ኣጸናንዑ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብአናዩ እናበሉ ከዓ ኣብ እምነት ክጸንዑ ይምዕድዎም ነበሩ። ኣቦታትና ንክርስቶስ ኣሚኖም ብጾምን ብጸሎትን ተጸሚዶም ስጉእ እንዶም እንዳወሰዱ ስለ ዝሓለፉ እዩ እዚ መዝሙር ክዝመረልና ጸኒሑ። ደጊመ ንደቅና ህፃናት መዘምራን ዝማሬ ምልኣኽ የስምዓልና። ካብዚ ብምቕጻል ዕለታዊ ትምህርቲ ክዋህበና እዩ። ናብ ኣቦና ካሕልፈኩም።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቐኒኹም ከመይ ሓዲርኩም ከመይ ረፊድኩም ወእግዚአብሔር አምላክና ዝተመስገነ ይኹን። ዘቐላል ትምስል ቃል ክንብላ ነዘብቃዓና ክብርን ምስጋና ንዑ ይኹን። ብዙሓት ክብላና ደለያ ዝተኣስራ ልሳናት ብዙሓት ክመፃት ደለያ ዘይከኣላ እጋር ኣለዋ እሞ ልሳኖም ፈቲሑ እጋሮም ኣፅኒዑ ፍቃዶም ኣትጊሁ እግዚአብሔር አምላክ ምሳና ክሕውሶም ንዓና ድማ እዛ ተጀመረልና ክምላኣልና ቅዱስ ፍቃድ ይኹን። ቅዱስ ፍቃድ እዩ ንሃና ፍቃድ እያ ተድሊ። ክብሪ ምስጋናና ኣምላኽና ይኹን። ተደራረበ በዓላት እዩ ዘለና ኣብዚ ሰሙን እዚ ትማሊ ጥንተ ስቅለት ናይ መጀመርያ መዓልቲ ጎይታ ዝተሰቕለላ 17 መጋቢት ታቦትና ኣውደ ዓመትና ካብ ውዒልና ናይ ብሓቂ እግዚአብሔር ተመስገነ ይኹን። ፅቡቕ በዓልቲ ውዒልና ሎሚ ድማ ሓሙሸይቲ ሰንበት እያ ትኾን ዘላ ሓቂ መን ብትክክል ዝቆፅር ዘለስካ ሕጂ ከነገረና 4 ከምዚ ታወኽና ናብ ሳሙነይቲ ከነብላ ኢና ቶም ተቐፀለት እውን ድሓን ንብል ዘለና 4 ተኾነት እውን ድሓን ሓቂ እቲ ትዕግስቲ እቲ መግቢ ጥዕና ምናልባት እንድዕ ነተን ኣዴታት ምስራሕ ይኸብድ ይኸውን እንተ ናይ ፆም ክትሰርሕ ተዘይኮይኑ ግን ደስ ኢልና ዶ ኣይኮንናን ዘለና ሓቂ ደ እቲ ዓለም ከምዚ መጋግቦኹም ቀይሩ ሓምሊ ብልዑ ቅስጣ ብልዑ ግደፉ ስጋ እንዳበለት ትምኽሮ ዘላ ኣምላኽ ግን ቀደማ ትሒዝኹም ይሂብልና ከም መጀመርያ እሱ ይሂብና ፍረታት ብልዑ። ስለዚ እቲ ኣምላኽ ዝገበሮ ሪኮመንዴሽን ዘይልወጥ እሱ ዝሃበና ምኽሪ ዘይልወጥ እሞ ንጥዕና ንሂወት ዝኸውን እጂ ከዓ ምስ ጸሎት ተሰኒዩ ንናይ ዘለኣለም መንግስቲ ኣምላኽ ዘውርስ እሞ እግዚአብሔር ኣምላኽ ቅዱስ ፍቃድ ይኹነልና። በቲ ንሱ ዝደልዮ መንገዲ ንፀውም ክንህሉ ኣምላኽ የደግፈና። ኒቆዲሞስ ትበሃል እታ ሰንበት ኒቆዲሞስ ድሕሪ እዚኣ ሓንቲ ሰንበት እያ ተሪፋትና እሳ እንታይ ትበሃል ሆሳኢና እንተ ደኣ ረቢሕናሉ እቲ መዓልቲ ተወዲኡ ፀብፃብ ግን ኣለዎ። እንታይ ጌርካሉ እንታይ ጌርክሉ በዚ ወርሓት እዚ እንታይ ጌርኩም ዝብል ፀብፃብ ክመፀና እዩ። ከይረሳዕኽዋ ከለኹም እንተ ክሕብር መሊሶም ክደግመ እያ ዳሕራይ። ካልኣይቲ ድማ እንታይ ኣላትና ፅባሕ እንታይ እዩ ትማሊ 27 ተነይሩ ሎም 28 እዩ ኣማኒኤል ከዓ ንብሎ ፅባሕ ከንታይ ባለ እግዚአብሔር እንታይ ዝኾነሉ ባለ እግዚአብሔር እንታይ ዝገበረሉ እግዚአብሔር እንታይ ዝገበረሉ ራይ ተወለደሉ ልደት እውን 29 ሓካትኩም هو ካልኸ ሓንቲ ቃል ሰማዕ ኣለኹ በዚ ማርያም ዝተበሰረትሉ ዝተጠንሰሉ ማለት እዩ ትስቢእ ትበሃል ፅባሕ ዓመታዊ በዓል እዩ። ትስቢት ጎይታ ምስጢረ ስጋዊ ዲጀመረሉ ተፈጸመሉ እቲ ብተስፋ ዝነበረ ሎም ከም ፅባሕ መዓልቲ ድማ ጎይታ ኣብ ማህፀና ዴና ቅድስት ድንግል ማርያም ብቅዱስ ገብርኤል መልአክ ተበሲራ ኣብ ማህፀን ዝሓደረሉ መዓልቲ እዩ። ትማል ቁርብ ተዘራሪብና ነንሕድሕድና ዘማብዚኣ ዝነበርናስ ላዕለዋይ ኣዛዚ ካብ ዘይብልናስ ንሕና ቅዳሴ እንተገበርና እንታይ ኣለዎ ኢልና ክሳብ ከይትነግሩልና ግን ኣፍቂድና ኢና እንተዘይደኺምኩም ስፅቡቕ ዓረፍቲ ኣለና ኣጋጣሚ ኣነ ዲያቆን መሓርን እቶም ዝጥዕመኩም ነዚ ዓብዪ ክብሪ በዓል እዚ ድሕነትና ዝጀመረሉ መዓልቲ እዩ። ድሕነትና ዝጀመረሉ መዓልቲ ትማሊ ድሕነትና ዝተፈፀመሉ መዓልቲ እንተ ደኣ ትስቢእቲ ዘየልዩ ልደት የለን ስቕለት የለን ትንሳኤ የለን። ምክንያቱ ስጋ ከይለበሰ እዚ መስርሕ እዚ ክፍፀም ኣይከኣልኒ ነይሩ። ስለዚ ዓብዪ በዓል እዩ። እቶም ግዜ ዘላትኩም ናይ ኣጋምሸቲ ቅዳሴ ካፋዱስ ካብ ሰዓት 9 ጀሚርና ስባታት ጸሎት ነግህለና ካፋዱስ ጀሚርና ቅዳሴ ከነኣቱ ኢና እቶም ዝጥዕመኩም ንሳተፍ ክንመፅእ ከለና ግን ከም ሓደራኹም ከምዛ ናይ ትማሊ
حنت قدل كباكم يوم أنت أنا رات مالي كنا قراكم تمالي زيادة مسكن أنا دعيت حبي سبه وثي ترجم لاي صغلت زلبست كوين رخيبيا يتوم زنبرنا بزيادة تساتفوا مئمنا كلهم أجايش زنبور مسيل النبوز حاذقن بملهم قريبهم كيلو يتزت حرد جنشل نعنا نخوي لي أمه نعوخ نقبل زيادة هرزق عنا كبر المسكن نعيخن لمون أملاخ مسكن أنا كان مسكن يزقبنا قريبنا لنا هجس حنت كذي أنا جيركم يري قدم تذكرني عقل كدق ما دليل زاد قامت إن مغني عدم مع الله خنا جركم يتني حيلة أنت يتبل نيرا زان تاخنا قولنا تام ولدس إذن ما ستقدمت نجانا هي وارديان يروم الجن تايلوم كها تنسيشة رو درش الله يندي على قلني إلا من وقت الله هيلوم نجيركم يرا حق تذكروا هان تاي مالتيا حمسة بجز بتناي نحنا جز في قصرنا مالتي بحمسة دموز جميرو 7 بس يحنيرو روها 7 مالتي يها أنت مالتيا ميت قبر ليك علم منهم يلوم أي تردأت من فتحة يا يلومه ويتاي بحمسة دموز جميرة 7 لو حج ميت قبر لي يلوم كم تزبل كي تخون الكايلوم مبان بمحارينا زجبر قوى مخنيات تمالسي إذا قال زم أمي تشس بديلناكم من هذا النام سلنا تقدر نطلع إلى تزارنا يتردون عن قديهم في الله نشتى محارينا تزاري بس تقريما ما تردينا خايلهم زتقرا من النسي محدث بمحارينا لخنوس خلوا نشتله ثم الاختنا هو قديفناكم خير كاين هلو تسكيفه إذا تمسكنا يخون هجي أو 7 بس إحنا دخلنا نخون بالتساتفنا مو ياخد كون لنا خان نطلع على وين قسنا نلمنه بحبار أبحنت ما أدي أبتحد قويتا عسلنا نصو زرسي نحنا ذا أكلاتي زبلنا كابز أكلاتي زي كابز رأس تفلى نفسي كي تهلونا زي دقاق مركب كابز رأس تفلى نفسي كي تهلونا ريخما رأس كريستوسي نحنا أكلاتنا كابز رأس زي تفليت نفسي موتي كابز رأس تفلى نفسي كي تهلونا كان كله خنتي أنتم تسعروا تقولوا زلهم هو دخانكم سعرهم وهبتكم أملاك كله يمسكوي قل أنت أيزبل قل تريفاتك هلا كم تني قرنا له زبله صلوت كان مصوات كان سمعي له قنا كيدنا بيتروس نباولوس رخيبو مسابيلو قلت ترى أي وزي تداريبو خلو قل كيد ربنا باس كيد تخبر هذا اللو خنقروهم أنتي تخبر هذا اللو تخبر كتبنا كنسح ونياتو زي بعد إحنا يلا لو ميد ما نبي تتونا زقال أملاخ لو من نيكاديموس نوالد قال بقالا نيكاديموس كابتوم أبالات نايبايتو ناي أيهود نقول تازر خبرلو معالتيا خم ببقى أمو حد خلت أبنتو سدابلنا كان فقاد أملاخ نعنا هو زخننا كنرئي وانجيل يوحنس بعرف 3 أبتمكت هسانات كل جزينا ننببا سردانا كرنس كل جزينا لهم ملختو عميقيو قلب الله وسلك حنت كله ترجم ذكالي جن بحافشوا هذا خافريساوي يعني قديموس سمو سبعي حلقة أيهود تقنس توعدوا له حلقة أيهود يوحنس وانجيلاوسي زي تقم زي مثلنا قالات نمخنيات يتحفظ له نمخنيات يتحفظ له تاي قدس حجي حلقة أيهود نيرو أيهود انت بلنا حلقة أيهود نيرو تاي تقمنا كم تقول يسمعكم يتكمن براس بيقو ملأخت سي خطاب كندي زرزراو مخان زرزراو ملأخت مخان نسو بليتي نبي يسوس مسيو ما هنا ساعات كم زمت ما نقرنا كله يزز مهركا انتهي كيلو ممهر بجكاتي أملاك مسوس غنسب نزل السخات قبرو زلخات أمرات قبرو زخل حادو كايلو ونمو نسخا ممهر كوينكا كاب أملاك كم زمتها نفلتينا ممهر كوينكا ريهم ثاناتو مردات على جن كابتن قالوا تحيش كتفلت إلى ونمسي الله ممهر إلى فليتاتو أنا فلت إلى أي تمكحتن
كم بما دحرك ندحزني يا ኢየሱስ ድማ ሰብ ካልኣይ ግዜ እንተ ዘይተወልደ መንግስቲ ኣምላኽ ክሪኣ ከቶ ከም ዘይክእል ብሓቂ እብለካ ኣለኹ ኢሉ መለሰሉ ኒቆዲሞስ ከዓ ሰብ ከምስ ኣረገ ከመይኑ ክውለድ ይኽእል መሊሱ ናብ ከርሲ እንዋኣትዩስ ክውለድ ዶ ይኽእል እዩ በሎ ኢየሱስ ድማ ከምዚ ኢሉ መለሰ ብሓቂ እብለካ ኣለኹ ሰብ ካብ ማይን ካብ መንፈስ ቅዱስን እንተ ዘይተወልደ ናብ መንግስቲ ኣምላኽ كاتو زغل كاتو يلبون اتخاب سقا زتولي سقا يو اتخاب منفس تولد منفس يو كالا اي كتولد بقدي يو سلازو بالكوا اي تقرن نفاس نابزو دلي ينفس دهايو خات سمع كابي كم زمز نابي ون كم زغيد قلا اي تفلتني خات اتخاب منفس تولد زبلد ما كوم اي نيقوديموس كا بوا زيد اخمي لخون يكال إلو ملص حتى يسوس دما نليسو خمسي بلو نسخة ممر إسرائيلي خاي استوعب الله نسخة ممر إسرائيلي خاي إذا نكر زدو أي تفلتن بحق بلا كاللهو نفطو نزارب زرعنا يون نمسكر علونا لازم مسكرنا قنا أي تقبلوا ونيهم ناي مدري نجيركم كاب زي تأمنوس ناي سماي نجر انت نجركم قدا كم يجركم كتأمنوا بجكات خاب سماي زورده ودسب ناب سماي زعرجه حدا كايلبون بوز عمن زبله كله نايزل عالم يوت من تخركب انبر كي تفسي كم تمسي عبرخان تمنز سقلو ودسب دما خمو كسقل يقبايو بتحد ودو زعمن زبله كله نايزل عالم يوت من تخركب انبر كي تفسي املاخ نودو بجا خسع زهب خسع خندزن عالم أفكارا مخنياتو أملاخن ودونا بعالم زلاخو عالم بو من تغتل حنبر نعالم كفردينو أيكونن اتبو زعمن أي كفردونيو اتبو زي عمن قنا بحال ود أملاخ سلا زي عمنه درو تفريدو ويو اتفردخا ازيو برهاننا بعالم مزه دك سب قنا قبرهم كفو سلا زخونه كاب برهان صلمات فتو مخنياتو اتخفو زقبر زبله كله اتقبرو منتهي كي قلت برهاني يصل انبر ناب برهانا يمصني يتحقق زقبر قنا كم تزاز املاح سلا زقبره اتقبرو منتهي خقلت ناب برهاني يمص بود زامن نايزل عالم هيوت هلو كبرن مسغانا املاح يقول انتي لي كنري ادل يدلهو داكم تزيد وليدكم وي كابل علن تزيد وليدكم كابل وقلقلة متحفتي كابل علن تزيد وليدكم من قصة أملاك كتبي وعي تقولون يخم إذن كفلكم على تحيش رأينا كابل علي انت زي تولدكم ويداقم انت زي تولدكم من قصة أملاخ كتريو أي تقولون يهم إذا مس نيقوديموس الزارة ربزلو قويتا نيقوديموس سنكنا استوعلو لندير يدلخو حلقة أيهودي أبال بايتو ناي أيهوداويان سان هدرين دبلوه ممهري خايلو بعلو قويتا أي لالين من مخانو ماتيو جن ممهر مخان كايدو نكريستوسي أملاخ مسؤول ممهريها أم حتى أنت تعرفات تزل أملاخي خايبون أملاخ نتاعي فلتن نكريستوس بزحات سبعة يمرخي بموت هنري أدلي يزلخ جن أنت يقولوا ممهريو حلقة يهوديو سلطان الله مالتي زخلوا قدي فينا من متزلوا ناب كريستوس مت نستوعب الله كابل علن تزيت وليدكم من قصة أملاخ كتريو أي تقولنيهم حساب كنت وليدهم الله خلا أي تزيت وليدكم تحساب حاجة أي تتكمن كوينا ثاني مجمرة أي تتكمنيا كاب سجاز تولد دايو سجاي مواتيو تزي لعلواي سماوي هيوت كورس أي كلني سلذي ناي جدا داق ما يمولاد الله ما تكون الله حج قدام أي لدت كتف قدم سالله حوالي باولوس أبدان أيلو مملوك تدما
رومية شوعته كاب حدا خسر 14 يعني إيش يفتح مجمع خم ببامو أحواتي مساحاتكم حق مسد تفلتوا سبعة يزارب زرلو خيلهم مسمن مستهم حق زفلتوا حجي حق زفلتوا ماني حدا فاتهم نيقديموس اتتنتان حقين هذا سرعة حق دخلنا بلهم كم زم أبلات بايتونا إذا عدي كونغرس ديام حق زوجو موضوعات حق مالتي حق زفلتوا نتحق زتنتنو ويد معنا تم فررت أكلون هونيهم حق فلتوا نتحق في الصامي هبوا مالتي مسخاتكم مستهم حق زفلتوا سبعة يزارب زلوا خيلهم حق نسب زملكو بيوت كسع زلوا حقي معاسي زكاة بيوت كسب زل خمبر من دحر ما يتسب حق ولا حنت نوع عين تايني بيوت كسع زلوا طرح مخانو دو عيت فلتونيهم سبعيت سبعة بيوت كسع زلوا بحقي مسؤول سرتيا سبعة أنتم متجنا كابت حق سبعة فتحتيا مبار سبعة بيوت غلو نخال سبعة أنت خانت زماويتي أتبهال بتحقهم يزن أقرب زلوا حجي سبعة سبعين سبعين تنزارب دليل يكون نزارب دليل نستوعب الله حقهم كن كم زي زبن أبرز سبعة أنت زميا زماويت بهال سبعة مس متجن نسعى ونياتو أبزموت ترخبت بدار بقى من يمزق الواديهم سبعة أنت متجنا خبت حقي حارة وسيا يا مو نخالق سبعة أنت تمرعوت زماوي تايكونتن سلذي حقهم تفوتوهم سلذي نعم لا خفر من أنت خنفري نزي أنا استوعب الحساب دي هذا الله نسخاتكم ونحواتي نخالق مالك نتخموتات زتنسى من تغطوني موني خموتات زتنسى نتخموتات زتنسى من تغطونو نتخموتات زتنسى من تغطونو بسقا كريستوس كاب حق موسى حراوت يخم يخم بمنتهى حراوت يخم بسقا كريستوس حراوت يخم يخم بغلت نجارين حرنوت حنتي تقدميتي قندي بتمكت مس كريستوس نموت عند حرميتنا حجي حراوتينا خابت حق موسى اي تجبر اي تبل بزي تزيككم زبلنا زنبره انت مالتي حجي مس كريستوس باط راينا ناتو كلمه تو يبلنا اتي خنفصمو زي كالنا بسقا كريستوس كابت حق موسى حراوتيهم يبلنا حراوتيهم تا مالتي حجي مويتنا لنا كابتنا حق موسى تفاتيحنا نخال انت قلنا من يدخل عايز متزلو نكريستوس انت قلنا ابسا يبلنا نتقدم يجن كتموت على كان قدمها تا حجيتا مستير تدلي هذا اللابديا مستقدم عايز نبرك ركب قرط خلالو كت حدا موت على نحنا بعد نتي حاتيات زرعينا حقي كنموت كنكل علينا نحاتيات موتات كنكون علينا خاو خنفاتح علينا إذن لو من اليوم ذا فتح تردياتنا بزعوا 70 سبيتنا يكون النزارب ذلو نحاتيات موتات كونوا مو شعو مس كريستوس كتلاقوا بوياتا مستيرة انت زي كوينهم مس حاتيات اندحر تأثير كالليخا حب حاتيات يقزأك كالو كيدانا لك مس حاتيات كيدانا لك مس ديا مس سيطان مالتي اندحر كيدان مسؤول لي كادمان كريستوس كتلاقوا اي كالني انت يقول الناس له من تخنفري نسخاتكم ما فرم انت خنفري نسخاتكم من حواتي نخالق مالت نتخموتات تنسى من تخطكونوا بسقا كريستوس كاب حق موسى حراوت يخمي ابت سقا بسقا نبرولو زنبرنا غزي نموت زخون فري كفري بحق تلعيلو اب سقانا تمنيت حاتيات يعينيرو تمنيت حاتيات يعينيرو حج ግን مويتي نسو مس كريستوس انت مويتنا بتمكات مسؤ مويتنا تقبيرنا نتنسى نتقدم على حقي موتاتينا مالتي حج كريستوس كل مرعاوه يفقدنا بقعتنا نسو مرعاوي نحنا بيت كريستيان لما مرعات كابل على تولدوا انت زي كيلكم منقص املاك يتاتونهم كابل على مولاد ما كاب تسقاز تولد سقايو كاب منفس تولد ما منفس يزين اطبيقوا مخنياتو بسقاوي هيوت المنقص املاك نورس عين خلينا كابتي وناني سماوي هيوت زخنا كريستوس انت تولدنا كن منقص املاك نورس نخلينا نحنا خاز تفطرنا له علام املاكنا عناها منقص املاك نورس سماوي هيوت زلالماوي منكم كان مجمريا تعيزوا
نتي بخرت سيطان سمعنا عدامن هوان انتزي ورقون يرو ناي قويتا علامة كم ملكعون بملكعون كم مسلون غير زفترنا نزل على ما وهيوتي نيرو انتخونا قن وديقنا مونغو اتحياواي أملاخ فكار أملاخ قن أي قد فنان نزي أخا بموتو نتموتنا نسو ميتو نحاتياتنا نسو تسيرو أو كندانا ميتو نبقى مليسنا حجد ما ناتيناتكم من مرجعاتكم داغما ينبار تولدو من يتتقدميتي مويتا يبلكم حجد ما سغاتكم نعا موتاتكم مو مساي تنسو حواريا بيتروس انتهي بلنا بقدامي ملوتو معرف حاده بهياون نزل عالم زنبر قال املاح كاب زي طفء زر انبر كاب طفاء زر يايكونكم كم بحدش تولدكم نحقنا تأززكم وا قبزنا زي بالله فقري احوات نفس وكفكم لنفسكم اطريو بنصح لبي نحد حدكم بحقي تفاقروا كاب زي طفء زريهم تفتيركم طفاء يايكونن سلازي دما قويتا نتي زي طفء زري بتي كبر زخنه سقو سقلته تبجيو نابتي زلالماوي هيوت كناتو افدرج زخفتلنا بجا زخن واغا زخفللنا كبر سلازخنه اخبيرو فتيرنا كبر واغا خفيلنا حجي خاب زي طفء زريهم تفتيركم هياون نزل عالم زنبر قال املاح كاب زي طفء زريهم تفتركم كاب طفاء زري يكونكم نساتكم يوحنس ام قدامي ملوكتو خا انت يبلنا معرف 3 كاب املاح تولد زبله زرو ابو ينبر يمو حاتيات يغبرني كاب املاح سلا تولدون حاتيات يغبر ايكالوني ولد سلازي تداغماي لدت زلن خاب لعلاي كاب سماي كتولد كاب منفس كتولد زدلي حاتيات يتغبرن مس املاح انت خونكا حاتيات يتغبرن من ياتنت حاتيات انت اخا موتيخا نمني غاياو تخون لكريستوس قالنا دبلع بحنسا كابل علي مولاد دما بموت تسنى يخون الله تقدمي تخدموت الله نخلتي ان حسكا يكيدني احواتي كوم دما نسخاتكم ناملاخ فرم انت خنفرسي نخالق نتقدم يا زنبوكيا كموت نتخموت ازتنسى كتكونوا بسقا كريستوس كابت حقي ميتكم يخم كابت حاتيات ميتكم يخم كابت حاتيات ميتكم يهم نمن تخنكون نتيجة تنسى كريستوس ليهم زموتا يكون دول كريستوس ميتي ترفا انت عقوينيو تنسي حجقنا بأرقيت نبرد فيدال زي كونس فيدال دولو دولو حجي نتحق مالتي بحداس نبرد منفس كنقزع كابت حيزنا زنبري حقي مويتنا كابو تفاتحنا عينا هو تفاتحنا عينا أبافتا نايلو من نايرومي شوعته فقد شدشتيا كابتي ناي فيدل ناي حقي هيوت مويتنا تفاتحنا عينا خو ونياتو تفاتح حانت انت ياترايلوا موتيا ولا منايك الكيدان استمورنا بتغسيانا تمرنا سواء سويت انكفالاري موتيا تفلي منبر تفلي منقر يلن كم زلوم الحمد لله هاي كبرنا جابي ريق ريب لنا لومي اب تحت تصقا اينا زلنا لومي اب تحت حقا يكونن لومي اب تحت تصقا املاح بطراي يتوهبنا مرحو منغسته سمايات بطراي يتوهبنا نايزل عالم هيوت ورشا طراينا هنا فقط تحت نس كل غزي ابوتي يزلو غيتا هنا فقط طراي تحت حراي غيتاي وللكا مخاني حشني مبال طراي تدلي رومي شديش تفقد 10 تحت تصقا امبر تحت حقس سلازيكمكم حاتيات ايملكوكم من يمو كميتم زتنسو رسهم ناملاح وفيهم بر كميتم زتنسو معاسنا ميتنا تنسينا دا ذكركم له معاس ميتنا تنسينا بحساب تلينا حد ملوس لي كنت مكلنا ميتنا تنسينا هنا نفسهم كم كيكم قصروا نفسهم كم كيكم رايوا ناملاح كم كيكم وفيوا مبرنا اكلاتكم سي اطوار عمصا نحاتيات اي تكبروا اين فاتحن يلكا مسموت منبار مالتي اين فاتحن يلكاسي
مسموت من بال مالتي نحرقوا لنا نأكلاتكم سي أصوات صدقي نأملاخ دا أكبروه نأكلاتكم سي أصوات صدقي نأملاخ دا أكبروه تعول لكن بصقائهم أب تحت صقائهم زلهم من بر أب تحت حقيكم من تحت حق سلازيكم كا حاتيات أي ملككم مني أنقرقير النبرة ملي خدنا صدقهم بر بعلنا أين كنت توفينا بعلنا أين دنين نالو حماك كاوز حماك ترغيب وماليش إذا أنت الحكي بر نحنا دا دكت سعر أملاخ نص سعريهم ونسخاتكم سعريهم نص تغنكم سعريهم تبعيلنا كم يزبل حيل تبعيلنا بعلنا ودينا بعد كريستوس بأكل زرخبوه كم نيك أديموس نبأ خمساكم بزه زرخبوه بزه حد سباتيو تمالون أبنا بيك شوانس انتهي لنا ساعة زدن نقطة قراربا باربان أبكندي كريستوس أبكندي باربان تسقيلو نمن كفتح لكم نباربان دور نتي قتالي زرافي معقرقري منع بختما زنبره أبصر ما تأثير زنبره سبون كم شفتها خم كتال فولت أمبر ظلمنا له زكاة علونا ينبرون السواسيو من تأثير وابكندو من تسقيلو كريستوس تسقيلو حجي ماني بربان حجتي دزرب زلق على أبزيها انتاي كانوا تدلي أبكند بربان أنا وخاتو هو أنا إيه أتالي انتاي سلز قبركو مسحاوي مسحافتي سلز تسألأخو أبحاتي سلز اللغو زوج أنا على حدا زي بالله بجك دم كريستوس حجي تخزرب كله اليوم تواسعتي دم أبزلو بهاريات نفسنا أنت زيتنا الله مصحف قدس زان تقوين أتترب مصحف قدس جن هياوي لمون نعين نعخو من كريستوس زاربنا له إذا قال زي هياوي أبتنا بربان بوتا أنا كوي أنا نتأخوص أسي نسو ما يتلي نيكوديموس دمالومي بليتي متصالو توم نتصبق بوتا زخد دحان نحراز وصغنري مبر هيروسن بيلاطوسن ون نكريستوسي لعلن تحت ناري أمو مرميرو موري أمو بفلاي هيروس كريو يلهق نبر إلك نتعنا نربح زي كنا جن نخنت نجار نتفاعل كذا كلا قصلو كدان لا خدنا اتزبح حقوسي من مخانوس كنت هايز قبر زليلو قلت لي بحل إنه خفيت خند زري نابتع بيتن ناب لاقط أنا ودي قوة نكريستوس رخيبه يجن إذن كديموس ما بليت ماتيو حلقة هيود نابتهم كأبال بايتو زنبرة بليت ناب كريستوس ماتين كم بزحات مهارات يوم ليك أنتن لو وافت بايتو جن إذا خابهم تفري ماتيو بليت ممسو نابت برهان قويتا بوشت برهان سلزلوي مانياتو نتقول له قبل وزنبرة أي عقبلون كاب حق أيهود انتهي خونا له كافتن فريساوي أن نيكوديموس اسمه سبايسي حلقة أيهود قبلنا خلو حلفنا تزلوي كاب حقي أيهود انتهي خونا له يفتح له تفتحوا قص بقسيات مصر انتم باس سبايس بيتم بحنتي الليتي تجمرني حقي نوي حزقي يا أخلني يدبها مودات عند أدحر عندي مغان يردان يفتح له كابت حقي يموت له كابت عمز ناي حاسوت كس زلوه بايتو يوصع له نستوعب لا دلنا انا عبي ايه ابال بايتي كيبلو نبا إلو أيتعنكفن ما نفسنا باتينا يا خندي سباتينا سب كيبلنا كم تأخين نكون كم تأخين نكون كن بالكلنا تعن كيف نازلنا خسب لهم نبى أملاهم مقرب دويل نازلنا وطبعا كستخلوا خم تخلوا ندبلنا نستوعب لا أبني كديموس بوتان إحنا نقطع سلذي كابتو مع بالات بايتو خمس نبرين إني كديموس نقرنا بليتنا بتبرهان زوجنا كرسوس ماتيو كاب حق أيهود تفاتحوا أب لوكاس معرف عسران سلستن أبزانا يتصلوا تنجي زنببنا وانجيل دما يوسف بعد أرماتيا حفر مخاري لبام سبعي نبري لنا الزياد مساتيف ملأخ تزلاتا حياوين
صادقن سبعي نبره نسون منكست أملاخ لا يصبح نبره نبر أبتي مخرم قبرو مسي أي تتأمبرن كابتو ما يهود كوي لبامي مخاري قلنا تايلنا بهاريات مريسان ناي أملاخ بهاريات حيوائيو صادقيو انتاي كتصبنيرو منقست أملاك تصبح خلوها من تاي كوين تصبح الله ريوا أنا زي أنا استوعب لا في اللي نبي هذا الله أنا كم يوسف خون توغينين تاي خون على النحدي كابتي مخرومن عمص أمسي تفليو أو أي تتصنبرن كابتي مخرومن قبرو منسي أي تتصنبرو من بس من قد زي منقست أملاك تصبح يعني اتذكر من حرايقن يوسف أما خاري حياواي صادق منقص أملاخ تصبيا أجري كابت حقا يهود ما تنتقونه تفاتيح مالتي أب عمص ما يتحوسن تفاتيحه كابت حاتيات مويتو أي سمعن زيد قبل لهم نعي أي ملكتني أنت بلو منك أنت بنطف أب عمص تساتفنا يو نذكرهم ويسق بمبالنا ويدما حرا يكون بمبالنا نستوعلن صغ مبالون حاتيات يعني رسيا نتا نوري ولا تقبل تقول إيه نوري ديا يا براي فتواني توديا نمن نجيب كي الله نتم لازم تخا دكنا حماق قبل خلوص إنا نريو أي نريو مني سلزي أزي تفاتيح زلو مرعوي صبنا برين منقست أملاخ يصبنا بنا أنا نسوق من منقست أملاخ نصب لنا منقست خاور سنة بحال كله أبيك شيء حدا بيجي سيد نقصني تي يمهرنا نخبل كله لكن كل سندري زرزر يبل حكاية كل يزرزر أنت بيك شيء تنفاس كاي توسع كله كوي فلتين نسو يفلتين ده دالو سين زلوا كابانا أقول ملسي مبرتاي دينا نبل افتخدانا كي لمنا يو زدلينا فريطو يهبنا بار كل زدلينا حديثنا ينفلتنا أملاخ ذهبنا هم بيالله زي فصبنا يوم زي حسبنا زي ما بغلتنا ونزي كون نستوعل الله بار حجي نكر الصوص كن مرعون تخينا كاب حق حاتيات كن موت لنا نكريستوس كنرخبو زكال كم زوم زرعنا يوم متقاللي كم زوم زرعنا يوم كم نيقوديموس كاب حق أيهود كاب كيبلوني مهوري لبامي هفتامي يوسف نعوز دالو مقابري نقويتا امو نا يوسف زقرمسي اتي بيهو تخلص من هالبات مسموتين ريسا قويتا ايو كوس ديل لمين يرايكم دولة عيني تي منفسها وعين انتهي كم ذري خمزلو ريسا لمين كم تماريام مقدلاويتم قويتاي وستو أنا سي أبي كم تقمت كان عين قرني عيلا هي هوي قويتا من قست أملاخ صبنت اليوم زي من مخالف اللي تقوله خمتي ما ناي شفتا أفتت مت من قست هذا كرن الناموت النار أيوسي نقص النات كم زلوا وخاف اللي تو هو بسقا سلازي نحنا لومي كم حاتياتك كنموت كاب حاتيات كنفاتح نكريستوس كنمرعو أملاخ يسوى عنا له نحاتيات كنموت إذا سلر رزقمنا أيو أبز خمسز مسألة هو كثنا حشويهن نبر زلنا كندي مرات لبا ما هتيهم نبيت أملاخ رحيقهم أفتي على ما وعيو سليمهم معي قبل زي كلو لين حد عندنا هنا بالع على الناس مخار زي بلنا جناح زي بلنا رأيكم ذلا فحج انقرحين كم همما بزخده يموت مرح سلا زي بلو ترناف سلا زي بلو نهبقن بشم ولا تقبروا زي بلا خلا بشم سلا زي مرح يكالا خلو معاري يمعرو اسكن استوعل الله أني هوثنا أنا كم نيقوديموس كم يوسف هوتي أمنتاي وجن الله أنا النت وتيرنا دور حق الله خصقيله فعلي زخول زخجر فيه بليتي نفتي
برهان عالم زخنا قويتا خمسية إذا أنا حزي زلخو حق عالم هاي واساس منقص إن هافتامي يوسف هافتامي نيرو أي تهافتو مي لناني أملاخ قدام الناس قن منقص أملاخ نعم صباي مس كل هافتها كم تنقص داوي زبلو كاب شيء عمتي حنت عمت أبقى أدبيت أملاخ أقل قال مصري يخوين كان من بارح عيش مانياتو سيت منقص أملاخ دور زل ألم أو نزل له مالتي كابني قديموس انتهين المهار يعني كابني قديموس انتهين المهار أنا الناس زبلوا كله جحفنا ناب كريستوس كالمسيح أنا الناس كي قال كلتنا كله طببنا تمرتنا كله بلاش بزي እግዚአብሔር كنتي እኳዳ ምስ አምላክ እንከውን ከለና ምስ ሓጎሱ زياده خندم على نخل رزق እግዚአብሔር አምላክ ከም ኒቆዲሞስ ናብ ብርሃን ይምራሐና ትቦ ሓደ ወደ አምላክ ዘአምን አይፍረዶኒ ይሉ አይፍረዶኒ እቲ በሓደ ወደ አምላክ ዘአመነ ግን ድሮ ተፈሪድዎ እዩ እቲ ድሓራይ መደምደምታ ዝመጽእ ሕጂ ነቶም ንኣምኒና እንዳበልና ግብሪ ፍረ ዘአበና ጥራይ ዝመጽእ ፍረ ዘአበና አምላክ ሓተና እዩ እምበኣር ሎሚ ንዓይኒ ዓኹምን ጎይታ ኮፍ ኢሉ ጽበየና ኣሎ ጎይታውን ነቶም ብልቢ ይኽፈልጥዎ ኢሎም ዝመፁ ንኒቆዲሞስ ሕጂ ሓለቃ አይሁድ ምዃኑ እናፈለጦ ሪኢኹም ከመይ ዝበለ ዝርዝር መንገዲ ህይወት ይህበሎ ፈልጠሎ እንታይ ክገብር ከም ዝመፀ ክፈልጥ ኢሉ ይመፅኡ ትዕቢቱ ኩሉ ጉሒፍዎ ይመፅኡ በአንጻሩ ሄሮድስን ጲላጦስን ግን ክሳብ ዝግረሙ ሓንቲ ቃል እኳ ይመለሰሎምን ምክንያቱ ንክፈልጡ ኢሎም ኣይኮነን ዝዛረቡ ዘለዉ የሽካዕሉ እዮም ዘለዉ ልቦም እንታይ ኮይኑ እዮም ዕፁው እዩ ዘሎ ክሳብ ዝግረሙ ኣነስ كمحركان قتلكان سلطان كم زلنا اللي يتفلتني خايلو بيلاطوس بتسقطوا تقرني ما يتملس الله يدي خايلو قبل علم تزي وهابك قبل عليه ولا حد سلطان اي محل وكان املاخ النتيجه نقرا زلو كن لبن حت عاصيو كابهم يا دحنانا دفنياتي نيقديموس كن كم زبله زرزر كبهلو انتي مالتي خال اي لدت كردو خلو إنا نريء زلنا إلا እግዚአብሔር አምላክ በخمس ተቀሪብናዮ ልብና خفيتنا ተቀሪብናዮ حبيب مستير زغلጽ ጎይታ ገላጽ ምስጢራቲሞ ምስጢሩ ምስጢር ድሕነት ይግለጸልና እወ እዚ ተወለድናሉ ንሕና ምስ ክርስቶስ ሞይትና ዝተንሳእና ሰባቲናሞ ንዑ ትበቅዕ ነታ አካላትና አጽዋር ጽድቂ መሳርሕ ጽድቂ ክንገብሮ እግዚአብሔር አምላክ ይደግፈና ከምኡ ኢኻ ዝደልየና ዘሎ ንነሳሕ ንቆረብ نسح نقرب كريستنا زي كبر المسكان أن أملاك يقول بروح بعد تنسى بسلام يبصحنا لما بروح بعد ما قبلنا صباح كداجي ما خداج ما توم بزيادة زلاتكم ساعات شعات جميرنا فارس قداش احنا عطينا ساعات كذا ساعات سلستن ودن هون حبارنا يهم قال هو نقولنا يسمعنا أن تلاين عايد الزارب نيرزي قال لما ليش كاتم بقول الله كل جزء حد يشترك ميزان لهم أملاك ندحنات ناس خون لبنا زستوع لبنا يهابنا ما ودينا يا مسنا بغشي أنا قال لك يا أنا مسنا ما تعرفين الله ولا ما التسنبت ينتهي فانا نازل له من ذات مص زلانزي ابي قشتا يتذكرن زلو تا اب صوم 4 كل غزي نغبرانا يسنبت سنبت هي ابات موبا خلايت موبا نزرا نتوم ناي محبر ترادو ناي هاجر سبكتنا نوفيا اين رسعيا زيرات خون يا مثلا حكيده زيرات اين رسعيا دا نشتي عسب باترخنا دفن نابزي ما دام لا خدف زبلنا نابز ما دام لا خدف زبلنا እግዚአብሔር አምላክ ተመስገነ ይሁን ናይዚ ሓለፈ ሰሙን ያ መስለን እወ ናይዚ ሓለፈ ሰሙን መልእክት ንሽተውን መጽያትንላ እግዚአብሔር ተመስገነ ይሁን ሽሕን 680 ተዋጽዩ አምላክ ምልእት ሕስቶ ይሃብኩም ከምቲ ነቶም መክሊቶም ዘርብሑ አታ እሞን ሕያዋይ አገልጋሊ بوحد ممكن كأخمو أبوزح خشمكاين أبو حقوس قوي تخاطو زبالو خم دمس يسمعنا እግዚአብሔር አምላክና
هذا مغزابير أملاك التمسجنا يكون متن ببعلنا نفلتو كله ونا تسفى قبر كم تهاريا أولوس نابتي ميتوس انتاي زبل ردا زي بالله مبلتات زختا ماسي حلافنت نهنائن ناي نفس وقفنا حلافنت إذا دما نابكم وخوعل تسفى قبر ببو وقلنا دما فمو حسس نبل اتي أملاخي بالنازل له مكليت بمغنياتي أبز زلنا يو كم تستير زبلتو أملاخ نخمو خولي له لومي أو قميت كنت له ما نفلت الصغي لومي قد أنت قبل كتصبو تذكرنا كن أملاخ نسرع الأويان كبس حمي بقى مغنيات غيرو اجي نحنا دما نحواتنا نحاتنا نبصح يوم عسبنا أكب صومنا خا شعي ترقم زهلو دقنا حواتنا سلد زمر ومزمر أملاخ تمسجنا يكون كل ساب كزمروا له ينبرهم نزمروا نقبروا نقلقلوا نعنا هيوتي مو جابير أملاخنا يقبل لنا كل ساميل حوينا ويا مثلني برهاني اللي مثلني أفتح مودات على واقعهم الخيكون لا ملخ بالله كان ما كان أنا عيد من هل كان لفتي كلهم يلفتي كسعين هذا كيدهم يمدع على بيك شيء لكم لا ولا فريدكم يهم مزحتهم ها أتم ذر آيون تلاش مستفوس مقال الله خيط بلون برا بيك شو قاوش تلو نبالكم مصنعكم ياكم نحن وحس كنا عقتنا نبل نحن نقدرنا ينيرنا عنا دمات مالي أتلانتا كن سلز قدمنا زحازواتها معلتي نحن أب ميازيا نقبرة نقدرني أتلانتا سلز اللي يوم كيدهم كلهم أبيكم مسؤول بس قشم مزنورون أو مسيم مالو زيابير بسلام يوم سايم صباحكم الله سنا تسفى نقبر كتم حسن بسم أب بولد بومفس قدوس هذا أملاك آمين سم እግዚአብሔር አብ ሙሉ ዓለም ዝተመስገነ ይሁን ከመይ ሓዲርኩምን ከመይ ቀኒኹምን ከመይ ኣለኹምን ብ ማሕበራዊ ትከፋፈሉ ዘለኹም ትዕዘቡ ዘለኹም ሰናይ ሰንበት ይግበረልኩም ተን ሓበሬታት ዘለዋና ኣብ ጸሎትኩም ዘክሩና ንኹላህና ቤተሰብ ኣገልግሎትኩም ከዓ መድኃኔ ዓለም ይባርኽ ኢሎምን ኢለንን 350 መባእ ከፊሎም ኣለዉ ሓንቲ ሓፍትና ናይ 40 ኢላ ናይ መኽፈልትን 300 ሓንቲ ሓፍትና ድማ ናይ ኣቦኣ ናይ ዓመት ፍትሓት መኽፈልቲ ኢላ 300 ሓንቲ ሓፍትና መበል 9 ዓመት ፍትሓት ኢላ 300 ሓደ ሓውና ካብ ካሊፎርኒያ ናይ መድኃኔ ዓለም በዓል ኢሉ 200 ሓደ ሓውና ናይ ኣባልነት ኢሉ 300 ሓንቲ ሓፍትና ኣዴና ናይ 10 ኢለን 400 ሓደ ሓውና ናይ 10 ኢሉ 450 ሓደ ሓውና ናይ ኣባልነት ኢሉ 630 ሓንቲ ኣዴና ናይ መድኃኔ ዓለም ናይ ዓመት ኢለን 200 ከምኡ ድማ ፍትሓት 100 ጠቕላላ 300 ከፊለና ኣለዋ ሓንቲ ሓፍትና ናይ ኣባልነት 200 ሓንቲ ሓፍትና ናይ ፍትሓት ኢላ 200 ኣብ ደገ ተረኽበት ሓንቲ 100 ቅርሺ ኢላ ካንሽሎሞ ጠፋእትኩም እንተዳ ኮይና ምሳና ኣላ ክትወስድዋ ትኽእልኹም ኣብ ደገ ኢና ረኺብና እያ ክንነግራኹም ክንነግር ኣለና እዚ ናይ ጎይታና ኢየሱስ ክርስቶስ ትንሳኤ ክመፅእ ከሎኒ ሰበኻ ጉባኤቲ ስራሕ ቁርብ ፅዕቕ ይብል እሞ ሓገዝ የድልየና እዩ ሕጂ እዛ ፀዋዒት እዚኣ ትፅዋዓ ነዞም ደቂ ተባዕትዮ ጥራሓ ንኣኻትክን ኣይምልከተክን እዩ ነፃኽ بخالو بزح سلت جبرا إزي كورديو وإزي جبلا بتحريت الجلو بزح يعوف يبلا شوية حجي ريت كرمي تنسى زموس زلو قدام ساعة شعته كل خاتكم بيجي خاتكم تحاورنا مشين زلاتكم زن دسريا مشين ترى هليكم زخن
ሓግዙና ኣኹም ምክንያቱ እዚ ቤተክርስትያን ዝክመልኦ ከሎ ደገ ሰላም ክመልኦ ከሎ ገለገለ ሰባት ኣብ ዝኮፍ ነብል ኢና ብቴሌቪዥን ቴሌቫይዘር ጌርና ሞኒ በጃሃትኩም ዓሙካ ብዙሕ ሰብ ሓደ 15 ሓጊዝኩምና ነርኩም ሕጂ ከዓ ካውን ላዕሊ ቁፅሪ ቀልጢፍና እንተዳ ቀልጢፍና መፅኢልና ስራሕ ኣቢልና ኣብ ሓደ ሰዓት ኣብ 2 ሰዓት ክውዳእ ይኽእል እዩ ንውሕዳት ሰባት እንተዳ ገዲፍና ኣለዎም ግን ሙሉእ መዓልቲ ክውዕሉ ስለ ዝኽእሉ ኣብ በጃሃትኩም ሓግዙና ኣኹም ተሓባበሩና ኣኹም ትመዘሎ ቀዳም ሰዓት 9 ኣብዚኣ ቆፀራና ደቂ ተባዕትዮ ጥራሕ እዚኣ ካብዚኣ ተረፈ ኣቲንግ መልእኽተይ ወዲአ መስለኒ ሰናይ ሰንበት ይግበረልና ንኹላና ደቂ ኣንስትዮ ፕሬዠር ወሸር ገይረ ክሓፅብ ክእል እየ ሓግዛ ተባልካ እንታይ ትብል እንዳለ ኣብቲ ናይ ምግቢ ስለ ዘለዋሲ ስራሕ ክብዛሕ ኣይደለኹን ኢለ ኣብዚ ተመረጠኸ መርሓባ እቲ ማዕርነት ዳበይ ዘሎ ساتم ما خمترو سجا خمترو شجرت خمترو ما نتحقق زمان هناك الله إذا أملاك تمسكنا يقول ديكون سامي الحاونا مسكنا الله تني لو كن نزي أني شيء ده عن توزر الشعب ملك تزي تياتا تنقول كم يا كاب هذا زبل إذا تهدي هذا الله خم ببعض زغل منالو مستيرا خنا قلنا زغل عم بيبو مستيرا ترجمة خنا قلنا زغل منالو ترايكم أي ترايكم من الله راي كم ذات الله تنبوه كم ذات الله تاخذنا بتغل حتى تدرم فتحة تاو غش تصفومي حكي عند حرام مع راريهم من ينقل تزي مع راريهم من كش تصفوم كتب تقولوا كم مع راري اللون تنفيد لا كم مع راري ختم بوه تقولوا اللون كم مع راري اللون خنبب تغينوا كم ذات الله تاكن ترقم يا بالله سلام أنت أمس إيه ببحاجة خن كودينا تزي أيكون أبزي بتخرجتيانا نقبره أكما متعلم ينببي فردياتكم لا ترقمات ندحر كم زي حواويشنا يو مسكل تبيلنا يو كم ذا حفظ دي أشي ما يكلا ولا حدا هم ببازغ عليه إلا مسمى عرارهم مجن نبب حجي ناي أيكون مسفلتنا دم أنت ترقم مسفلتنا يا دم أزي أكما متو مسرعنا في دلات أكما متعمل زي أتقرنيا سلة بوت في دلات كم يكون الله سلة معراري أبيكم ما بيكم أكما متعلم بتك أما متعي تغمي تزلوا بس حق زي حتى تاتي مسي قال لي خمسة كون قال لي خمسة كون ريسة تاتي مسي نعم أكما متعنا أيكون الله أيكون ينببي صحف حدا خفت موكسيناي كابت شبديش تموكسيناي بتغرسيانا اسمه تحف قدوس أيكوني زيوم مساختي ناي سماي ناي منكست أملاخ هنا نقول حجي ينببي زي ترجمه سلام ماني أب كم سلام تاي كريستوس بزي نبذ خلنا تخلنا أبي ما مكوين له سلام تاي مريم أب تسقام كوين هلا وتقوم نقص بيمانك نكريستوس بمن تاي الله بيمان الله جينا زي ما تحف قدوس نحف فريقنا زي أكمل تام باركومي دحري بزي نمريم ناي تسبيت لنا يوحناس كبسرة خلوا زي صباح نبعلو زلنا ساعة تقدمات مصر هجي أكمل متعلو ملك علو ينبري نصباغة يكون زق قرب زرلو تايدا كان بوبو ليك عم متحف قدسنا كومي حجي انت ذكيره بزح حق زي نزار عربينا مو زي ابزي غيرنا زلنا ايكون ابزي مساخوتنا زلو بزينا يحدش كيدانا له بتي ولا مستير لا انا غيركم منبر انت ايله نيره هذا معلتي هاند بتفتنا خن هبينا فتنا خن هبينا زي از ترجمه منيو تبايلو زفلطا ما بقى خفلي سلامنتاي بقولني سلامنتاي هكذا زفلتا ما بقى خفلي موضعتي يقولن هكذا زفلتا ما بقى خفلي انتي مالتي تفلتت يا انا املاخ يا خبا تفلتت يا خفل لا له هكذا يكون هذا ما علتكم مخن جبرينا الحين كنقلصينا مو هذا راهم زي ابي كريستيان ناس جبر بزفقد يكونن بمستيري تقميط زلو كننبوها خنكلالنا املاخ تمسكره يهون ابا خديا كان
አራይ ስድራ እግዚአብሔር ኩልሁም ከም ይቀኒኹም ከም የለኹም አሜን። እግዚአብሔር አምላክና የተሰለማዊ ጌታ ክብር ይሁን። እግዚአብሔር ረድኤን ኩልሁም ከም ትፈልጡኒ እግዚአብሔር ረድኤን ኩሉ በሰላም ገሸ በሰላም ካ ነገራት ኩሉ ፈጽምልኝ እግዚአብሔር ሕጂውን ክብሪ ይሁን ነው። እታ ካልኣይቲ ከዓ ስድራ አምላክ ንዓኹም ከምዛ ኣመሰሉ ወለዲ ኣቦታት ኣሕዋት ስለ ዝሃበንን ኣምላኽ የመስግኖ እሞ እግዚአብሔር ነቲ ዘውፃኹም ኩሉ ይተካኣልኩም የረኒየለይ እግዚአብሔር ክብሪ ይሃብኩም ኣብ ሓዳርኩም ኣብ ሂወትኩም ኣብ ኩሉ እግዚአብሔር ምሳኹም ይኹን የረኒየለይ እግዚአብሔር ከዓ ብዝበለፀ ኣብ ኣገልግሎት ከዓ ክነፍዕ ከዓ ኣብ ሰለትኩም ኣይፈልእ ታዳሕራይ ሰናይ ትምኒት ሰናይ ልማነ እሞ እወ አገልግሎት አምላኽ እዚ መቸም ትመፀዋዕታ ዓበ መፀዋዕታ እዩ ዲያቆኔ እታ መቃርብትኻ ድማ ንኽብሪ አምላኽ ንኣገልግሎት አምላኽ ደጋፊት ሰናይ ትግህቲ ይግበረልካ እቲ መፀዋዕታ ግን ንዕዮ አምላኽ ዓበ ክብሪ እሞ አምላኽ ክብሪ ምስጋናን ይኹን ንዕኡ ገይሩ ከስኪሱ ከዕብየካ ድማ አምላኽ ፅላልዋ ይፈለኻ ናይ ሓደ ትኾንሉ መዓልቲ ድማ አምላኽ የቃላጥፈልና እሱ ኢና ንብል እሞ ክብሪ ምስጋና ንኣምላኽ ይኹን። ደቂ መድሃኒ ዓለም ስለቲ ምትሕልላይ ምድነጋፅ ዝገበርኮ ድማ ክብሪ ምስጋና ንኣምላኽ ይኹን። ሓልዮት አምላኽ ኣይፈለኹም ሓልዮት አምላኽ ስለ ዘለና ኢና ነንዕድዕድና ከምዚ ንዳጋገፍ ዘለና እሞ አምላኽ ኣይፈላለየና ኣብ ሓደ ንምፃእ ኣፅቢቕና ክንሳነ ኣፅቢቕና ሓደ ክንከውን ኣብ ሓደ ንምፃእ ካብዚ ርእሲ እዚ ኣይንፈለ አድነኖ አርስቲክሙ ቅድመ እግዚአብሔር አምላክነ ህብረ በደገብሩ ካህን ከመ ይባርክሙ አሜን። እግዚአብሔር ይባርከነ ወይስሐለን ኦ እግዚኦ አድህን ህዝበከ ወባርክ ርስተከ ራእዮሙ አልሎሙ እስከ ለዓለም። ኦ እግዚኦ አድህን ህዝበከ ወባርክ ርስተከ ራእዮሙ አልሎሙ እስከ ለዓለም። ኦ እግዚኦ አድህን ህዝበከ ወባርክ ርስተከ ራእዮሙ አልሎሙ እስከ ለዓለም። ወቀባ ለቤተ ክርስቲያንከ ቅድስት እንተ አቅረይከ ወይዘውካ በደሙ ክቡር ለዋሕድ ወልድከ እግዚእነ አምላክነ ወመድኃኒነ ኢየሱስ ክርስቶስ ወፀዋኢካ ትኩን ማኅደረ ለነገሥ ወለመኳንንት ለዘመድ ንጹሕ ለሕዝበ ቅዱስ እለ መጻኢክሙ ወእለ ተጋባኢክሙ ወእለ ጸለይክሙ ስጋተ ቤተ ክርስቲያን እለ በላኢክሙ ሥጋሁ ቅዱሰ ወሰበይክሙ ደሞ ክቡረ ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአተክሙ ዘገበርክሙ እመሂ በአእምሮ አው በኢአእምሮ በዛለፈ ይምሃርክሙ ዘይመጽእ ይቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት እግዚእነ ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልና ህልናው ድንግልና ሥጋህትን ለዓለመ ዓለም። እግዚኦ መሐረና ክርስቶስ መሐረና ክርስቶስ እግዚኦ መሐረና ክርስቶስ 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 ሐለፈ ይማርክሙ ዘይመጽእ ይቀብክሙ ከማ በእንተ እግዝእትነ ማርያም አሰንተ እግዝእትነ ማርያም ሐረና ክርስቶስ ማርያም ሐረና ክርስቶስ ማርያም ሐረና ክርስቶስ ማርያም ሐረና ክርስቶስ ማርያም ሐረና እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር
ባርከና ዘተቀበልና يسكن دم من عرقة عتياتنا كل حي زلاي نرقد سلطان هبنا محرز ملك قدسيتك عتبلنا كل غفور وبارنا كل ورزنا يسمرنا قدس كبر دم ذهبنا بروخيو نسعينا ويودركبنا بحيل مسكن لإيسوس كريستوس اتشياك اكزيو نعاكت نسيانتك زي منفس قدوس تيو بسلام እግዚአብሔር አምላኽ መምጻእና ብሰላም ዝገበርካልና ንናብ አበይትና መምላስካ እግዚአብሔር ሰላም ግበረልና ወእግዚአብሔር አምላኽ ዝረኸብናዮ በረኸትን ጸጋን ሕጅና እግዚአብሔር አምላኽ ብቅዱስ ናብራኽ ንመላለስ ደግፈና ዝበላዕናዮ ስጋን ሰተናዮ ደምን ፈውስን ምሕረትን ግበረልና እግዚአብሔር አምላኽና ነፍሳት አግበርቲከ ወአይማቲከ አቡነ ገብረ ስላሴ አቡነ ገብረ እግዚአብሔር ገብረ ስላሴ ገብረ ሕይወት ገብረ ሐዋርያት ኃይለ ስላሴ ተስፋ ስላሴ ብርሃነ መስቀል ናሆም ጸጋ ዘአብ ብርሃነ መስቀል ሀብተ ስላሴ ወለተ አብ ወለተ ትንሣኤ ንግሥተ አዜብ አስካለ ማርያም ወለተ ሐዋርያት ወለተ ስላሴ ኦቅዋ ማርያም ወለተ ሚካኤል ወለተ ጻድቃን ወለተ መድህን ገነት መንግስተ ሰማያት አርፈልና ወጎይተ አምላኽ ንዝሓዘኑ ቤተሰብ ውሉድ ንኩሎም ጽንና ሓበልና ወእግዚአብሔር አምላኽና ኣብ ሕማም ንዘለዉ ምሕረት ፈውሲ ግበረልና ስለኩሉ ነመስግነካ ኣለና ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን نعيلة انجيرانا لهم هابنا نحن نزبودلنا بدلهم كم زحدقنا لهم بدلنا بسانا حدقلنا كم كفاد حننا برافتنا يتتونا من قسين حيلين كبرنا زلالم ناتك يماني ودينا بسنقل ماريا بنا قدس قبل الملاك سلام لك الله بعلنا خدن قليخي سقاه اللي قليخي عندك زي أمير كويسا سلام لك الله نسخان السبرختيخي فلما حتنقوم بروخي وهو من تتقاد يا أمير مساخي وهو فسيتي داسي ببي عدياتنا نخاد قلنا نفتو دغي يسكر صوص من تانا محلت لمن لنا آمين سمعت فيديو ولا بس يا غير سمكة على من قصتهم سمعت فيديو سمعت